ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ። ኦ፣ መንገዲ ኣለዎ፣ መንገዲ ኣለዎ፣ ኣብ ማእከል ባሕሪ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ዝተዓጽወ ማዕጾ መንገዲ ኣለዎ፣ ኣብ ዝተሸጎረ መንገዲ ኣለዎ። ኦ፣ መንገዲ ኣለዎ፣ መንገዲ ኣለዎ፣ ኣብ ማእከል ባሕሪ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ዝተዓጽወ ማዕጾ መንገዲ ኣለዎ፣ ኣብ ዝተሸጎረ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ማእከል ባሕሪ መንገዲ ኣለዎ፣ ኣብ ዝተዓጽወ ማዕጾ መንገዲ ኣለዎ፣ ኣብ ዝተሸጎረ መንገዲ ኣለዎ። ምድሙድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ክብረት እዩ መንገደይ። ምድሙድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ክብረት እዩ መንገደይ፣ ክብረት እዩ መንገደይ፣ ክብረት እዩ መንገደይ። ቀቅድመይ ሓሊፉ መንገደይ መድሚዱ፣ ስርሐይ ሰሪሕዎ ብዘገርም ክብሩ፣ ንዕኡ ኩሉ ቀሊል፣ የለን ዝእግሞ፣ ድላዩ ክገብር ከልካሊ መን ኣሎ? ይኽእል እየ ንሱ ከመይ ከም ዝገብሮ፣ ኣይጭነቐሉን ኩሉ ብኢዱ እዩ ዘሎ። ይኽእል እየ ንሱ ከመይ ከም ዝገብሮ፣ ኣይጭነቐሉን ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኦ፣ መንገዲ ኣለዎ፣ መንገዲ ኣለዎ፣ ኣብ ማእከል ባሕሪ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ዝተዓጽወ ማዕጾ መንገዲ ኣለዎ፣ ኣብ ዝተሸጎረ መንገዲ ኣለዎ። ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ሃሌሉያ። ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ፣ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ፣ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ ንሱ ምስ ዝግለጽ፣ ሕቶታት ኣበሎ ኣብዚ ሞተ ሰዓት ተስፋ ዝተቐብጾ፣ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝራንዑ ሕቶካ ዘይኮነ ዘየለ ከም ህሉ ዝጽውዕ ግን የሱስ። ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ቅብኣተይ ኣይሞተን ኣሎ፣ ቅብኣተይ ኣይሞተን ኣሎ። ኣብዚ ሞተ ሰዓት ተስፋ ዝተቐብጾ፣ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝራንዑ ሕቶካ ዘይኮኖ ዘየለ ከም ህሉ ዝጽውዕ ግን የሱስ። ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ራእየይ ኣይሞተን ኣሎ። ካብ ሰለሙን ዝበልጽ ኣብዚ ኣሎ፣ ካብ ሰለሙን ዝበልጽ ኣብዚ ኣሎ፣ ካብ ሰለሙን ዝዓቢ ኣብዚ ኣሎ፣ ካብ ሰለሙን ዝበልጽ ኣብዚ ኣሎ፣ ካብ ሰለሙን ዝዓቢ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ ንሱ ምስ ዝግለጽ ሕቶታት ኣበሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣምላኽና ሰናይ እዩ። ሽም እግዚኣብሔር ብሩኽ ይኹን። ሎሚ ናይ ምስጋር መዓልቲ። ኣሜን። ሎሚ ቃል ኣምላኽ ክመጽእ እዩ ብዚ ቦታ፣ ምስጋር ክኸውን እዩ። ሎሚ ቃል ኣምላኽ ክመጽእ እዩ ብዚ ቦታ። ኣሜን ዶ? ዝነቐጸ ኩሉ ምንቅስቓስ ክኸውን እዩ። የስ። እዚ መዓልቲ መቸም ርኢኹሞ ኣለኹም። ነዛ ትመጽእ ዘላ ወርሒ ብኣዋጅ ንኣትወሉ መዓልቲ እዩ። ኣሜን። የስ። ሎሚ ኣምላኽ ክዛረብ እዩ። ኣሜን ዶ? ንስኻ ሽዑ ክትሳገር ኢኻ። እግዚኣብሔር ክዛረብ እዩ። ኣሜን ዶ? የስ። ትንቢት ማለት ኣምላኽ ክዛረብ ከሎ ማለት እዩ። ትንቢት ማለት ንቓል ኣምላኽ ብእምነትን ብሓይልን ክትእውጆ ከለኻ ማለት እዩ። ሎሚ ብዚ ቦታ ከቢድ ናይ ትንቢት መንፈስ ክመጽእ እዩ። ኣሜን ዶ? ንዓኺ ዘሳግር፣ ሃሌሉያ። ንዓኻ ዘሳግር፣ ኣሜን ዶ? የስ። ሽዑ ነዚ ቅድሜና ዘሎ ወርሒ ብኽብሪ ክንኣትዎ ኢና። ኣሜን። ኩሉ ኣብዩ ዝነበረ ክፋታታሕ እዩ ሎማዓንቲ። ደው ኢሉ ዝነበረ ክፋታታሕ እዩ። ኣሜን። ባዕሉ ጎይታ የሱስ ክቃሳቐስ እዩ ብዚ ቦታ ሎማዓንቲ። ኢየሱስ ባዕሉ ክቃሳቐስ እዩ። ኣሜን። ክሓልፍ እዩ በቲ ቦታ የሱስ ክርስቶስ። ብጉዳይና ክሓልፍ እዩ። ኣሜን ዶ? በገልግሎትና ክሓልፍ እዩ። ኣሜን ዶ? በዚ ቅድሜና ዘሎ መዓልታት ክሓልፍ እዩ። ሃሌሉያ። ቃል ኣምላኽ ከምኡ ኢሉ፣ እግዚኣብሔር ምስ ሕዝቅኤል ክዘራረብ ከሎ፣ እግዚኣብሔር መጺኡ ንሕዝቅኤል ሓቲትዎ። ትፈልጥዎ ኢኹም እቲ ጽሑፍ። እዚ ደረቕ ዓጻጽምትስ ህይወት ክዘርእ ይከኣሎ ድዩ ኢሉስ ኣምላኽ ንሕዝቅኤል ሓቲትዎ። ሕዝቅኤል ከኣ፣ "እኖ እግዚኣብሔር፣ ንስኻ ትፈልጥ" ኢልዎ። ንስኻ ትፈልጥ ኣምላኽ። ብንቑጹ ድዩ ክተርፍ ዋላስ ክቃሳቐስ እዩ ንስኻ ትፈልጥ ኢልዎ። ኣምላኽ ግን ተገልቢጡ ንሕዝቅኤል ነዚ ኣዕጽምቲ ኢልዎ ተዛረቦ። ኣብ ልዕሊ እዚ ኣዕጽምቲ ተነበ ኢልዎ። ልክዕ ሕዝቅኤል ምስ ተነበየ ዝገርም እዩ እቲ ቃል። ነቒጹ እኳ እዩ ነይሩ፣ ደሪቑ ነይሩ። ሃንደበት ግን ደሃይ ተሰሚዑ። ቀጺሉ ምስ ተነበየ ኸዓ ሽዑ እንታይ ኢሉ ጽሑፍ? ፍኒሕኒሕ ከኣ ኮነ ኢሉ። ቀጺሉ ምስ ተነበየ ኸዓ እቶም ኣዕጻጽምቲ ክቀራረቡ ጀሚሮም። ካብ ዜሮ፣ ምንም ኣብ ዘይብሉ። ሽዑ እንታይ ክኸውን ጀሚሩ? ጅማውቲ ክወጾም ጀሚሩ። ስጋ ክወጽእ ጀሚሩ። ቆርበት ከኣ ከዲንዎም መሊሱ። ግን ሓደ ነገር ከኣ ተሪፍዎም መሊሱ። ትንፋስ ከኣ ዘይብሎም። ሽዑ ከኣ ንሕዝቅኤል መሊሱ ተዛረብ እንደገና ኢልዎ። ንኣርባዕቲኦም ንፋሳት ከኣ ሕዝቅኤል ተዛሪብዎም። ካብ ኣርባዕቲኡ ንፋሳት ከኣ መጺኡ ትንፋስ ኣትይዎም። ሽዑ ጠጠው ኢሎም። ካብ ደረቕ ኣዕጻጽምትስ ህይወት ዘሪኦም ብቕጽበት ማለት እዩ። ንደቂ እስራኤል ምሳሌ እዩ ዝህቦም ነይሩ። ሽዑ ግዜ ደቂ እስራኤል ተስፋ ቆሪጾም፣ ምድሓን ነብሶም ተስፋ ቆሪጾም፣ ኦሮማይ ኢሎም ኣብ ዝነበሩሉ እዋን፣ እግዚኣብሔር ግን ንሕዝቅኤል በዚ ከምዚ ዓይነት መለክዒ ኣርእይዎ። ሕጂ ኖርማል እዩ ዝመስል እቲ ቃል፣ ግን ኖርማል ኣይኮነን። ሬሳ ዝኾነ ዓጽሚ ብፍጹም ስጋ ክለብስ ኣይክእልን እዩ። ብፍጹም ጅማውቲ ክወጽእ ኣይክእልን እዩ። በየን ገይሩ? ነዚ እየ። ሕዝቅኤል ግን ክዛረቦም ከሎ ነቶም ኣዕጻጽምቲ ከምዚ ኢልዎም፣ ኣቱም ኣዕጻጽምቲ ኢልዎም፣ ናይ እግዚኣብሔር ቃል ስምዑ። ምኽንያቱ ናይ እግዚኣብሔር ቃል ክፈጥር ዓቕሚ ኣለዎ። ቃል ኣምላኽ እንድሕር ወጺኡ ክፈጥር ዓቕሚ ኣለዎ። የስ። ቃል ሰብ እዩ ክፈጥር ዓቕሚ ዘይብሉ። ቃል ኣምላኽ ካብ ኣፍ ኣምላኽ እንድሕር ወጺኡ ናይ ምፍጣር ዓቕሚ ኣለዎ። የሱስ ክርስቶስ ጎይታ እዩ። ኣሜን ዶ? ሎሚ ኣብዚ ቦታ ቃል ኣምላኽ ክመጽእ እዩ። ኣሜን። ንዓኺ ቃል ኣምላኽ ክመጸልኪ ሎም መዓንቲ። ንዓኻ ቃል ኣምላኽ ክመጸልካ ሎም መዓንቲ። ኣብ ጉዳይካ ቃል ኣምላኽ ክመጽእ እዩ። ቃል ኣምላኽ ሓደ እዋን ንኣዕጻጽምቲ እንድሕር ስጋ ዘሪእሉ፣ ንኣዕጻጽምቲ ትንፋስ ሂቡ እንድሕር ደው ኣቢልዎ፣ ናትካ ነገር ቀሊል እዩ ማለት እዩ። ናትኪ ነገር ቀሊል እዩ። እቲ ዝኸበደ እዚ እዩ። ሬሳ ነይሩ ሃንደበት ትንፋስ ክዘርእ፣ እዚ እዩ እቲ ዝኸበደ። ጉዳይ ኣይኮነን ዝኸበደ፣ ኣገልግሎት ኣይኮነን ዝኸበደ፣ እቲ ዝኸበደ እዚ እዩ። ነዚ ግን እንታይ ገይርዎ? ቃል ኣምላኽ ኣተሲእዎ። ናይ እግዚኣብሔር ቃል ኣተሲእዎ። ኣሜን ዶ? እስኪ የማን ኢድኩም ሓፍ ኣብሉ። ሎማዓንቲ በሉ፣ ኣብ ናተይ ዘበለ ኩሉ ቃል ኣምላኽ ክመጽእ እዩ በሉ። ምትንሳእ ድማ ክኸውን እዩ። ዝተረስዐ ክዝከር እዩ በሉ። ዝጠፍአ ክርከብ እዩ በሉ። ዝተወድአ ክመልእ እዩ በሉ። ሎሚ ቃል ኣምላኽ ክመጽእ እዩ ጉዳይ እዩ በሉ። የስ። ቃል እዩ ክመጽእ ሎማዓንቲ ናብዚ ቦታ። ናይ እግዚኣብሔር ቃል ክቃሳቐስ ክጅምር እዩ። ኣሜን ዶ? ማካታ ሳሊብራታ ሻካታያ ሬኬቴኬቴኬቴኬቴ ሪካቶስ ካፕራዳያ ማካቶስ ካብራሃታ ፍራዳ ባያ ዤሊብራካ ሶፕራ ሊፍራ ካታያ ማካቶስ ካብራ ሊፍራ ሼኬቴ ፕሬዴኬቴ ራካታ ሳካታ ፕራሃታያ ማሻካታ ፕራዳያ። ጸልዩ እስኪ ንቁሩብ ደቃይቕ። ሃሌሉያ። ራካታ ካታ ካታ ካታያ ማካቶስ ካሊፍራሃታያ ሬኬፔሬካ ሶንዶ ፍራና ማሃታ ሊብራካ ሳታ ፍራዲላ ባጋዳና ማንዳ ዤፕሬዴክሌ ፕራ ሶፕራ ካታፓሃ ሪካ ፓታ ክራዶስ ካብራዳያ ማካቶስ ካብራዳ ፍራዳ ባሃ ዤፕሬዴክሌ ፕራዶስ ሪካ ፓታ ፍራና ማሃታናማ ሊብራካ ሶፕራ ዲላ ቫና ማንዳ ዤኬቴ ፕራዳ ሳካታ ፕራሃታያ ቬራካቶስ ካፕራዳ ቫያ ዤፕራዳ ክራዶስ ካሊዳ ቫና ማሃንዳ ማካቶስ ካፕራዳ ፍራያ ሪካቶስ ካፕራዳያ ሌፕራካሳታ ፕራዳ ቫና ማሃንዳ ዤኬቴ ፕራዶስ ካፕራዳ ቫያ ራካፓካታ ፕራዶስ ካሊብራሃታያ ሻካታ ፕራዳይ። ጸውዕዎ ንመንፈስ ቅዱስ። ሃሌሉያ። ሊብራካ ሶፕራና ማንዳ። ተዘራረቡ። ብጉዳየይ ንስኻ ሕለፍ። ሃሌሉያ። ብናተይ ዘበለ ንስኻ ሕለፍ። ሕጂ ፍቂደልካ ኣለኹ መንፈስ ቅዱስ። ራካቶስ ካፕራዳ ቫያ ማሃንዳ ዤኬቴ ፕራዳ ካታፓካ ማካቶስ ካፕራዳ ፍራዳ ፕራዳ ዣቲ ብራሃ ሬኬፔኬቶስ ካፕራዳ ፍራሃ ራካፓንዶስ ካፕራዲና ማሃንዳ ሪካቶስ ካፕራዳ ፍራዳ ባሃ ዤክራቫቲ ላቭራካታያ ፕራዶስካ ማንታ ክራዶስ ካሊብራዳ ፍራዳ ዤክሌ ፍራዲ ካቶስ ካፓታ ራካቶስ ካፕራዳቫሃ ሪካቶ ሼክሌ ፕራዳ ካታያ ማንቴክላ ፕሮስ ካፓታ ራካታ ካታ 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 ሊፕራካሶ ፕራዳ ቭራዳ ባሃንዳ ዤኬቴ ፕራዳ ቭራዳ ፕራዶስ ካባሃ ራካታ ካታ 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 ቬራቶስ ካፕራዲና ማሃንዳ ዤኬሌ ፕራሱ ብራሃቲ ካታ ቬሊ ብራካቶስ ካፕራዳ ቫና ማንዳ ራካፓሶ ፓካታ ፕራሂዳ ቬሊ ብራካቶስ ካፕራዳ ቫዳ ዤኬሌ ፕራዶስ ካፕራዳ ቭራና ማሃንዳ ሪካፓሶንቶ ፕራዲካታ ቬሊ ፕራሻካታ ፕራካሶ ፕራካታያ ቬራካቶስ ካፕራዳቫ ማካቶስ ካፕራሊ ቭራዳባሃ ዤሊ ቭራዳ ካታያ ማካቶስ ካፕራዳቫሃ ዤፕራዲካቶስ ካሊብራዳቫ ራካታ ካታ ካታ ማንቴክራዶስ ካፕራሃ ኤፕራካሳታ ቭራሃ ሪካቶስ ካፕራዳቫያ ሊፍራካሱ ብራሃታያ ማካቶስ ካሊብራዳ ኦዣካታ ባሃታ ካታ ዤኬቴ ፕራዲ ካታ ፕራዶስ ካፓ ማንቴ ላፕሮስ ካፕራዲ ቫካታያ ሪኬቴ ኬቴ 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 ማካቶስ ካፕራዲ ቭራዲ ካታ ማካቶስ ካፕራሃታያ ራካፓፓፓፓፓፓ ዤሊፍራካሶ ፕራዲ ቭራዳ ካታ ማታካሳታ ካታያ ሌፕራካሳታፓ ሬኬቴ ፕራዶስ ካፕራዳ ቭራሃታ ማሻካታ ፕራዳ ካታ ሬኬቴ ፕራዶስካ ማታሳታ ሃታ ካታ ሬኬቴ ፕራሾቶ ፕራዲ ካታ ሬኬቴ ፕራሶቶ። ኣብ ቅድሚ ገጽካ መልስሎ፣ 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 መልስሎ። ኣብ ቅድሚ ገጽካ መልስሎ። ዘላለም ንገሰኒ፣ ንገሰኒ፣ ንገሰኒ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትገዝኣኒ ኣነ ከንግሰካ፣ ዘመነይ ከሕልፎ ኣብ ትሕቲ እግርኻ፣ ንስኻ ክትገዝኣኒ ኣነ ከንግሰካ፣ ዘመነይ ከሕልፎ ኣብ ትሕቲ እግርኻ። እንካ ሕጂ እውን ህይወተይ፣ እንካ ሎሚ እውን እንካ ሕጂ ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ ትረ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ ንዓኻ ዘይከውን ኣይኹነኒ። እንካ ኩሉ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትና ንስኻ ውረሰኒ። ውረሰኒ፣ ውረሰኒ፣ ኩሉ እንትናይ ውረሰኒ፣ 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 ኩሉ እንትናይ ውረሰኒ፣ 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 ኩሉ እንትናይ ውረሰኒ፣ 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 ኩሉ እንትናይ ውረሰኒ። ሃሌሉያ፣ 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 ሃሌሉያ። ዛሬም አዲስ ነገር ይሆናል። አዲስ ነገር ይሆናል። ዛሬ አዲስ ይሆናል። አዲስ ነገር ይሆናል። ምኽንያቱ ናይ ኣምላኽ ተኾይንካ ከምኡ እዩ። ኩሉ ግዜ ሓድሽ ሓድሽ እዩ። ሃሌሉያ። ዛሬም እናመልካለን ንበሎ። ከነምልኸካ ኢና ንበሎ። ፍትሕ ኢልና ክነምልኸካ ኢና። ኤራባሳ ካቱላ ባዲራ ሞሼ ካታላባ ያላቦሳ ዚባን ክራባ ክላባ ሼ ክላባ ላራሞሴ ክላባ ያላቦሼ ዚላማን ካታላቦሼ ካታላባ ያላቦሳ። ኢየሱስ፣ ኢየሱስ፣ ኢየሱስ። ኣምላኽ ዳንኤል ሲ ሎማዓንቲ እውን ህያው እዩ። ኣምላኽ ዳንኤል ሎማዓንቲ እውን ህያው እዩ። ንዘለኣለም ህያው እዩ። ንዘለኣለም ህያው እዩ። ንዓይ እውን ህያው እዩ። ንዓኻትኩም እውን ህያው እዩ። ኣሜን። ላራባካሲ ካታላቦሽ ሪራባሲ ክላባስ። ትማል እኮ ዘዝከርካኒ፣ ዘይስገር ዘዝከርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ እመስግነካ፣ ከይኮነ ግዳ እመስግነካ፣ ከይኮነ ግዳ እመስግነካ። ትማል እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ እመስግነካ፣ ከይኮነ ግዳ እመስግነካ፣ ከይኮነ ግዳ እመስግነካ። ትማል እኮ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ እመስግነካ፣ ከይኮነ ግዳ እመስግነካ፣ ከይኮነ ግዳ እመስግነካ። ኢየሱስ፣ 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 ኢየሱስ። ትማሊ ሎሚ ንዘለኣለም ንስኻ ኢኻ የሱስ፣ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ፣ ኣይተለወጥካን። ትማሊ ሎምን ንዘለኣለም ንስኻ ኢኻ የሱስ፣ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ፣ ኣይተለወጥካን። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣንታ ጎይታ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ፣ ኣይጉደልካ እግዚኣብሔር፣ ኣይጉደልካ እግዚኣብሔር፣ ንዘለኣለም ኣይጉደልካ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ኣይጉደል፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ኣይጉደል፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ንዘለኣለም ኣይጉደልካ፣ ንዘለኣለም ኣይጉደልካ፣ ንዘለኣለም ኣይጉደልካ ክብሪ፣ ንዘለኣለም ኣይጉደልካ ክብሪ፣ ንዘለኣለም ኣይጉደልካ ክብሪ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ፣ ኣይጉደል፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ኣይጉደል፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ብዝሪኦ ኣይፈርሕን፣ ብዝሰምዖ ኣይሰግእን፣ ኣይሰቅልን መሰንቆ የውዕል። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ብዝሪኦ ኣይፈርሕን፣ ብዝሰምዖ ኣይሰግእን፣ ኣይሰቅልን መሰንቆ የውዕል። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይቶ። ብዝሪኦ ኣይፈርሕን፣ ብዝሰምዖ ኣይሰግእን፣ ኣይሰቅልን መሰንቆ የውዕል። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣንታ ጎይታ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ሃሌሉያ። እግዚኣብሔር ኣይጉደልካ ክብሪ፣ ንዘለኣለም ኣይጉደልካ ክብሪ። ሃሌሉያ፣ ሃሌሉያ፣ ኢየሱስ። ኢየሱስ፣ ኢየሱስ፣ ኢየሱስ። ማያ ካቶሎቦ ሼካንታላባላራሞሴ። ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራይ፣ ጥራይ ኩን ኣብ ጎነይ። ሃሌሉያ። ኣይትፈለየኒ፣ ኣሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ ኣብ ዙፋኑ ግርማን ክብርን ተሰቢቡ። የሱስ ኣሎ ኣብ ዙፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ፣ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸቢሩ። የሱስ፣ የሱስ ኣሎ ኣብ ዙፋኑ ግርማን ክብርን ተኸቢሩ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ሃሌሉያ፣ ንሱ ሓያል ፍጥረት ኩሉ የሱስ ይበል። የሱስ ኣሎ ኣብ ዙፋኑ ግርማን ክብርን ተሰሊቡ። ግርማዊ ኣሎ ኣብ ዙፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ንጸልማተይ ሰጒኳዮ ብብርሃንካ፣ ንጸልማተይ ሰጒኳዮ ብብርሃንካ ነጊካዮ። ነቲ ድንኳን ናለኻ የእቲኻኒ ናብ ሕቑፍኻ። ነቲ ድንኳን፣ ነቲ ድንኳን ናለኻ የእቲኻኒ ናብ ሕቑፍኻ። ንጸልማተይ ሰጒኳዮ ብብርሃንካ ተኪእካዮ። ነቲ ድንኳን ንዓለኻ የእቲኻኒ ናብ ሕቑፍኻ። ነቲ ድንኳን ንዓለኻ የእቲኻኒ ናብ ሕቑፍኻ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸቢቡ። የሱስ ኣሎ ኣብ ዙፋኑ ግርማን ክብርን ተሰሊሙ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማተይ ሰጒኳዮ ብብርሃንካ ተኪእካዮ። ነቲ ድንኳን ንዓለኻ የእቲኻኒ ናብ ሕቑፍኻ። ነቲ ድንኳን ንዓለኻ የእቲኻኒ። ክውፍኻ ነቲ ድንኩን ንኣለኻ የቲኻኒ ኣብ ሕቑፎኻ። ብውሃ ውስጥ አልፈናል፣ አላሳጠመንም። ኦ ይገርማል፣ አቤት ይደንቃል። በእሳት ውስጥ ገብተናል፣ አላቃጠለንም። ኦ ይገርማል፣ አቤት ይደንቃል። ባለፍንበት መንገድ የጠበቀኝ ያሻገረኝ እግዚአብሔር ይመስገን። ባለፍንበት መንገድ የጠበቀኝ ያሻገረኝ እግዚአብሔር ይመስገን። እግዚአብሔር ይመስገን፣ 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 እግዚአብሔር ይመስገን። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸቢቡ፣ የሱስ ኣሎ ኣብ ዙፋኑ ግርማን ክብርን ተኸሊቡ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር። ክብሪ፣ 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 ክብሪ። ኣይጉደሎ ክብሪ። ሃሌሉያ። ኣይጉደሎ ኣምልኾ። ሃሌሉያ። ኣይጉደሎ ምስጋና፣ ኣይጉደሎ ጣቕዒት፣ ኣይጉደሎ ዕልልታ። ሃሌሉያ። ነዚ ጎይታ እዚ፣ ነዚ ንጉስ ነገስታት፣ ነቲ ዝተሓርደ ገንሸል። ሃሌሉያ። ነቲ ዋጋ ዝኸፈለልና። ሃሌሉያ። ከነምልኽ ኢና ጌና። ሃሌሉያ። ከምልኽ ዝተዳለወ ጥራሕ በቃ። ምስ ኣምላኹ ክራኸብ ዝተዳለወ በቃ። ምስ መንፈስ ቅዱስ ክራኸብ ዝተዳለወ በቃ ጥራሕ ይዘምር። ሃሌሉያ። የምልኽ። ሃሌሉያ። ኣሕዋተይ፣ ብዙሕ ጎደና የሕሊፍካ፣ ብዙሕ ጎደና የሕሊፍካ። ሃሌሉያ። ቀሊል ኣይኮነን ዘሕለፈካ። ኖርማል ኣይኮነን ዝሓለፍካዮ፣ ኖርማል ኣይኮነን ዝሓለፍክዮ። ብረድኤት ኣምላኽ፣ ብምሕረት ኣምላኽ፣ ብጸጋ ኣምላኽ። ሃሌሉያ። ሼባላ ራቫዲላ ቦሳ ካባታ ላባራ ላባሳ ክረባንቶ። ቀሊል መዓስ ኮይኑ ዝሓለፈቶ ህይወተይ፣ ደው ኢለ ዘለኹ ጸጋ እዩ በዚሑለይ። ንኸጥሕለኒ ኢሉ ማዕበል ተተንስአ፣ የሱስ ይመርሓኒ ናብ ቤቱ ስለይ እንዳነቕሐ። ኣመስግኑለይ፣ ኣመስግኑለይ፣ የሱስ እዩ ዝቐውም ስለዛ ህይወተይ። ኣመስግኑለይ፣ ኣመስግኑለይ፣ የሱስ እዩ ዝቐውም ነዛ ህይወተይ። ቀሊል መዓስ ኮይኑ ዝሓለፈቶ ህይወተይ፣ ደው ኢለ ዘለኹ ጸጋ እዩ በዚሑለይ። ንኸጥሕለኒ ኢሉ ማዕበል ተተንስአ፣ የሱስ ይመርሓኒ ናብ ቤቱ ስለይ እንዳነቕሐ። ኣመስግኑለይ፣ ኣመስግኑለይ፣ የሱስ እዩ ዝቐውም ስለዛ ህይወተይ። ኣመስግኑለይ፣ ኣመስግኑለይ፣ የሱስ እዩ ዘይልወጥ ከውሒ ህይወተይ። ማዕበል ተተንስአ ማእዝን ኣብ ዘይብሉ ባሕሪ፣ የሱስ እዩ ርእሲ ምኣዝን እቲ ጎይታ ክብሪ። ነብሰይ ከይትናወጽ ንሱ እዩ መልህቐይ። ኣነ መሰረትካ ኢሉኒ ርእሱ ገሊጹለይ። ኣመስግኑለይ፣ እረ ኣመስግኑ፣ ኣመስግኑለይ። የሱስ እዩ ዘይልወጥ ከውሒ ህይወተይ። ኣመስግኑለይ፣ ኣመስግኑለይ። የሱስ እዩ ዘይልወጥ ከውሒ ህይወተይ። ኣመስግኑለይ፣ ኣመስግኑለይ። የሱስ እዩ ዝቐውም ስለዛ ህይወተይ። ሃሌሉያ። የሱስ ጥራሕ እዩ ዝቖመልካ። ሃሌሉያ። የሱስ ጥራሕ እዩ ዝረኣየልካ። ሃሌሉያ። ኣብ የማን ኣቦ ኮይኑ ዝረኣየልካ። ሃሌሉያ። በይኑ ንጉስ ነገስታት፣ ትማሊ፣ ሎሚ፣ ንዘለኣለም ህያው ዝኾነ እቲ፣ ሃሌሉያ፣ ንሞት ዝሰዓረ፣ ሃሌሉያ፣ እቲ መቓብር ፈንቂሉ ዝመጸ፣ ሃሌሉያ፣ ስሌኻ ስለ ኢሉ፣ ሃሌሉያ። የሱስ ጎይታ እዩ። ኣሕዋተይ፣ እዚ መዝሙር እዚ ንዓይ ኖርማል ኣይኮነን። ምናልባት እንድዒ ንዓኹም። ኣነ ግን ብዙሕ ጎደና ዝሓለፍክዎ ይፈልጥ እየ። ቀሊል ኣይኮነን የሱስ ዘሕለፈኒ። ቀሊል ኣይኮነን የሱስ ዘሕለፈኒ። ቀሊል ኣይኮነን ረዳእየይ ዘሕለፈኒ። ሃሌሉያ። ማዕበል ይምጻእ፣ ንፋስ ይምጻእ፣ ዝግስጽ ግን ኣሎ። ሃሌሉያ። ንጉስ ነገስታት ግን ኣሎ። ናይ ይሁዳ ኣንበሳ ግን ኣሎ። ንጉስ ነገስታት ኣሎ። እስከ ብጣቕዒት ብዕልልታ ብሙዚቃ ክነኽብሮ ኢና። ሃሌሉያ። ሃሌሉያ። እስከ ጣቕዒት ጉባኤ፣ ሃሌሉያ። ቀሊል መዓስ ኮይኑ ዝሓለፈቶ ህይወተይ፣ ደው ኢለ ዘለኹ ጸጋ እዩ በዚሑለይ። ንኸትከለኒ ኢሉ ማዕበል ተተንስአ፣ የሱስ ይመርሓኒ ናብ ቤቱ ስለይ እንዳነቕሐ። እስከ ቀሊል፣ ቀሊል መዓስ ኮይኑ ዝሓለፈቶ ህይወተይ፣ ደው ኢለ ዘለኹ ጸጋ እዩ በዚሑለይ። ንኸትሕለኒ ኢሉ ማዕበል ተተንስአ፣ ናብ ቤቱ ስለይ እንዳ። ኣመስግኑለይ፣ ኣመስግኑለይ፣ ኣመስግኑለይ። የሱስ እዩ ዝቐውም ነዛ ህይወተይ። ኣመስግኑለይ፣ ኣመስግኑለይ። የሱስ እዩ ዝቐውም ስለዛ። ኣመስግኑለይ፣ ኣመስግኑለይ፣ ኣመስግኑለይ። የሱስ እዩ ዝቐውም ስለዛ ህይወተይ። ማዕበል ተተንስአ ማእዝን ኣብ ዘይብሉ ባሕሪ፣ የሱስ እዩ ርእሲ መኣዝን እቲ ጎይታ ክብሪ። ነብሰይ ከይትናወጽ ንሱ እዩ መልህቐይ። ኣነ መሰረትካ ኢሉኒ ርእሱ ገሊጹ። እስከ ኣመስግኑለይ፣ ኣመስግኑለይ፣ ኣመስግኑለይ። የሱስ እዩ ዘይልወጥ ከውሒ ህይወተይ። ኣመስግኑለይ፣ ኣመስግኑለይ። የሱስ እዩ ዘይልወጥ ከውሒ። እስከ ማዕበል፣ ማዕበል ተተንስአ ማእዝን ኣብ ዘይብሉ ባሕሪ፣ የሱስ እዩ ርእሲ መኣዝን እቲ ጎይታ ክብሪ። ነብሰይ ከይትናወጽ ንሱ እዩ መልህቐይ። ኣነ መሰረትካ ኢሉኒ ርእሱ ክገልጸልካ እዩ። ሃሌሉያ። ኣመስግኑለይ፣ ኣመስግኑለይ። የሱስ እዩ ዘይልወጥ ስለዛ። ኣመስግኑለይ፣ ኣመስግኑለይ፣ ኣመስግኑለይ። ኢየሱስ እዩ ዘይልወጥ ከውሒ ህይወት። እስኪ ከምዚ ንበሎ። ትማሊ ቅድሚ ትማሊ ርእየካ ነብሰይ ክትኣሊ፣ ጽባሕ እውን፣ ጽባሕ እውን እውከለካ ይእመን ኣብ ዓብስ። ትማሊ፣ ትማሊ ቅድሚ ትማሊ ርእየካ ነብሰይ ክትኣሊ፣ ጽባሕ እውን እውከለካ ይእመን ኣብ ዓብስ። እስከ እግዚኣብሔር ሲ፣ እግዚኣብሔር ሲ ዓቢ ነገር ገይሩለይ እዩ። እግዚኣብሔር ሲ ሰናይ ነገር ገይሩለይ፣ እግዚኣብሔር፣ እግዚኣብሔር ሲ ዓቢ ነገር ገይሩለይ። እግዚኣብሔር ሰናይ ነገር ገይሩለይ እዩ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ስለ ዘይብልካ፣ ስለ ዘይብልካ ተወዳዳሪ ስምካ ይባረክ። ኣዚኻ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ ስምካ ይባረክ ኣብ ሰማይ። እስኪ ከምዚ ናትካ፣ ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ከምዚ ናትካ፣ ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ኣይረኣኹን። ንስምካ ክባርኾ እየ ኣነ ኩሉ ግዜ የሱሰይ። እንተ ዘመርኩልካ እዩ ዝዓርፍ ውሽጠይ። ንስምካ ክባርኾ እየ ኣነ ኩሉ ግዜ የሱሰይ። እንተ ዘመርኩልካ እዩ። እስኪ ከምዚ ናትካ ብሓንሳብ፣ ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ኣይረኣኹን። ከም የሱሰይ ገይሩ ዘፍቅር ኣይረኣኹን ኣነስ ኣይረኣኹን። ከምዚ ናትካ፣ ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ኣይረኣኹን። ከም የሱሰይ ገይሩ ዘፍቅር ኧረ ንስምካ፣ ንስምካ ክባርኾ እየ ኣነስ ኩሉ ግዜ የሱሰይ። እንተ ዘመርኩልካ እዩ ዝዓርፍ ውሽጠይ። ንስምካ ክባርኾ እየ ኣነ ኩሉ ግዜ የሱሰይ። እንተ ዘመርኩልካ እዩ ዝዓርፍ ውሽጠይ። ኣነ ከይመውት የሱስ ሞተይ ሞይቱ ህይወት ሂቡኒ ከፊሉ ህይወቱ። ኣነ ከይመውት የሱስ ሞተይ ሞይቱ ህይወት ሂቡኒ ኣነ ከይመውት፣ ኣነ ከይመውት የሱስ ሞተይ ሞይቱ ህይወት ሂቡኒ ከፊሉ ህይወቱ። ከምዚ ክብኮብ ገንሸል ኣፉ ከይከፍት ህይወት ንኽረክብ ንሱ ክንዳይ ሞተ። ንሱ ክንዳይ ሞተ። ብትንሳኤኡ ግን ትንፋስ ሰኺዐ ህይወት ኣለኹ ሓራ ወፂኤ። ሓራ ወፂኤ። ሊቀ ካህነይ፣ ሊቀ ካህነይ ኣብ ክንዳይ ኮይኑ ተራእዩለይ። መልከ ጻድቅ ዕዳይ ከፊሉለይ ብዘደንቕ። መልከ ጻድቅ ኣብ ክንዳይ ኮይኑ ተራእዩለይ። ኣነ ከይመውት የሱስ ሞተይ ሞይቱ ህይወት ሂቡኒ ከፊሉ ህይወቱ። ኣነ ከይመውት የሱስ ሞተይ ሞይቱ ህይወት ሂቡኒ። ከምዚ ኹብኮብ ገንሸል ኣፉ ከይከፍት ህይወት ንኽረክብ ንሱ ክንዳይ ሞተ። ብትንሳኤኡ ግን ትንፋስ ሰኺዐ ብህይወት ኣለኹ ሓራ ወፂኤ። ኧረ ሓራ ዝወፁ ሓራ ወፂኤ። ሊቀ ካህነይ ኣብ ክንዳይ ኮይኑ ተራእዩለይ። ሊቀ ይልቀቅ ሕነይ። ኣብ ክንዳይ ኮይኑ ተራጊፈ መልከ ጻድቕ ዕዳይ ከፊሉለይ ብዘደንቕ መልከ ጻድቕ ዕዳይ ከፊሉለይ ብዘደንቕ ደም እቲ ገንሸል ሓራ ገይሩኒ ደም ናይ የሱስ ናጻ ኣውጺኡ ደም እቲ ገንሸል ደም እቲ ገንሸል ሓራ ገይሩኒ ደም ናይ የሱስ ናጻ ኣውጺኡኒ። በል ሓራ ዝወጸ ሓራ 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 ኮይነየ ናጻ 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 ወጸየ ሓራ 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 ኮይነየ ናጻ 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 ደም እቲ ገንሸል ደም እቲ ገንሸል ሓራ ገይሩኒ ደም ናይ የሱስ ናጻ ኣውጺኡኒ ደም እቲ ገንሸል ሓራ ገይሩኒ ደም ናይ የሱስ ሓራ ኣውጺኡኒ ሓራ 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 ወጸየ ናጻ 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 ወጸየ ሓራ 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 ወጸየ ናጻ ናጻ ወጸየ ተዓዲገ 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 ዋጋ ተኸፊሉለይ ተዓዲገ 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 ህይወቱ ከፊሉለይ ተዓዲገ ዋጋ ተኸፊሉለይ ተዓዲገ ህይወቱ ከፊሉለይ ተዓዲገ ዋጋ ተኸፊሉለይ ተዓዲገ ህይወቱ ከፊሉ። ዕልልታ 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 ዕልልታ። ብኢየሱስ ሓራ ኮይነ በቲ ደሙ ነጻ ወጽየ ሓራ ምእንቲ ክኸውን ክርስቶስ ክርስቶስ ሓራ ኣውጺኡኒ እዩ። ኣሰይ ብኢየሱስ ክዝምረሉ እየ ከም ተፈትሐት ብርተይ ክዘለሉ እየ። ኣሰይ ብኢየሱስ ክዝምረሉ እየ ከም ተፈትሐት ብርተይ ብኢየሱሰይ ብኢየሱሰይ ሓራ ኮይነ በቲ ደሙ ነጻ ወጽየ ሓራ ምእንቲ ክኸውን ክርስቶስ ክርስቶስ ሓራ ኣውጺኡኒ ኣሰይ ኢየሱስ ክዝምረሉ ከም ተፈትሐት ክዝለሉ ኣሰይ ኢየሱስ ክዝምረሉ ከም ተፈትሐት ክዝለሉ ኣሰይ ኢየሱስ ክዝምረሉ ከም ተፈትሐት ክዝለሉ። ሃሌሉያ። ክብሪ ንየሱስ ይኹን። ሻባራሃቶ ላባርዳ ካሳባ ኢየሱስ። ሃሌሉያ። ሰብ እኮ መንፈስ ተዘይኣትዎ ማለት መንፈስ እግዚኣብሔር ተዘይኣትዎ ክዘልል ኣይክእልን። ሎሚ ግን መንፈስ ክኣትወካ እዩ። ሃሌሉያ። ክብሪ ክኣትወካ እዩ። ሃሌሉያ። ሓይሊ ክኣትወካ እዩ። ሃሌሉያ። ክብሪ ናይ እግዚኣብሔር ክኣትወካ እዩ። ሃሌሉያ። ደሙ ክርድኣካ እዩ። ሃሌሉያ። ደሙ ክርድኣና እዩ። ሃሌሉያ። ሓራ ከም ዝወፃና ክርድኣና እዩ። ሃሌሉያ። ሃሌሉያ። ኢየሱስ ይባረኽ። ኢየሱስ ሓያል እዩ። ኢየሱስ ሓያል እዩ። ኢየሱስ ሓያል እዩ። ኢየሱስ ሓያል እዩ። ገና ክንዝምረሉ ኢና። ኣሜን። ከነኽብሮ ኢና። ኣሜን። ቴንሽንኩም ኣይሰረቆ፣ ሽግር የብሉን። ሃሌሉያ። እግዚኣብሔር ጥራሕ ይኽበር በይኑ። በቃ እግዚኣብሔር ጥራሕ በይኑ ይኽበር። ዕልልታ፣ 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 ዕልልታ። እስከ ከምዚ ክንብሎ ኢና። ሃሌሉያ፣ ሃሌሉያ። እግሪ ብዙሓት ነኺሱ ዝቐተለ ብዘለዎ ሓይሊ ተወርወረ። ኣብ ካልኦት እንተሰለጦ መሲልዎ ኣብ የኒ ዝሰልጦ ኣይክእልን፣ ኣይክእልን እዩ ቤት መቕደስ እሞ ኣይሰልጦን፣ ኣይሰልጦን እዩ፣ ቀጽሪ ሓዊ ኣሎ። ኣይክእልን፣ ኣይክእልን እዩ፣ ቤት መቕደስ እሞ። ኣይሰልጦን፣ ኣይሰልጦን እዩ፣ ቀጽሪ ሓዊ ኣሎ። ክርስቶስ ኣባይ ብርቱዕ እዩ፣ መርዚ እቲ ተመን ኣባይ ኣይሰርሕን እዩ። ክርስቶስ ኣባይ፣ መርዚ እቲ ተመን ኣባይ ቃል እግዚኣብሔር ከምኡ እዩ ዝብል። ኣትማን ክሕዙ፣ ሃሌሉያ፣ ዝቐትል እንተሰተዩ እውን ወላ ሓንቲ ኣይኮንን እዮም ዝብል። ሃሌሉያ። ንስኻ ከምኡ ኢኻ፣ ኣነ ንስኹምን ከምኡ ኢና። ሃሌሉያ። ሓደ ግዜ ጳውሎስ ከምኡ ገይርዎ ምሽ፣ ነቲ ተመን እንታይ ድዩ ገይርዎ? ጸግ ኣቢሎ ናብቲ ሓዊ። ሎሚ ድማ ጸግ እስከ ብሎ። ሃሌሉያ። ጸግ ክብል እዩ እስከ በሎ። በቃ ናብዚ ሓዊ ጸግ ክብል እዩ እስከ በሎ። ቃል እግዚኣብሔር ኣባና ክፍጸም እዩ። ሃሌሉያ። እስከ ክብሪ እግዚኣብሔር ኣምጽኦ። ሃሌሉያ። ዕልልታ፣ ዕልልታ። ብሽብሸባ፣ ብሽብሸባ፣ ብሽብሸባ። ሽብሸባ፣ ሽብሸባ። ሽብሸባ፣ ሽብሸባ፣ ሽብሸባ። ሃሌሉያ። ሽብሸባ፣ ሽብሸባ፣ ሽብሸባ የድሊ። ከም ቃሉ፣ ከም ቃሉ ኣምላኸይ ምሳይ ውዒሉ። ከም ቃሉ፣ ከም ቃሉ ኣምላኸይ ምሳይ ውዒሉ። ከም ቃሉ፣ ከም ቃሉ፣ ከም ቃሉ ኣምላኸይ ምሳና፣ ምሳና ውዒሉ። ከም ቃሉ፣ ከም ቃሉ፣ ከም ቃሉ ኣምላኽ ምሳይ ውዒሉ። ረዲእካኒ እንዲኻ ኣጸናኒዕካኒ፣ ነቲ ኸሳሲ ሕዋም መታን ከይረኽበኒ። ሓጊዝካኒ እንዲኻ ድማ በርቲዕካኒ፣ ወዲቐ ከይተርፍ ብኢደይ ሒዝካኒ። ረዲእካኒ እንዲኻ ኣጸናኒዕካኒ፣ ነቲ ኸሳሲ ሕዋም መታን ከይረኽበኒ። ሓጊዝካኒ እንዲኻ ድማ በርቲዕካኒ፣ ወዲቐ ከይተርፍ ብኢደይ ናብቲ ዝበልካኒ፣ ናብቲ ዝበልካኒ፣ ናብቲ ዝበልካኒ፣ ናብቲ ዝበልካኒ። ዕልልታ። ዝተዛረብካኒ ኣሎኒ ቃል ተስፋ፣ ንሓይለይ ዘሕድስ ንነፍሰይ ዘዕርፋ። ፈርዖን ነጊሩ ብዙሕ እንተበለ፣ ዕጅብ ኣይብለንን ቃል ኣሎኒ ኣነ። ዝተዛረብካኒ ኣሎኒ ቃል ተስፋ፣ ንሓይለይ ዘሕድስ ንነፍሰይ ዘዕርፋ። እቲ እኩይ ነዲሩ ብዙሕ እንተበለ፣ ዕጅብ ዕጅብ ኣይብለንን ቃል ኣሎኒ ኣነ። ካባኻ ዝኾነ ኣይሰኣን፣ ካባኻ ዝኾነ፣ ካብ ሰማይ ዝኾነ፣ ካብ ሰማይ ዝኾነ። ሸብሽቡ፣ ሸብሽቡ። ዕልልታ። ከም ቃሉ፣ ከም ቃሉ ኣምላኸይ ምሳይ ውዒሉ። ከም ቃሉ፣ ከም ቃሉ፣ ከም ቃሉ ኣምላኸይ ምሳይ ውዒሉ። ከም ቃሉ፣ ከም ቃሉ፣ ከም ቃሉ ኣምላኸይ ምሳይ ውዒሉ። ረዲእካኒ እንዲኻ ኣጸናኒዕካኒ፣ ነቲ ኸሳሲ ሕዋስ መታን ከይረኽበኒ። ሓጊዝካኒ እንዲኻ ድማ በርቲዕካኒ፣ ወዲቐ ከይተርፍ ብኢደይ ሒዝካ። ረዲእካኒ፣ ረዲእካኒ እንዲኻ ኣጸናኒዕካኒ፣ ነቲ ኸሳሲ ሕዋስ መታን ከይረኽበኒ። ሓጊዝካኒ እንዲኻ ድማ በርቲዕካኒ፣ ወዲቐ ከይተርፍ ብኢደይ ሒዝካ። ናብቲ ዝበልካኒ፣ ወሲድካኒ ናብቲ ዝበልካኒ፣ ናብቲ ዝበልካኒ፣ ናብቲ ዝበልካኒ፣ ዝተዛረብካኒ። ኣሎኒ ቃል ተስፋ፣ ንሓይለይ ዘሕድስ፣ ንነብሰይ ዘዕርፋ። እቲ እኩይ ነዲሩ ብዙሕ እንተበለ፣ ዕጅብ ኣይብለንን፣ ቃል ኣሎኒ ኣነ። ዝተዛረብካኒ፣ ኣሎኒ ቃል ተስፋ፣ ንሓይለይ ዘሕድስ፣ ንነብሰይ ዘዕርፋ። ፈርዖን ነዲሩ ብዙሕ እንተበለ፣ ዕጅብ ኣይብለንን፣ ቃል ኣሎኒ ኣነ። ካባኻ ዝኾነ፣ ካባኻ ዝኾነ፣ ካባኻ ዝኾነ፣ ካባኻ ዝኾነ። ዕልልታ፣ ዕልልታ። ንቓሉ ዝተግህ ክሳብ መወዳእታ፣ ኣምላኸይ ጥራዩ ዘይርከቦ ኢልታ። ናዩ እቲ እኩይ ነዲሩ ንቓሉ ዝተግህ ክሳብ መወዳእታ፣ ኣምላኸይ ጥራዩ ዘይርከቦ ኢልታ። ኤልሻዳይ ንሱ የለን ዝሰኣኖ፣ ንኹሉ ግዚኡ ጽቡቕ እዩ ዝገብሮ። የለን ዝሰኣኖ፣ ኣነ ዝኣምኖ የለን ዝሰኣኖ፣ የለን ዝሰኣኖ፣ የለን ዝሰኣኖ። ምስጋና፣ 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 ምስጋና ይግባእ ንዓኻ። ምስጋና፣ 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 ምስጋና ይግባእ ንዓኻ። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ ዙፋንካ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና፣ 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 ምስጋና ይግባእ ንዓኻ። ምስጋና፣ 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 ምስጋና ይግባእ ንዓኻ። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ይምላእ፣ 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 ይምላእ። ምስጋና ይምላእ ዙፋንካ፣ ኣምልኾ ይምላእ፣ ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዛ ምድሪ። ይእውጅ ኣለኹ ኢየሱስ እዩ ጎይታ ኣብ፣ ኢየሱስ፣ ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ። ይእውጅ ኣለኹ ኢየሱስ እዩ ጎይታ ኣብዛ ምድሪ። ይእውጅ ኣለኹ ኢየሱስ። እስከ ብሓንሳብ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ ጎይታ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ኣብ ሰማይ ጎይታ። ኢየሱስ ኣብ ምድሪ ጎይታ። ኢየሱስ ኣብ ላዕሊ ጎይታ። ኢየሱስ ኣብ ታሕቲ። ኢየሱስ ኣብ ልዕለይ። ኢየሱስ ኣብ ቤተይ። ጎይታ እዩ እብል ኣለኹ፣ ጎይታ እዩ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ፣ ጎይታ እዩ። ኢየሱስ ኣብ ሰማይ ጎይታ፣ ኢየሱስ ኣብ ምድሪ ጎይታ፣ ኢየሱስ ኣብ ላዕሊ ጎይታ፣ ኢየሱስ ኣብ ታሕቲ ጎይታ፣ ኢየሱስ ኣብ ልዕለይ ጎይታ፣ ኢየሱስ ኣብ ቤተይ ጎይታ፣ ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። ኣብቲ ኢየሱስ በይኑ ጎይታ ዝኾነሉ ስፍራ፣ ኣብቲ ኢየሱስ በይኑ ጎይታ ዝኾነሉ ቦታ፣ እንታይ ኣሎ? ሓርነት ኣሎ፣ ሓርነት ኣሎ፣ ሓርነት ኣሎ፣ ኢየሱስ በይኑ ጎይታ ዝኾነሉ ስፍራ፣ ኣብቲ ኢየሱስ በይኑ ጎይታ ዝኾነሉ ቦታ እንታይ ኣሎ? ሓርነት ኣሎ፣ ሓርነት ኣሎ፣ ሓርነት ኣሎ፣ ሓርነት ኣሎ። እቲ ብርቱዕ ኣምላኽ ጎይታ፣ ናይ ይሁዳ ኣንበሳ ጎይታ፣ እቲ ሰዓሪ ጎይታ፣ ንሞት ጠሓሲ ጎይታ፣ ናይ ትንሳኤ ንጉስ ጎይታ፣ ናይ ይሁዳ ኣንበሳ ጎይታ፣ ናይ ትንሳኤ ንጉስ ጎይታ፣ ናይ ይሁዳ ኣንበሳ ጎይታ፣ ጎይታ እብል ኣለኹ፣ ጎይታ እብል ኣለኹ፣ ጎይታይ እብል ኣለኹ፣ ጎይታዩ፣ ጎይታይ እብል ኣለኹ፣ ጎይታዩ እብል ኣለኹ። ንጎይትነቱ እስኪ ይዘመር፣ ንጎይትነቱ እስኪ ይሸብሸብ፣ ንጎይትነቱ እስኪ ይተዓለል፣ ንጎይትነቱ እስኪ ይሸብሸብ፣ ንጎይትነቱ እስኪ ይጨብጨብ፣ ንጎይትነቱ እስኪ ይዘም። ኣምልኽ፣ ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ፈሪሱ ዮይና። ዘምር፣ ዘምር ጥራይ ንኣምላኽካ፣ ያሪኮ ፈሪሱ ዮይና። ዓልል፣ ዓልል ጥራይ ያሪኮ ፈሪሱ። እስከ ብሓንሳብ ፈሪሱ፣ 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 ፈሪሱ። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ። ያሪኮ ፈሪሱ፣ ያሪኮ ፈሪሱ፣ ያሪኮ፣ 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 ያሪኮ። ጥንቆላ፣ ጥንቆላ፣ ደገምቲ፣ ደገምቲ፣ ደገምቲ። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ። ያሪኮ፣ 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 ያሪኮ። ንጎይትነቱ እስኪ ይዘመር፣ ንጎይትነቱ እስኪ ይሸብሸብ፣ ንጎይትነቱ እስኪ ይተዓለል፣ ንጎይትነቱ እስኪ ይዘለል፣ ንጎይትነቱ እስኪ ይሸብሸብ፣ እስኪ ተዓለል፣ እስኪ ተዓለል። ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ፈሪሱ። ዘምር፣ ዘምር ጥራይ ንኣምላኽካ፣ ያሪኮ ፈሪሱ፣ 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 ፈሪሱ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤት? መን ይደፍሮ? መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ። እስከ ዕልልታ፣ ዕልልታ፣ ዕልልታ። የሱስ ጎይታ እዩ። ኣምላኽና ዓብዪ እዩ። ፕሊስ፣ ሓንቲ ኮመንት ክበኩም እየ። ክዝምር ከሎ ሰብ ኣይትጥምቶን ኢኻ። የሬታ እሺ፣ የሱስ ጎይታ እዩ። ኣምልኹ እስከ፣ ምስ ጎይታኹም ተራኸቡ። ምሳይ ኣይኮንኩም ክትራኸቡ ዘለኩም። ምስ ጎይታ ኢኻ ክትራኸብ እምበር። የሱስ ጎይታ እዩ። ሃሌሉያ። እንዲህ ነው፣ እንዲህ ነው፣ እንዲህ ነው ለካ፣ እግዚኣብሔር ሲያስብ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ቢሳካ የችግር ጊዜ ያልፍና፣ እስከ ብሓንሳብ፣ የሐዘን ጊዜ ያልፍና፣ ያልፍና፣ የለቅሶ ጊዜ ያልፍና፣ ያልፍና፣ የሐዘን ጊዜ ያልፍና፣ እስከ ብሓንሳቡ፣ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ የችግር ጊዜ ያልፍና፣ ያልፍና፣ የሐዘን ጊዜ ያልፍና፣ ያልፍና፣ የለቅሶ ጊዜ ያልፍና፣ ያልፍና፣ የማጣት ጊዜ ያልፍና፣ እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ ኮራ ዘና ብያለሁ፣ ዘና ብያለሁ፣ ባንተ ክብር ስላየው፣ ሞገስ ስላየው ልቤ ተደላደለ፣ ሆነለት በቃ አብሮ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ የችግር ጊዜ ያልፍና፣ ያልፍና፣ የሐዘን ጊዜ ያልፍና፣ ያልፍና፣ የለቅሶ ጊዜ ያልፍና፣ ያልፍና፣ የማጣት ጊዜ ያልፍና፣ እንዲህ ነው፣ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ እንዲህ ነው፣ እንዲህ ነው፣ እንዲህ ነው ለካ። እግዚአብሔር ሲያስብ ነገር ሲሳካ ንኣምላኸይ ከምልኾ ኢለ ሓደ፣ ናይ መወዳእታ እስኪ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ኢያሪኮ ፈሪሱ፣ ኢያሪኮ፣ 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 ኢያሪኮ። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ኢያሪኮ ፈሪሱ፣ ኢያሪኮ ፈሪሱ፣ ኢያሪኮ ፈሪሱ፣ ኢያሪኮ። ድግምቲ፣ ድግምቲ፣ ጥንቆላ፣ ጥንቆላ። እስከ ዕልልታ ይሰማዕ ኣብዚ ጉባኤ፣ ዕልልታ ይሰማዕ። ኢየሱስ ጎይታ እዩ። ያሪኮ ፈሪሱ ኣሎ። ያሪኮ ዝኸውን ፈሪሱ ኣሎ። ከልካሊ ፈሪሱ ኣሎ። ዓጋቲ ፈሪሱ ኣሎ። ዝዕንቅፍ ፈሪሱ ኣሎ። ህያው ኣምላኽ ምስክረይ፣ ናይ ብሓቂ ክነግረኩም ኣይክእልን እየ። ትማሊ ብቐትማስ ሎምስ እቲ ትንቢት ተፈጺሙ ኣባይ ማለት እዩ። ዋው፣ ይገርማል። በቃ ኢየሱስ ይገርማል። ለካ ነዚ እዩ። ኢየሱስ ግን ከቢሩ ውዒሉ። ኣሜን። ኢየሱስ ግን ከቢሩ ውዒሉ። ኢየሱስ ግን ከቢሩ ብኣና። ሃሌሉያ። ኢየሱስ ግን ብኣኹም ከቢሩ። ሃሌሉያ። ሃሌሉያ። እስከ ብዘለናዮ ኮይና ሃሌሉያ። እግሪ ብዙሓት ነኺሱ ዝቐተለ፣ ብዘለዎ ሓይሊ ተወርወረ፣ ኣብ ካልኦት ተሰለጦ፣ ኧረ መሲልዎ ኣባይ ዝሰልጦ። ኣይክእልን፣ ኣይክእልን እዩ ቤት መቕደሴ እሞ፣ ኣይሰልጦን ኣይሰልጦን እዩ ቀጽሪ ሓዊ ኣሎ። ኣይክእልን ኣይክእልን እዩ ቤት መቕደስ እሞ። ኣይሰልጦን ኣይሰልጦን እዩ ቀጽሪ ሓዊ ኣሎ። ክርስቶስ ኣባይ ብርቱዕ እዩ፣ መርዚ እቲ ተመን ኣባይ። ክርስቶስ ኣባና መርዚ እቲ ተመን ኣባይ ኣይሰርሕን እዩ፣ ኣባይ ኣይሰርሕን እዩ ናይቲ ተመን መርዚ። ጸከቡለ ናብቲ ሓዊ፣ ጸከቡለ ናብቲ ሓዊ፣ ጸከቡለ ናብቲ ሓዊ፣ ጸከቡለ ናብቲ ሓዊ። ኣባይ ኣይሰርሕን እዩ ናይ ጥንቆላ ሓይሊ። ጸከቡለ ናብቲ ሓዊ፣ ጸከቡለ ናብቲ ሓዊ፣ ጸከቡለ ናብቲ ሓዊ፣ ጸከቡለ ናብቲ ሓዊ። ሃሌሉያ። ክብሪ ምጽኡ ንጎይታ። ሃሌሉያ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ። ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ። ሃሌሉያ፣ ሃሌሉያ፣ ኢየሱስ ጌታ ነው። እስከ ዕልልታ ጣቕዒት ብዝጸናሕና ኣምልኾ። ሃሌሉያ። ራካታ ሳካታ ላባሃቶ ጂሰስ። ሎሚ እግዚኣብሔር ናብ ሓድሽ መድረኽ ምእታው ክገብር እዩ። ሃሌሉያ። እስኪ ተዳለወ እንተልዩ፣ ሃሌሉያ፣ ተዳለወ እንተልዩ። ጣቕዒት፣ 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 ጣቕዒት። ሃሌሉያ። ሪካታ ሳካታ ላባ ኣታዚላ ባንዳ። ሎማዓንቲ ክንጽሊ ኢና እግዚኣብሔር። ሃሌሉያ። ሎሚ ናይ መጀመርታ ናይ መወዳእታ ወርሒ ናይ 2024 ኢና ንኣትዎ ዘለና። እግዚኣብሔር ድማ ሓድሽ ነገር ክገብር እዩ ሎሚ ኣብዚ ወርሒ እዚ። ሃሌሉያ። እግዚኣብሔር ዘዳለዎ ክትፍጽሞ ኢኻ። ናብ 25 ክሓልፍ ዘይብሉ ክፍጸም እዩ። ሎሚ ኣብዚ 24፣ ሃሌሉያ፣ ካብ እግዚኣብሔር ዝኾነ ክፍጸም እዩ። እግዚኣብሔር ኣይሓልፍን እዩ ዝብሎ ክፍጸም እዩ። ሃሌሉያ። እግዚኣብሔር፣ ሃሌሉያ፣ ሎሚ ኣብዚ ወርሒ ታሕሳስ፣ ሃሌሉያ፣ ጎይታ ካብ ሰማይ ዝኣወጆ ክፍጸም እዩ። ጸላኢ ዝኣወጆ ክፈርስ እዩ። ጸላኢ ዝኣወጆ ክፈርስ እዩ። ሎሚ እግዚኣብሔር ናብ ሓድሽ እሳት ከእትወካ እዩ። ናብ ሓድሽ ፍጥነት ከእትወካ እዩ። ናብ ሓድሽ ፍጥነት ከእትወካ እዩ። ሪካታ ሳካታላ ባኣቶ ዘላ ባንዳ ሪፓፓፓፓፓፓፓፓፓ ሊካታ። እስኪ ንሓደ ደቂቕ ክንጽሊ ኢና፣ ክንጽሊ ኢና። ሃሌሉያ። ክንጽሊ ኢና። ሃሌሉያ። ጸሊ፣ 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 ጸሊ። ሃሌሉያ። እግዚኣብሔር ሎማዓንቲ ሓደ ነገር ኢሉና። ሃሌሉያ። ሎሚ ን25፣ ሃሌሉያ፣ ብዓቢ እሳት ክትኣትዉ ኢኹ። ብዓቢ እሳት ክትኣትዉ ኢኹ። እሳት ናይ እግዚኣብሔር ክወርድ እዩ። እሳት ጸይሮም ዝመጹ መላእክቲ ኣብዚ ማሕበር ክኣትዉ እዮም። ሎማዓንቲ እሳት ክኣትዩ። ሃሌሉያ። ናይ እግዚኣብሔር እሳት ክወርድ እዩ። ናይ እግዚኣብሔር እሳት ክወርድ እዩ። ናይ እግዚኣብሔር እሳት ክወርድ እዩ። በኽናፍ ክትግጠመልካ እዩ። ኣኽናፍ ክግጠመልካ እዩ። የዒንታ ክግጠመልካ እዩ። ሎሚ ዝፈጥን ጸጋ፣ ሃሌሉያ፣ ዘፍጥን ጸጋ ክግጠመልካ እዩ። ሓይሊ ክትቅበል ኢኻ። ክብሪ ክትቅበል ኢኻ። ፓወር ክትቅበል ኢኻ። እሳት ክወርድ እዩ። እሳት ክወርድ እዩ። እሳት ክወርድ እዩ። እሳት ክወርድ እዩ። ሪካታ ባሃታ ዲላ ባንዳ። ጸሊ ንሓደ ደቂቕ ጸሊ። ሃሌሉያ። ደይቡ ግዝኣት ወስኹ። ሎሚ ግዝኣት ወሲኽና ኢና ክንወጽእ። ዘውርስ ግዝኣት፣ ሃሌሉያ። ዘግኣት፣ ሃሌሉያ። ራባባባባባባባባ ሪፓፓፓፓ። ጸሊ፣ ጸሊ፣ ጸሊ። ሊካታ ባሃታ ዲላ ባንዳ ኤላ ባንታ ሲካታ ላ ባንዳ ሪፓፓፓፓፓፓ። ራባንታ ሲካታ ባሃታ ዲላ ባሃታ ሳካታ ላ ባንዳ። ጸሊ፣ ጸሊ፣ ንሓሙሽተ ደቂቕ ክንጽሊ ኣለና። ክንጽሊ ኣለና፣ ክንጽሊ ኣለና። ሃሌሉያ። ጸሊ፣ እዚ ወርሒ እዚ፣ ሃሌሉያ፣ ሕቶኹም ዘበለ ኣብ 24 ጀሚሩ ዘይተፈጸመ፣ ጀሚሩ ዘቋረጸ፣ ኣብ ኢድኩም ዘይኣተወ ሎማዓንቲ ክኣቱ እዩ። ሎማዓንቲ ክኣቱ እዩ። ኣርእስቲ ጸሎት ሕዙ። ጸሊ፣ ጸሊ ንሓሙሽተ ደቂቕ። ጸሊ ንሓሙሽተ ደቂቕ። ሃሌሉያ። ሎሚ እግዚኣብሔር፣ ሃሌሉያ፣ ብኣሉ፣ ሃሌሉያ፣ ብስልጣኑ፣ ብሓይሉ፣ ሃሌሉያ፣ ሎማዓንቲ ምክንዋን ክገብር እዩ። ራባንታ ሲካታ ባሃታ ዚላ ፓንዳ ራባባባባባባባባባ ሊፓካታ ሲካታ ላባኣታ ዚላ ፓንዳ ሊፓንታ ሲካታ ላባኣታ ዚላ ፓንዳ ራቡንታ ሲካታ ላባኣታ ዚላ ፓንዳ። ጸሊ፣ ጸሊ፣ ጸሊ። ሃሌሉያ። ላካታዚ ማሃታዚ ካታላ ባሃታጂ ላቫንዳ ሪፓፓፓፓፓፓፓፓፓፓ ሊፓፓፓፓፓ ሳካታላ ባንዳ ኤላ ባንዳ ሲካታላ ባኣታዚ ላቫንዳ ሪካታ ሲካታላ ባኣታዚ ላቫንዳ። ጸሊና ሓሙሽተ ደቂቕ። ሃሌሉያ። የማናይ ኢድኩም ሓፍ ኣብላ። ሃሌሉያ። ካብዚ ሰዓት ጀሚረ በሎ፣ ሎሚ ዝኽፈት ኣሎ በሎ። እግዚኣብሔር ኣብ ዝሃበኒ በሎ ቦታ በሎ። እስኪ እግዚኣብሔር ኣብ ዝኣወጆ በሎ። ሎማዓንቲ ብምልኣት ክኣትየ በሎ። ብምልኣት ክኣትየ በሎ። ብምልኣት ክኣትየ በሎ። ብምልኣት ክኣትየ በሎ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። ሊካላባ ኣታሲካ ኣላባ ኣቶ ጂሰስ። ነጣኹም ዘሎ እግዚኣብሔር በልዎ፣ ሎሚ በልዎ፣ ኣብዚ 24 በልዎ፣ ዝመደቦ ኩሉ በልዎ፣ ሎሚ ክፍጽሞ እዩ በልዎ። እዚ ወርሒ እዚ ኣይትሰግሮን ኢኻ በልዎ። ኣብዚ ዓመት ክፍጸም ዘለዎ ክፍጸም እዩ በልዎ። ኣብዚ ዓመት ክውዳእ ዘለዎ ክውዳእ እዩ በልዎ። ካብዚ ዓመት ክሓልፍ ዘይብሉ ሎሚ እግዚኣብሔር በልዎ፣ ብናቱ ተኣምራት በልዎ፣ ከፈጽሞ እዩ በልዎ። ብናቱ ተኣምራት በልዎ፣ ክፍጽም እዩ በልዎ። ክፍጽሞ እዩ በልዎ። ብናይ እግዚኣብሔር ሓይሊ ክፍጸም እዩ በልዎ። ተዳለው ጥራይ በልዎ። እግዚኣብሔር ከፈጽሞ እዩ በልዎ። እግዚኣብሔር ከፈጽሞ እዩ። እግዚኣብሔር ከፈጽሞ እዩ። እግዚኣብሔር ከፈጽሞ እዩ። ጎይታ ከፈጽሞ እዩ። ጀሚሩ በልዎ። ኣይቋረጽን እዩ በልዎ። ደው ኣይብልን እዩ በልዎ። ጎይታ ኣብ ዝበሎ በልዎ። ክፍጸም እዩ በልዎ። ክፍጸም እዩ በልዎ። ሎሚ እዩ በልዎ። ብእምነት ተዳለው በልዎ። ብእምነት ተዳለው በልዎ። እምነት ሓቂ እዩ በልዎ። እግዚኣብሔር በልዎ። መላእኽቱ ለቒቑ በልዎ። ሎሚ ስለኻ ክነቅሕ እዩ በልዎ። ስለኺ ክነቅሕ እዩ በልዎ። ስለ ቤትካ ክነቅሕ እዩ። ስለ ስራሕካ ክነቅሕ እዩ። ስለ ቤተሰብካ ክነቅሕ እዩ። እስኪ ዝኣመነ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። እስኪ ዕልልታ ንእግዚኣብሔር። ሃሌሉያ። ጎይታ ይባረኽ። ሰንበት ሰንበት ብዙሕ መናፍስቲ ኣብዚ 2024 ብዝተፈላለየ ጥበብ ኣብ ባህርና ኣብ ነፍስና ኣትዮም ምዕንቃፍ፣ ምዝሕታል፣ ናይ ጥንቆላ መንፈስ፣ ናይ ስድዓት መንፈስ፣ ናይ ምትላል መንፈስ፣ ዝተፈላለየ ናይ ዕንቅፋት መንፈስ ብኸመይ ምስ ባህርና ተኣሳሲሮም ይሰርሑ፣ ብኸመይ ምስ ነፍስና ተኣሳሲሮም ይሰርሑ ብብዙሕ መንገዲ ተማሂርና ነይርና። ንምንታይ ኢና ንሱ ምጺናዮ? ጎይታ ኣብ 24 ዕንቅፋት ዝኾኑና ንዕቤትና፣ ንእቶትና፣ ንዝተፈላለየ እግዚኣብሔር ዝሃበና ስራሕ፣ ህይወት፣ ኣገልግሎት ናብቲ ዝተባህለ ቦታ ብምልኣት ምእንቲ ከይቅጽል ዝቃወሙ መናፍስቲ ኩሎም ኣብቲ ናይ ነፍሲ ዓለም፣ ኣብቲ ናትካ ስምዒት ኣትዮም ዝሰርሑ ከነቃልዕ ቀኒና ማለት እዩ። ምክንያቱ ስሕተት ዘለዎ ሰብ ኣይእዘዝን እዩ። ቁጽሪ ሓደ ዝበልናዮ ስፒሪት ኦፍ ኢረር ዘለዎ ኣብ ሓዳር ኣይእዘዝን እዩ፣ ኣብ ኣገልግሎት ኣይእዘዝን እዩ፣ ምስ ሰብ ኣይእዘዝን እዩ። እንታይ ኣለዎ ማለት እዩ? ዘይተኣዛዝነት ኣለዎ ኢልና ነይርና። ዘይተኣዛዝነት ተልዩ ኸዓ ኣብ መንግስቲ ኣምላኽ እንታይ መለክዒኡ? ተኣዛዝነት እዩ። ከም በሎ መንግስቲ ኣምላኽ ተኣዛዝነት እዩ በሎ። ብተኣዛዝነት ኢኻ ትዕወት በሎ። መንግስቲ ኣምላኽ በልዎ። ዘይተኣዛዝነት ዝበሃል ቃል የብሉን። ዘይተኣዛዝነት ዝበሃል ባህሊ የብሉን። ዘይተኣዛዝነት ዝበሃል ባህሪ እውን የብሉን በልዎ። ባህሪ ናይ መንግስቲ ኣምላኽ ተኣዛዚ እዩ። ባህሊ ናቱ እውን ተኣዛዚ እዩ በልዎ። ሕጂ ዘይተኣዛዚ ኣብ ባህሪ ናይ ዓለም እዩ ዘሎ፣ ኣብ ባህሊ ናይ ዓለም እዩ ዘሎ ኢልና ሓደ ካብቲ ዝጠቐስናዮ። ንምንታይ ሓዳራት ዝፈርስ ዝበኣሱ እንተኢልና ዘይተኣዛዝነት ባህሊ ናይ ዓለም ምስ ኣተወ እዩ። ባህሊ ናይ ኣጋንንቲ ምስ ኣተወ እዩ። ብትኽክል ብኣምላኽ ተሒዝካዮ ግን እንታይ እዩ? ብተኣዛዝነት እዩ ዝሰርሕ። ብንድፊ ናቱ እዩ ዝሰርሕ። ብፍጽም ባእሲ ኣብ ሓዳር ምምቕቓል ምብእኣስ ኣብ ዝኾነ ይኹን ናይ እግዚኣብሔር ንድፊ የለን፣ ብፍጽም የለን። ስለዚ ጸላእትና ንምንጻር ኢና እንታይ ጌርና ሽዑ ሰባት ግዳይ ይኾኑ ከም ዘለዉ፣ ደቂ ሰባት እንታይ ከም ዝኾኑ ዘለዉ ግዳይ ይኾኑ ከም ዘለዉ፣ ጸላእቲ ግን ኣብ ባህርኻን ኣብ ነፍስኻን ተሰዊሮም እንታይ ይገብሩ ከም ዘለዉ የዕንዉን የፍርሱን ከም ዘለዉ ምርዳእ ማለት እዩ፣ ካልእ ኣይኮነን። ትቐንእ ዘለኻ ኢልና መንፈስ ቅንኢ፣ መንፈስ ቅንኢ ጋኒን እዩ። መንፈስ ምፍልላይ ጋኒን እዩ። መንፈስ ምምቕቓል ጋኒን እዩ። መንፈስ ምትላል ጋኒን እዩ። እዚ እንድሕር ዘየስተውዒልካዮ ኩሉ ግዜ እንታይ ክትከውን ኢኻ ማለት እዩ? ጸላኢ ዝጥቀመሉ ሰብ ክትከውን ኢኻ ማለት እዩ። ምክንያቱ ባህሪ ናይ ደቂ ኣምላኽ እንታይ እዩ? ኣብ ፍረ መንፈስ ገሊጽናዮ ነይርና። ፍቕሪ፣ ትሕትና፣ ለውሃት፣ እምነት፣ ይኣኽለኒ ምባል እዩ። እዚ ባህሪ እዚ እንታይ እዩ? ኣብ ዝኾነ ይኹን ንመንፈስ ቅዱስ ዝእዘዝ እዩ። ንመንግስቲ ኣምላኽ ዝእዘዝ እዩ ማለት እዩ። እግዚኣብሔር ይባረኽ። ስለዚ እዚ ዓይነት ናይ ምእዛዝ መንፈስ ተልዩ በቲ ባህሪ መንፈስ ናይ ውሽጢ ሰብና እንድሕር ገዚእና፣ እዞም ኩሎም ናይ ጥንቆላ ፋሚላር ስፕሪት ንዓኻ ዝመስል ባህሪ ኣትዩ ንዓኻ ኸኣ ዝገልጸካ ኣስዳዒ መንፈስ፣ ንሰብ ብኸመይ ተስድዖ ዝገብር መንፈስ፣ እዚ እውን ካልእ ናይ ኣጋንንቲ ስራሕ ምዃኑ ኩሉ ፈቲሽናዮ ማለት እዩ። ንምንታይ ኣብዚ 2024 ንፍትሽ ኣለና? ጸላእትኹም ኣነጺርኩም እንተዘይፈሊጥኩም፣ ኣብ ዝመጽእ ዘሎ 2025 እቲ ባህሪ ከምኡ ኢሉ ክቕጽል እዩ። እቲ እቶት ከኣ ከምኡ ኢሉ ክቕጽል እዩ። ለውጢ ዘይብሉ ጉዕዞ ይኸውን ማለት እዩ። እግዚኣብሔር። ስለዚ ጸላእትኻ ኣነጺርካ ፍለጥ በልዎ። ጸላእትኻ ኣነጺርካ ፍለጥ በልዎ። ጸላእትኻ ኣነጺርካ ፍለጥ በልዎ። ጸላእትኻ ኣነጺርካ ፍለጥ በልዎ። እግዚኣብሔር በልዎ። ብመንፈስ ስሕተት በልዎ። ብመንፈስ ዕንቅፋት በልዎ። ኣብ ናይ መንፈስ ስሕተት ዝበልናዮ ሓደ፣ ኩሉ ሰብ ኣብ ቤተ ኣምላኽ ዝስዕብ ዘሎ እዩ ዝመስሎ። ክሳብ ብልቡ ዘይሰዓበ ግን ይስዕብ የለን። ቀዳማይ ዝረኣናዮ ካብ 12 ሃዋርያት፣ 11 ሃዋርያት ክሳዕ መወዳእታ ክእዘዙ ከለዉ፣ እቲ ሰዓበኒ ሃዋርያ ኢኻ ዝተባህለ ይሁዳ ግን ብእግሩ ደኣ ዝስዕብ ዝነበረ እምበር ብልቡ ይስዕብ ኣይነበረን። ሕጂ እግርኻን ልብኻን ቸክ ክትገብሮ ኣለካ። ኣብ ዝኣተኻዮ ገዛ ንኣብነት ዘይትፈትዋ ገዛ ተኣቲኻ፣ "ዋእ፣ ሎሚ ዝወዓልናዮ ኣብኣ ኢኻ" ትብል። እግርኻ ይኣትዩ እምበር ልብኻ ኣይሃብካዮን። ንኣምላኽ እውን ከምኡ የጋጥም እዩ። ኣብ ቅድሚ ሰብ ምምልላስን ኣብ ቅድሚ ኣምላኽ ምምልላስን በበይኑ እዩ። ኣብ ቅድሚ ሰብ ክትመላለስ ትኽእል ኢኻ፣ ኣብ ቅድሚ ኣምላኽ ምምልላስ ግን ልብኻ እዩ ዝዕቀነ ማለት እዩ። ስለዚ ሎም መዓልቲ ክንጽሊ ኢና፣ ኣዋጅ ክንእውጅ ኢና፣ ዝፈርስ ክፈርስ እዩ። ልብኹም ግን እንታይ ግበርዎ? ናብ ኣምላኽ ብሓቂ እተው ማለት እዩ። እግዚኣብሔር ኣብዚ ዘይተፈጸመ ዓመት እንታይ ክገብሮ እዩ? ክፍጽሞ እዩ። ኣብዚ ዘይተታሕዘልኩም ክተሓዘልኩም እዩ። ካብ ኢድኩም ዝወፀ ክምለስ እዩ። እግዚኣብሔር ንዓኻ ዝበሎ እንታይ ክገብሮ እዩ? ሎም መዓልቲ ኣብ ቤትካ ከእትዎ እዩ። ኣብ ሓዳርካ ከእትዎ እዩ። ኣብ ስራሕካ ከእትዎ እዩ። ግን ብልቢ ሎም መዓልቲ ክትገብር ኢኻ፣ ክትኣቱ ኢኻ ማለት እዩ። እግዚኣብሔር ይባረኽ። ስለዚ ነዚ 2024 ናይ መጀመርታ ወርሒ፣ ናይ መጀመርታ ሰንበት፣ ናይ መወዳእታ 2024 ቁጽሪ ሓደ ክንፍትሾ ዘለና እንታይ እዩ? ናይ መጀመርታ ምፍታሽና እንታይ ክኸውን ኣለዎ? ኣነ ከም ኣማኒ፣ ከም ውሉድ፣ ከም ወደ መዝሙር ናይ ጎይታ እንታይ ክፍትሽ ዘለኒ? እዚ ቁጽሪ ሓደ ክፍትሾ ዘለኒ እዩ። ምኽንያቱ ተደጋጋሚ ድኽመት ተልዩ፣ ተደጋጋሚ ሕማም ተልዩ፣ ተደጋጋሚ ዘይምፍራይ እንድሕር ሃልዩ፣ ንለውጢ ክትትስእ ኣለካ፣ ንለውጢ ክትብገስ ኣለካ። ጸላእቲ ኮፍ ከብሉኻ ከተፍቅድ የብልካ። ስለዚ ለውጢኻ ካብ ምንታይ ዝብገስ? ንሓደ ዓቢ ለውጢ ክትኣቱ እንተደሊኻ፣ ኣብ መንግስቲ ኣምላኽ መበገሲ ናይ ለውጢ ግዝኣት ናይ እግዚኣብሔር ሓዊ ምንኻስ እዩ። ሓዊ ዘይብሉ ኣማኒ መይቱ ኣሎ ማለት እዩ። መቐመጢ ናይ ዝኾነ ርስሓት እዩ ዝኸውን። ለውጢ ከምጽእ ኣይክእልን እዩ። ነጣኹም ከም በልዎ፣ ግዝኣት ሓውኻ በልዎ። ሎም መዓልቲ ክትዕቅኖ ኣለካ በልዎ። ግዝኣት ሓውኻ በልዎ። ሎሚ ክትዕቅኖ ኣለካ በልዎ። ግዝኣት ሓዊ በልዎ። ክትዕቅኖ ኣለካ በልዎ። ሓዊ እሳት ተዘይብልካ በልዎ፣ ለውጢ የለን በልዎ። እሳት ተዘይብልካ በልዎ፣ ምቕጻል የለን በልዎ። እሳት ተዘይብልካ በልዎ፣ ምዕባይ የለን በልዎ። እሳት ተዘይብልካ በልዎ፣ ምውራስ የለን በልዎ። ኣብ መንግስቲ ኣምላኽ እሳት ሓደ ናይ ምንታይ እዩ? ናይ ለውጢ ባህሪ እዩ ማለት እዩ። ብዘይ እሳት ለውጢ የለን። እግዚኣብሔር ይባረክ። ስለዚ ግዝኣት ሓዊ ንምንታይ ኢና ደልዮ? ኣብ መንፈሳዊ ዓለም ሓዊ እንታይ እዩ ዝገብር? ሓዊ የጽርየካ፣ የስተኻኽለካ፣ ምስቲ ናይ ኣምላኽ ፈቓድ ከኣ ከም ትስተኻኸል ይገብረካ ማለት እዩ። ካብ ባህርኻ፣ ካብ ልብኻ፣ ካብ እግርኻ፣ ካብ ርእስኻ ዝግበር ኩሉ ኣልዩ፣ ኣብ መንፈሳዊ ዓለም እሳት እንታይ እዩ ዝገብር? ይኹልዓካ ማለት እዩ። ናብ ሓሳብን ፍቓድን ኣምላኽ ከኣ የእትወካ። ኣብ ምድሪ ግን ሓዊ እንታይ እዩ ዝገብር? የዕንው እዩ። ኣዕናዊ ዝኸውን ኣብ ምድሪ ማለት እዩ። ሓዊ ተተቓጺሉ ገዛውቲ እንታይ ዝኸውን? ዝዓኑ ማለት እዩ። ኣብ ሲኦል ከ እንታይ ይኸውን? ጸላእትኻ ይቃጸሉ ማለት እዩ። ካብ ጥልቂ ተበጊሶም ንዓኻ ናብ ዕቤት ከይትኸይድ፣ ናብ ፍረ ከይትኸይድ፣ ናባኻ እሳት ኣብ ዘይብልካ ግዜ መጺኦም ኮፍ ክብሉ ከለዉ ኣሲሮም እዮም ኮፍ ዘብሉኻ ማለት እዩ። እሳት ኣብ ልዕልኻ ክመጽእ ከሎኸ ኩሎም መናፍስቲ እዮም ዝቃጸሉ፣ ይሳቐዩ ማለት እዩ። ንስኻ ኸኣ ናብቲ ዝተሓንጸጸልካ ቦታ እንታይ ትገብር? ትቕጽል ማለት እዩ። እግዚኣብሔር ይባረክ። እስኪ ክቕጽል እየ በሉ እስኪ። ክቕጽል እየ በሉ። ክቕጽል እየ በሉ በሉ። ክቕጽል እየ በሉ እስኪ። እሳት ብኻልእ ኣዘራርባ ኸ እንታይ ማለት እዩ? እሳት ማለት ዝለዓለ ፓሽን ናይ ኣምላኽ ምህላው ማለት እዩ። ኣብ ዮሃንስ 2:27 እንታይ ኢሉ? ቅንኣት ቤትካ በልዓኒ ኢሉ። ብሉ ናይ እግዚኣብሔር ዝኾነ ካብ ካብ ውሽጡ ዝለዓለ ስምዒት፣ ፓሽን እንተዘይብሉ እንታይ ኣይኮነን ማለት እዩ? ሓዊ የብሉን። ሓዊ እንተዘይብሉ ስምዒት የብሉን። ንእግዚኣብሔር ዝኸውን ስምዒት ብምንታይ ዝመጽእ? ብሓዊ ዝመጽእ። ሓዊ እንተዘይብልካ እንታይ ይብልካን? ፍቕርኻ ወላ ይዝሕል። ሓደ ናይ ጳውሎስ ናይ ፍቕሪ መዐቀኒ እንታይ ነይሩ? መከራ ይኹን ሽግር፣ ሞት ይኹን ህይወት፣ ጸበባ ይኹን ኩሉ ዓይነት ካብታ ፍቕሪ ክርስቶስ ኣይፈልየን። ፓሽን እዩ ዝገልጽ ዘሎ። ኣብ እግዚኣብሔር ፍቕሪ ነይርዎ። ኣብ እግዚኣብሔር እንታይ ነይርዎ? ልዕል ዝበለ ፍቕሪ ነይርዎ። እግዚኣብሔር ይባረክ። ሎሚ ፍቕርኹም ክትፍትሾ፣ እሳትኩም ካብኡ እዩ ዝብገስ። ፓሽን ተጥፊኡ ሰብ ብልማኖ እዩ ዝመጽእ፣ ብልማኖ እዩ ዝዓቢ፣ ንዓባ፣ ንዓባ ክበሃል እዩ ዝውዕል። ምኽንያቱ ካልእ ኣይኮነን ኣጥፊኡ፣ ሓዊ እዩ ዘይብሉ። ፍቕሪ ተሃሪሙ ዘሎ፣ ስምዒት እዩ ተሃሪሙ ዘሎ። ስምዒት ተዘይብሉ ምስ ዝኾነ ሰብ ክቕመጥ እውን ኣይክእልን እዩ። ናይ እግዚኣብሔር ስምዒት ከኣ እንታይ እዩ? ሓዊ እዩ። ሓዊ እንተዘይብልካ በልዎ፣ ስምዒትካ እንዳወረደ እዩ ዝወርድ። ኣብ ልዕሊ ኣምላኽ ዘለካ ፍቕሪ እንዳወረደ እዩ ዝወርድ በልዎ። እንዳወረደ እዩ ዝወርድ በልዎ። እንዳወረደ እዩ ዝወርድ በልዎ። ካብዚ ሰዓት ተጠንቀቕ በልዎ። ዝለዓለ ፍቕሪ ኣምላኽ በልዎ። ዝለዓለ ስምዒት ኣምላኽ፣ ዝለዓለ ፓሽን ናይ ኣምላኽ ኣብ ውሽጥኻ በልዎ። ሕጂ ክውስኽ እዩ በልዎ። ክውስኽ እዩ በልዎ። ስለዚ ፍቕሪ ኣምላኽ ተዘይብሉ ሰብ ሰባት ከውርድዎ ቀረባ እዮም። ጳውሎስ እንታይ እዩ ዝበለ? ንዓይስ ካብ ፍቕሪ ኣምላኽ ዘውርደኒ ነገር የለን እዩ ዝብል ዘሎ። መከራ ተመጸ ኣይውርደንን እዩ። ሽግር ተመጸ ኣይውርደንን እዩ። ሞት እውን ተመጸ ኣይውርደንን እዩ። ኣብ ልዕለይ ዝመጸ ሕሜታ እውን ኣይውርደንን እዩ። ጸለመ ኣይውርደንን እዩ። ሽግር ኣይውርደንን እዩ። መቕዘፍቲ፣ ማህረምቲ፣ ክንደይ ሽመል ተዘቢጡ፣ ግንከ ካብ ፍቕሪ ክርስቶስ ኣይውርደንን እዩ። ብድሕረይ ዘሎ እንዳረሳዕኹ ናበይ? ናብቲ ሕንጹጽ ዕላማ ክኸይድ እየ። ናብቲ መስመር፣ ናብቲ እግዚኣብሔር ዘዳለወለይ። ጸላኢ እኳ ዝፈተነ እንተፈተነ ይብሎ፣ ኣነ ግን እንታይ ኣይከውንን እየ? ኣይሕለልን እየ። እዚ እንታይ እዩ? ሓዊ እዩ። ይባላሕ ማለት እዩ። እግዚኣብሔር ይባረኽ። ስለዚ እዚ ሓዊ እዚ ሎማዓንቲ ክሕደስ እዩ። እግዚኣብሔር ይባረኽ። እስኪ ሎማዓንቲ ክሕድሰ እየ በሎ። ክሕድሰ እየ በሎ። ክሕድሰ እየ በሎ። ሓዊ ብዘይብሉ በሎ። ጉዕዞ የለን በሎ። ምውራስ የለን በሎ። ምእታው የለን በሎ። ምውፃእ እውን የለን በሎ። ናብቲ ተባህለልካ ክትኣቱ በልዎ። ናብቲ ተባህለልካ ክትግስግስ በልዎ። ብዘይ ናይ እግዚኣብሔር እሳት በልዎ። ክትግስግስ ኣይትኽእልን ኢኻ በልዎ። ክትወፅእ ኣይትኽእልን ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ኣገዳስነት ሓዊ እንታይ እዩ ዝብል ነጥብታት ክበኩም እየ። ቅድሚ ናብ ናይ ኣዋጅ ግዜ ምሕላፍና ልቢ ኢልኩም ስምዑ። ሎሚ ምስዚ ናይ እግዚኣብሔር ምብጻሕ ክኾነልኩም፣ መደብ ክትሕንጽጹ ካብ እግዚኣብሔር ክኾነልኩም፣ ካብዛ ሰዓት እዚኣ ናትኩም ኣጀንዳ ክልወጥ እንታይ ክትገብሩ ኣለኩም ማለት እዩ? ብናይ እግዚኣብሔር እሳት ክትትንከፉ ኣለኩም። ብናይ እግዚኣብሔር መንፈስ ምትንካፍ ክኸውን እዩ። ኢየሱስ ጌታ ነው። ራባንታ ግብረ ሃዋርያት 1:8 እንታይ ይብል? መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቀበሉ እዩ። ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም ኢሉ። ቀዳምነት ኣገዳሲ ሓዊ እንታይ እዩ? ምስክር ምዃን እዩ። ሓዊ እንተዘይብልካ በልዎ፣ እስኻ ንዓለም ክትምስክረልካ ዘይኮነስ በልዎ፣ ዓለም እያ ንዓኻ ትምስክረልካ በልዎ። ከተወዲ እስኻ ክትምስክረሎም ዝግባእካ ሰባት እዮም ሒዞም ኸዓ ናይ ዓለም ምስክር እዮም ዝኽልካ። ናብኡ ናብ ዓለም ትኸይድ ማለት እዩ። ስለዚ ሓዊ ዘይብሉ ብቑዕ መስካሪ ክኸውን ኣይክእልን እዩ። ናብ ዕላል እዩ ዝኸይድ፣ ናብ ድራማታት እዩ ዝኸይድ፣ ናብ ፊልምታት እዩ ዝኸይድ፣ ናብ ናይ ዓለም ጸወታ እዩ ዝኣቱ። ምኽንያቱ ቅንኣት ቤት ኣምላኽ ካብ ውሽጢ እንታይ ኮይኑ እዩ? ተበሊዑ እዩ፣ የለን። ዓለም ትምስክረሉ እሞ ካብ ቤት ኣምላኽ ኣልዒላ ናበይ ትወስዶ? ናብ ዓለም ትወስዶ። ስለዚ ሓዊ ዘይብሉ ዘረባ የብሉን፣ ንምስክር ብቑዕ ኣይኮነን። ከም በልዎ፣ ሓውኻ በልዎ፣ ኣይተጥፍእ በልዎ። ምስክር ናይ ጎይታ የሱስ ክትከውን፣ ምስክር ናይ ውዕለት መስቀል ክትከውን፣ ብዘይ እሳት በልዎ፣ ኣይከውንን እዩ በልዎ። ብዘይ ሓዊ ኣምላኽ በልዎ፣ ኣይከውንን እዩ በልዎ። ካልኣይ ኣገዳስነት ሓዊ እንታይ እዩ? ብዙሕ ሰብ ኣብ መንግስቲ ኣምላኽ ኮይኑ እንታይ ይገብር? ስራሕ ይኸፍት። ውሉድ ኣምላኽ እዩ። ኣገልግሎት ይሕዝ። ፓስተር፣ ነቢ፣ ሃዋርያ ይሽየም። ስራሕ ትካላት ነጋዶ ኣለዉ። ናብዚ ሕጂ ሰራሕተኛታት ኣለኹም፣ ስራሕ ትኸፍቱ። ብዘይ እሳት ናይ እግዚኣብሔር ግን ተንከስ ዝበሃል የለን። ኣነ ነጋዳይ እንዶ ግዜ የብለይን፣ ኣብኣ ኮፍ ትብል። ሰራሕተኛ እንደ ንጸሎት ግዜ የብለይን፣ ንቤት ኣምላኽ የብለይን። ሓውኻ ይጠፍእ፣ መናፍስቲ ኸዓ ኣብ ዕዳ እትውኻ። ሓዊ ኣብዚ ጥራይ ዝመስለኩም፣ ሓዊ ዘይብሉ ነጋዳይ ወላ ሓንቲ ክሕዝ ኣይክእልን እዩ። ውሉድ ኣምላኽ ተኾይኑ እየ ዝብለኩም ዘለኹ። ምኽንያቱ ክሰርቕ እዩ ዘለዎ፣ ከጠፋፍእ እዩ ዘለዎ ማለት እዩ። ናበይ ክኣቱ? ናብ ጥበብ ናይ ጸልማት እዩ ክምለስ። ክምንዛዕ ኣይክእልን እዩ። በየናይ ክምንዝዕ? መንፈሳዊ ዓለም ከዓ እዩ በረኸት ዘሎ። ኣብ ሰማያት ተባሪኽኩም እዩ ዝብል ዘሎ። ካበይ ኢኻ ከተምጾ? ሓዊ እሳት ኢኻ ዘምጾ። ካብ ንጽህናን ቅንዕናን ቀልጢፎ ኣጋንንታ ክገብረካ እዩ፣ ከውጻካ እዩ። ከተጣፋፍእ ክትጅምር ኢኻ፣ ኣማኒ ኾን ኣለኻ። ከተታልል ክትጅምር ኢኻ። ዕዳ ብዕዳ ክትከውን ኢኻ። ፈቲኹም ጸሊእኩም እየ ዝብለኩም ዘለኹ። ነጋዶ ቅቡኣት እዮም ኣብ ቤተ ኣምላኽ፣ ልክዕ ከም ሃዋርያትን ነቢያትን ብእሳት እዮም ዝሰርሑ። እሳት ተዘይብልካ ነጋዳይ ኣይትኹን በልዎ። ኣጆኹም ጽቡቅ ጌርኩም በልዎ። ነጋዳይ በልዎ። ሃዋርያ እዩ በልዎ። ሃዋርያ ብዘይ እሳት ከዓ በልዎ ሓንቲ ክገብር ኣይክእልን እዩ። ነጋዳይ ሕጂ እንታይ እዩ ዝመስሎ ሰብ? ከምዚ ኖርማል ስልጣን ዘይብሉ ኣብ መንፈሳዊ ዓለም ስልጣን ኣለዎ። እሳት ተዘይብሉ ግን እንታይ የብሉን? ወላ ሓንቲ ንግዲ ሰይጣን እዩ ዝሕዞ፣ ዲያብሎስ እዩ ዝሕዞ። ስለዚ ወቕቲ ክቕየር እንድሕር ኮይኑ፣ ፓስተር ዲኻ፣ ሃዋርያ ዲኻ፣ ዘማራይ ዲኻ፣ ነጋዳይ ዲኻ፣ ኣመሓዳሪ ዲኻ፣ ናይ መንግስቲ ኣምላኽ እንድሕር ኮይንካ፣ ብዘይ እሳት ለውጢ ኣይተምጽእን ኢኻ። ብዘይ እሳት ናበይ ኣይትኸይድን ኢኻ፣ መድረኽ ኣይትቕይርን ኢኻ፣ ወቕቲ ኣይትኸፍትን ኢኻ። ፓስተር ኮይኑ ዘረባ ጥራይ ዝኸውን ኣሎ፣ መስሓቕ ጥራይ ዝኸውን እንታይ ስለ ዝኾነ እዩ? እሳት ከምጽእ ምድላዋት ኣቋሪጽዎ። ናብ ጆክ እዩ ዝቕየር፣ ሽዑ ናብ ዕላል እዩ ዝቕየር። ነቢ ኮይኑ ናብ ዕላል ይቕየር። ዋይ፣ ብዘይ እሳት ወቕቲ ክቕየር ኣይክእልን እዩ። መድረኽ ክትቅይር ኣይትኽእልን ኢኻ። እግዚኣብሔር ዘለዎ እሳት ከተምጽእ ኣይትኽእልን ኢኻ። ድሕሩ ናብ ዘረባ ኢኻ ትኣቱ ማለት እዩ። ናብ ጎስጓስ ኢኻ ትኣቱ ማለት እዩ። ናብ ዘይተደለየ ፖለቲካ ኢኻ ትኣቱ። ፖለቲካ ማለት ንሰብ ብሓቀኛ ዘይኮነስ ብምስዳዕ መንፈስ ይመጸካ ማለት እዩ። ከተስድዑ ጥራይ ኢኻ ትሓስብ ማለት እዩ። እቶም ስፕሪት ኦፍ ሰዲሲንግ ይመጹኻ ማለት እዮም ሽዑ። ምኽንያቱ እሳት ተዘይብልካ ብኻልእ ኢኻ ከተስድዕ ትፍትን ማለት። ብሓቀኛ እሳት ሃሪምካ ኣይኮንካ እንታይ ትገብር? ትምንዝዕ። ነቲ ሃብቲ ኸማን ብምንታይ ኣይትምንዝዖን ኢኻ? ብሓቀኛ እሳት ኣይኮንካን ትምንዝዖ፣ ብሓሶት ኢኻ ትምንዝዖ። ዛስዋይ ነጋዶ እሳት ከም ዘይምልከቶም ጾም እተው ተበልካዮም የለን፣ ቸርች ምጻእ የለን። ድሕሩ ናበይ ኣትዉ ማለት እዩ? እንዳረኣይዎ ናብ ሲስተም ናይ ዓለም ይኣትዉ። ኣመንቲ ኮይኖም ልክዕ ከም ነጋዶ ናይ ዓለም ሰርሑ ማለት እዩ። የሱስ ጌታ ነው። እስኪ ብዘይ እሳት በልዎ። ወቕቲ ክኣቱ፣ ነቲ ናተይ ዝተዳለወ ናይ ለውጢ ወቕቲ ክኣቱ ኣይክእልን እየ በልዎ። ኣይከኣልን እየ በልዎ። ኣይከኣልን እየ በልዎ። ካብዚ ሰዓት ጀሚርካ በልዎ፣ ናይ እግዚኣብሔር መንግስቲ በልዎ፣ ብዘይ እሳት ኣይሰርሕን እዩ በልዎ። ብዘይ ናይ እግዚኣብሔር ሓዊ በልዎ ኣይሰርሕን እዩ በልዎ። ብናይ እግዚኣብሔር እሳት በልዎ ሰንጢንካ ክትሓልፍ በልዎ፣ ሰንጢንካ ክትከይድ በልዎ። ናይ እግዚኣብሔር እሳት በልዎ የድልየካ እዩ በልዎ፣ የድልየካ እዩ በልዎ። ሃብቲ ናይ ኣምላኽ ኣብ ቤተ ኣምላኽ እዩ ዘሎ። ከም በልዎ፣ ሃብቲ ናይ ኣምላኽ በልዎ ኣብ ቤተ ኣምላኽ እዩ ዘሎ። ኣብ ደገ ኣይኮነን ዘሎ። ኣበይ ዘሎ? ኣብ ቤተ ኣምላኽ። እሳት ኣቀጻጽል፣ በቲ እተዋህበካ ዓውዲ ኸኣ እንታይ ክትከውን ኢኻ? ክትሳገር ኢኻ። ነጋዳይ ትሳገር፣ ኣገልጋሊ ትሳገር። የሱስ ጌታ ነው። ብዘይ እሳት ምስጋር የለን በልዎ። ብዘይ እሳት ምስጋር የለን በልዎ። ብዘይ እሳት ምስጋር የለን በልዎ። ምክንያቱ ኣብ መንግስቲ ኣምላኽ ሳልሳይ ዓብዪ ጽልዋ ብምንታይ ዝመጽእ? ብእሳት እዩ ዝመጽእ። ከተማ ምሉእ ዝስሕብ እሳት እንተልዩ፣ ከተማ ስለምንታይ? ናይ እግዚኣብሔር ሓዊ እንተልዩ፣ ከተማ ምሉእ ትስሓብ። ሃገር ምሉእ ይስሓብ፣ ወለዶ ይስሓብ፣ ወልፍታት ይህረም፣ ማእሰርትታት ይብተኽ። ዋይ እንተልካ፣ ጽልዋ ናይ መንግስቲ ኣምላኽ ብናይ እግዚኣብሔር እሳት ጥራይ እዩ። ስለዚ ኣብ ውሽጥኻ ዘሎ እሳት ክትገብር ኣለካ፣ ከተቀጻጽል ኣለካ። እሳት ዘይብሉ መንእሰይ፣ እሳት ዘይብሉ ወለዶ ንጸልማት እዩ ዝኸውን። ኣጋንንቲ እዮም ዘጥፍእዎ። ናበይ እዮም ዘእትዎ? ናብ ስነ ምግባር ዘይብሉ ህይወት እዮም ዝኣትዉ። ዓቕሚ የብልካን። ዓለም እውን ናይ ባዕላ እሳት ኣለዋ። ዓለም ከዓ ብርኽሰት ተታሒዛ ኣላ ማለት እኮ ብናይ ርኽሰት እሳት ተታሒዛ ኣላ ማለት እዩ። ሸለል ዝብለካ እሳት ኣይኮነን። እንድሕር ውፅእ ኢልካስ ምፅው እዩ ዘብለካ። ዓለም ናይ ርእሳ እሳት ኣለዋ። ንርኽሰት እንታይ ዝገብር? ወለዶ ብርኽሰት ዝበልዕ፣ ግብረ ሰዶማዊ ዝገብር፣ ለዝብያን ዝገብር፣ ሰራቒ ዝገብር፣ ኣጠፋፋኢ ዝገብር፣ ቀታሊ ሰብ ዝገብር እሳት ኣለዋ። ፈቲኻ ኣይኮንካን ግብረ ሰዶም ትኸውን። ርኽሰት ምስ ዓበየ እቲ እሳት እዩ ናብኡ ዘእትወካ። ሕጂ ኣብ ሓዲኡ እሳት ክትህሉ ኣለካ፣ ወይ ኣብ ናይ ኣምላኽ እሳት፣ ወይ ከዓ ኣብ ናይ ሉሲፈር እሳት ክትኣቱ ኢኻ። ፈቲኻ ዘይኮንካስ ከይፈተኻ፣ ከይፈተኻ ኢኻ ናብ ናይ ሉሲፈር እሳት ትኣቱ። እሱ ከዓ ኣብ ምንታይ እዩ ዘእትወካ? ኣብ ምትላል እዩ ዘእትወካ። ኣብ ዝሙት እዩ ዘእትወካ። ኣብ ግብረ ሰዶም እዩ ዘእትወካ። ኣብ ዓመፅ እዩ ዘእትወካ። መናፍስቲ እዮም ብኣኻ ክግለጹ እዮም ዝደልዩ። ናይ ቅድስና መናፍስቲ ዘይኮነስ ናይ ርኽሰት መናፍስቲ ይወርሱኻ ማለት እዩ። እዚ ሕጂ ልቢ ኢልኩም ክትርድእዎ ኣለኩም። እሳት ክጠፍእ ምስ ጀመረ እዩ ሰብ እንታይ ዝኸውን? ናይ ርኽሰት መናፍስቲ ዝኣትዎ። ድሕር ኣማኒ ከይኮነ ከሎ ግደፍዎ፣ ካብ ዓለም ድሓን ክሳዕ ዝጸሪ ቤት ኣምላኽ ከተጽርዮ እየ። ኣብ ቤት ኣምላኽ ምስ ኣተኻ እንድሕር እሳት ኣጥፊእኻ ግን ክትምለስ ኢኻ። መንፈሳዊ መጥቃዕቲ የጋጥመካ እዩ። ይመልሰካ ናብቲ ናይ ቀደም ልምድታትካ እንታይ ይገብረካ? ይመልሰካ። እዚ ነዚ ኩሉ ዝቋጻጸር ሬጉሌት ዝገብር መን እዩ? እሳት እዩ። ሓዊ የለን፣ ናይ ዝኾነ ይኹን ግዳይ ክትከውን ትኽእል ኢኻ ማለት እዩ። እግዚኣብሔር ይባረኽ። ነጣም ዘሎ እሳት ተዘይብልካ በልዎ፣ ውሑስ ክርስትያን ኣይኮንካን በልዎ። እሳት ተዘይብልካስ ውሑስ ክርስትያን ኣይኮንካን። ብዙሕ ነገር እንታይ ክገብረካ እዩ? ንምትላል ቀረባ ኢኻ ትኸውን ማለት እዩ። ስለዚ እዚ ኣገዳስነት ሓዊ ተወሰነ ናብ ኣዋጅን ጸሎትን ስለ ንኸይድ በዚ ሓሳብ እዚ ምእንቲ ክትጽልዩን ክትሓስቡን እየ ዝህበኩም ዘለኹ። ካልኣይ ብኸመይ ኢና ሓውና ንሕድሶ? ሓዊ ብኸመይ ዝሕደስ ዝብል ተወሰነ ነጥብታት ክንርኢ ኢና። ሎሚ ኣብዚ ወርሒ እዚ ድማ እንታይ እቲ ዕላማ እንተኢልና ካብዚ ወርሒ ጀሚርኩም ሓዊ ክትሕድስ ኣለኩም። ሓዊ ከይሓደሰ ካብ እግዚኣብሔር ፍቓድ ክምርምር ኣይክእል፣ መደብ ክቕበል ኣይክእል፣ ለውጢ እውን ክቕበል ኣይክእልን እዩ። 2025 ከም ቀደምካ ኢኻ ትኣትዋ ማለት እዩ። ሓዊ እንድሕር መጺኡካ ግን እግዚኣብሔር ራእይ ከርእየካ እዩ። እግዚኣብሔር ሕልሚ ክህበካ እዩ። እግዚኣብሔር መልእኽቲ ክህበካ እዩ። እግዚኣብሔር ከኣ ነቲ ዝመጽእ ዘሎ ወቕቲ ሲዝን እንታይ ክገብረካ እዩ ማለት እዩ? ከዳልወካ እዩ። በቲ እተቐበልካዮ ቦታ ከኣ እንታይ ክትገብር ኢኻ? ክትዓቢ ኢኻ፣ ክትፈሪ ኢኻ፣ ክትልወጥ ኢኻ ማለት እዩ። ሎሚ ዛስዋይ ንእሳት ክትዳለው ዘለኩም፣ ንናይ እግዚኣብሔር ሓቀኛ ዝኾነ እሳት ክትዳለው ኣለኩም። እንተዘይኮይኑ ከም ኩለን ዓመታት ልሙድ ዓመት ከይተሕልፉ ማለት እዩ። እግዚኣብሔር ይባረክ። ቀዳምነት ብምንታይ እዩ እሳት ዝሕደስ? ብስቡር ልቢ ዝጽለ ጸሎት በሉ። ክትሕድሱ እንድሕር ደሊኹም ቀዳምነት ናይ ሓዊ ምሕዳስ ከተምጽኡ እንድሕር ደሊኹም ብስቡር ልቢ ዝጽለ ጸሎት። ልቢ ከይተሰብረ ዝጽለ ጸሎት ፈሪሳዊ እዩ። ይጽሊ ኣለኹ ኢሉ ዳርጋ ተሳሊሙ ዝኸይድ ዘሎ እዩ። ልቡ ግን እንታይ የለን? የለን። ልቡ ዘይተሰብረ፣ ብልቡ ስቡር ዘይኮነ፣ ኣምላኽ ኣብ ልቡ ናይ ፍቕሪ ናይ ናፍቖትን ልቢ እንተዘይሂብዎ ኣይተሰብረን። ፈሪሳዊ እዩ ዘሎ፣ ሃይማኖታዊ እዩ ዘሎ። ሎሚ ተሳሊምካ ኣይትኸይድን ኢኻ በልዎ። ልብኻ ተሰይሩ ኢኻ ትኸይድ በልዎ። እዚ ምስላም ግደፍዎ። ምስላም ትርጉም የብሉን። እንታይ እዩ? ልቢ ክስበር ኣለዎ። ኣብዚ መን ነይሩ ከማን ከየስተውዓልካ ምስ መንፈስ ቅዱስ ተራኺብካ መንፈስ ቅዱስ ኣትዩካ ክትወጽእ ኣለካ። የሱስ ጌታ ነው። እግዚኣብሔር ይባረክ። ቁጽሪ 1 ምሕዳስ እምበኣር ኣብ ካልኣይ ዜና መዋዕል ከምኡ ኢሉ ኣሎ። ንምንታይ ስቡር ልቢ ዘድሊ? እግዚኣብሔር ብዘይ ስቡር ልቢ ምሕዳስ ኣይገብርን እዩ። ስቡር ዘይተሰብረ ልቢ ኣብ ምንታይ ስለ ዘሎ? ይርዳእዮ ኣይርዳእዮ ኣብ ትዕቢት ስለ ዘሎ። ይርዳእዮ ኣይርዳእዮ እንታይ ስለ ዘሎ? ኣብ ትዕቢት ይሕዞ ማለት እዩ። ኣይተሰብረን ዘሎ። ስለዚ ብስቡር ልቢ ኢና እንታይ ንገብር? ጸሎት ብስቡር ልቢ እንድሕር ክጅመር ክጽለ ጀሚሩ እዩ እግዚኣብሔር ምትንካፍ ዘምጽእ ማለት እዩ። ካልኣይ ዜና መዋዕል 7:14 እንታይ ይብል? እዚ ብስመይ እተሰመየ ህዝቢ ከኣ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ ኢሉ። ሎሚ ዝፍወስ ነገር እንድሕር ደሊኹም፣ ፋይናንስኩም ክፍወስ እንድሕር ደሊኹም፣ ስራሕኩም ክፍወስ እንድሕር ደሊኹም፣ ዕቤት ክፍወስ እንድሕር ደሊኹም፣ ጠጠው ዝበልኩሞ ዓመታት ከብቅዕ እንድሕር ደሊኹሞ፣ እንታይ ክኸውን ኣለዎ ማለት እዩ? ብትሕትና ልብኹም ተሰይሩ ናብ እግዚኣብሔር ክትኣትዉ ኣለኩም ማለት እዩ። እግዚኣብሔር ዘመነይ ኣምጻዮ፣ ወቕተይ ይገለጽ፣ ልበይ ይኸፍተልካ ኣለኹ። እንሆ ሎማዓንቲ እግዚኣብሔር ልበይ ስበር ክትብሉ ኣለኩም። ምክንያቱ ሰብ ከይተሓተ እግዚኣብሔር ኣይመጽን እዩ። ህዝበይ ዝብል ዘሎ ኣህዛብ ኣይኮነን ዝብል ዘሎ፣ እንታይ? ህዝበይ፣ ማሕበረይ ትሕት ተኢላ እንታይ ክገብር እየ? ክብሪ ክግለጸላ እዩ፣ ሓይሊ ክግለጸላ እዩ። ንኣመንቲ እዚ፣ ንኣህዛብ ኣይኮነን። ኣህዛብ ኣብ ምትሓትን ዘይምትሓትን የለዎን። ዳስዋይ መዝሙር 51 እውን ሓደ ካብቲ ነጥቢ ናይ ጸሎት እዩ ማለት እዩ። መዝሙር 51 ካብ 17 እንታይ ይብል? መስዋእቲ ኣምላኽ ስቡር መንፈስ እዩ፣ ወኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። መስዋእቲ ኣምላኽ ስቡር መንፈስ እዩ፣ ወኣምላኽ ንስቡርን ቅጥቁጥን ልቢ እንታይ ኣይትገብሮን ኢኻ? ኣይትንዕቆን ኢኻ። ምኽንያቱ ልብኻ ክስበር፣ ኣብ እግዚኣብሔር ሙሉእ ብሙሉእ ምጽጋዕ ከተምጽእ ክትክእል ኣለካ። ካብ ናትካ ፈተነታት ክትወጽእ ኣለካ። እግዚኣብሔር ብሙሉእ ልብኻ ከተረክቦ ኣለካ። ስለዚ ሓዊ ክትሕድስ ቁጽሪ 1 እንታይ እዩ? ስቡር ልቢ። ቁጽሪ 2 ሓቀኛ ምንሳሕ። ሓቀኛ ምንሳሕ እንታይ ማለት እዩ? ሓቀኛ ምንሳሕ ማለት ንኣመንቲ እዩ። ምንሳሕ ማለት ንውሉድነትካ ዝሓትት ምንሳሕ ዘይኮነ፣ ውሉድ ኮይንካ ትገብሮ ንጥፈታት ካብ ሓቂ ዝረሓቐ፣ ካብ ንጽህና ዝረሓቐ፣ ካብ ሓቂ፣ ካብ ፍቕሪ ዝረሓቐ ክኸውን ከሎ እንታይ ትኸውን ኣለኻ? ትሽፍት ኣለኻ፣ ትሕባእ ኣለኻ። ኣብ ስጋኻ ትሕባእ ኣለኻ ማለት እዩ። ኣብ ነፍስኻ ትሕባእ ኣለኻ። ቀጥታ መጺኻ ነቲ ይቕረ ዝበሃሎ ይቕረ ኣይትብልን ኢኻ። ኮለል ኢኻ ትብል። ንዝበደለካ ቀጥታ በዲለካ ሓወይ ኣይትብልን ኢኻ። ንዘይተኣዘዝካዮ ይቕረ በሉለይ ኣይተኣዘዝኩን ኣይትብልን ኢኻ። ምኽንያቱ ኮለል ኢኻ ትብል። እዚ ሓቀኛ ምንሳሕ ኣብ ዘይብሉ ኸኣ ርትዒ ክመጽእ ኣይክእልን እዩ። ርትዒ ዘይብሉ ኸኣ ለውጢ ክመጽእ ኣይክእልን እዩ። ንኣብነት ቀረባ እያ። ሓደ ሰብ ምስ ሓደ ሓዊ ወይ ሓንቲ ሰበይቲ ምስ በዓል ቤታ ተባኢሳ፣ ከምዚ ምስ ገበረኒ ንሱ ተበጊሰ፣ ከምዚ ምስ ገበረት ተበጊሰ፣ ከምዚ ምስ ገበረ ካብ ትብል ቀጥታ እንታይ ክትብል ኣለካ ማለት እዩ? ይቕረ በልለይ፣ ተወዲኡ። ክኸብር ዘለዎ መን ስለ ዝኾነ? ጎይታ። ስለምንታይ ክብረት ርእስኻ ሕዘካ? ሓቀኛ ምንሳሕ ዘይመጽእ ስለምንታይ? ክብረት ርእስኻ ተልዩ ዘይመጽእ። ክብረት ርእስኻ ተልዩ ክትናሳሕ ኣይትኽእልን ኢኻ። ንርእስኻ ከተኸብር ጥራይ ኢኻ ትነብር። ኣነ ድየ ጌገኛ? ኣነ ድየ፣ ኣነ ድየ፣ ኣነ ድየ እዩ ዝብል። ኣነ እንተልዩ ኸኣ ትዕቢት ሒዙካ ኣሎ ማለት እዩ። ንርእሱ ከሕስር ፍቓደኛ ዘይኮነ ሰብ ይቕረ ክብል ኣይክእልን እዩ። ሓቀኛ ምንሳሕ ተዘይሃልዩ ኸኣ እሳት የለን፣ ደሊኻ ኣይትረኽቦን ኢኻ። ከም በሎ እንጣኹም ዘሎ ሓቀኛ ምንሳሕ በልዎ፣ ንሓውኻ በዲልካ ይቕረ ምባል እዩ። ንሓውኻ በዲልካ፣ ንሓዳርካ በዲልካ፣ ንማሕበርካ በዲልካ፣ ከም ዘይበደልካ ክትመላለስ ከለኻ ቀጻሊ ምሳኻ ክኸይድ እዩ በልዎ። ኣብ ዝኸድካ ኸይድካ ምሳኻ እዩ ዝኸይድ፣ ኣይገድፎን እዩ ጎይታ። ባዕልኻ ኢኻ ክተውፅኦ ዘለካ፣ ዘውፃልካ ሰብ የለን። እቲ ዝገርመኩም እግዚኣብሄር ናይ ፍቓድ ኣምላኽ ስለ ዝኾነ ባዕልኻ ዘየውፃኻዮ ባዕሉ ኣየውፃልካን እዩ። ምኽንያቱ ትፈልጦ ኢኻ። ንዘይትፈልጦ እዩ ዝሕግዘካ። ንትፈልጦ ግን ኣፍልጦ ክትህብ ይደሊ እዩ። በዲለ እየ ክትብል ይደልየካ እዩ። ኣብ ዘይትፈልጦ ግን ጸጋ ድግፈካ። ኣብ ዘይትፈልጦ ምዕንቃፍ ጸጋ ድግፈካ። ኣብ ዘይትፈልጦ ጌጋ ጸጋ ድግፈካ። እንዳፈለጥካ ትገብሮ ግን እንታይ ክትገብሮ ኣለካ? እንዳፈለጥካ ክትገድፎ ኣለካ። ምኽንያቱ ንኸይትገብሮ እዩ ኣፍሊጡካ። ስለዚ ነዚ ሓቀኛ ምንሳሕ ኣዝዩ ወሳኒ እዩ። ስለዚ እዚ ሓቀኛ ምንሳሕ ምስ መጸ እንታይ ይመጽእ? ልቢ ይስበር ስለ ዘሎ እሳት ይመጽእ። ሳልሳይ ከ ሬማ ዝኾነ ቃል ምምጋብ። እሳት ሬማ ዝኾነ ክፉት ቃል ዘይትምገብ ተኾይንካ እሳት የለን። ቃል ዘይምገብ፣ ቃል ማለት ዝተኸፍተ፣ ሬማ ማለት ዝተኸፍተ ቃል፣ መንፈስ ዘለዎ ቃል ዘይትበልዕ እንድሕር ኮይንካ እንታይ የለን? እሳት የለ። ከም በልዎ፣ ዘይተኸፍተ ቃል ተዘይትበልዕ ኮይንካ በልዎ፣ ሓዊ ክቃጻጸል ኣይክእልን እዩ በልዎ። ኣብ ህዝቅኤል እንታይ ኢሉ በሎ? ትንቢት ህዝቅኤል ምዕራፍ 2 ካብ 7፣ ዓለውቲ እዮም እንተ ሰሚዖምኻ፣ እንተ ኣብዮምኻ፣ ንእስራኤል ተላኢኹ ህዝቅኤል፣ ቃለይስ ንገሮም ዳ፣ ንስኻ ግን ኣታ ወዲ ሰብ ዝብለካ ዘለኹ ስማዕ። ከምቲ ዓለውቲ ቤት ዓለው ኣይትኾን፣ ኣፍካ ክፈት፣ እዚ ዝህበካ ዘለኹ ድማ ብልዓዮ ኢሉ። ጠመትኩ እሞ እንሆ ኢድ ናባይ ኣቢላ ተዘርጊሓ፣ እንሆ እውን ኣብኣ ጥቕልልቲ መጽሓፍ ነበረት ይብል። ንሱ ኸኣ ኣብ ቅድመይ ገንጸለ፣ ብውሽጥን ብግዳማን ተጸሒፍዋ ነበረ። ኣብኣ ኸኣ ደጉዓን ብኽያትን ዋይዋትን ተጻሒፉ ነበረ። ኣብ 3:1 ህዝቅኤል ተኸይድና እውን፣ ንሱ ኸኣ፣ ኣታ ወዲ ሰብ፣ ዝረኸብካዮ ብላዕ፣ ነታ ጥቕልልቲ መጽሓፍ ብልዓያ፣ ኬድካ ድማ ንቤት እስራኤል ተዛረቦም በለኒ ይብል። እስኪ ነቲ ቃል ብልዓዮ በልዎ። ነቲ ቃል ኣምላኽ ብልዓዮ በልዎ። ሬማ ኮይኑ በልዎ። ብልዓዮ በልዎ። እስኪ ቃል ኣምላኽ ዘይበልዕ በልዎ። እሳት የብሉን በልዎ። ሽዑ ኣፈይ ከፈትኩ ይበል። ንሱ እውን ነታ ጥቕላል ኣብልዓኒ ይበል። ንሱ ኸዓ ኣታ ወዲ ሰብ ከብድኻ ኣጽግብ፣ ንውሽጢ ከብድኻ እውን በዛ ኣነ ዝህበካ ጥቕላል ምልኣዮ በለኒ። ሽዑ በላዕክዎ፣ ኣብ ኣፈይ እውን ጥዕምቲ ከም መዓር ጠዓመት ይበል። ሎሚ ቃል ኣምላኽ ከም መዓር ክጥዕመካ እዩ። ከፊቱ እግዚኣብሔር ከብልዓካ እዩ። መንፈስ ቅዱስ ከብልዓካ እዩ። ክፉት ቃል ኣምላኽ ክትበልዕ ኢኻ። ክፉት መንፈስ ኣምላኽ ዘለዎ ክትበልዕ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ካልእ እዚ ብኸመይ ግዝኣት ሓዊ ትኣትው እየ ዝምህር ዘለኹ። ሓዊ ግዝኣት ኣለዎ። ኣብቲ ግዝኣት ናይ ሓዊ ክትኣትዉ ተኾይንኩም መሰረታዊ ሓቅታት ኣለዎ። ሰለስተ መሰረታዊ ሓቅታት ተዛሪብና። መጀመርታ ስቡር ልቢ ኢልና፣ ካልኣይ ሓቀኛ ምንሳሕ፣ ሳልሳይ ከ ቃል ኣምላኽ ክትበልዕ ብመንፈስ ቅዱስ ከብልዓካ ፈቓደኛ ክትከውን ኣለካ። ኣምላኽ ከብልዓካ ማለት ኣብኡ ግዜ ምስ ወሰድካ፣ ብትኽክል ቦታ ምስ ሓዝካ፣ መንፈስ ቅዱስ እንታይ ክገብረካ እዩ? ክፉት ዝኾነ ቃል ባዕሉ ክብልዓካ እዩ። የሱስ ጌታ ነው። ካብ ኣምላኽ ዝኾነ መግቢ ክትበልዕ ኢኻ ማለት እዩ። እቲ ራብዓይ ከ እንታይ እዩ? ርእስኻ ከም መስዋእቲ ዘይምቕራብ። ብዙሕ ሰብ ኣብ መንግስቲ ኣምላኽ ዝኾነ ይኹን ዝዓበየ መስዋእቲ ርእስኻ ክትስውእ ከለኻ እዩ። ብዙሕ ሰብ ወላ ቤተ ኣምላኽ ኣትዩ ረብሓ እዩ ዝጥምት። ኣብ ዝኾነ ቦታ ናይ ረብሓ ሓሳብ እዩ ዝሕዞ። ርእሱ ክስውእ ኣይደልይን እዩ። ምክንያቱ ሓውኻ ሕልፍ ኢልካ ብፍቕሪ መስዋእቲ ዘይምግባር ንርእሱ እንታይ ተጻባጻባይ ስለ ዝኾንካ መስዋእቲ ርእስኻ የብልካን። ኣይበደልኩን ክትብል ኢኻ ትነብር። መስዋእቲ ርእስኻ ንቤተ ኣምላኽ ምናልባሽ ዘይበጻሕናዮ ክንከውን ንኽእል። ኣብዚ ኣብ ዝተፈላለዩ ደረጃታት ናይ ህይወትካ ምስ በጻሕካዮ ግን ንርእስኻ መስዋእቲ ጌርካ ተቕርበሉ ብዝኾነ ይኹን መንገዲ ካብ ነገራት ክሳብ ርእስኻ ናይ ምሃብ ብቕዓት ተዘይተለማሚድካ መስዋእቲ ብርእስኻ ዘይምቕራብ እንታይ ኣለዎ? እሳት ኣይህበካን እዩ። ሃዋርያት ስለምንታይ እዮም ቀጻሊ ብዝኸድዎ እሳት ዝፈሶም ነይሩ? ንሰማእትነት ድልዋት እዮም። ንቤት ኣምላኽ ካብ ነገር፣ ካብ ዕሽር ገለመለ፣ ኣብ ናይ ፌስቡክ ብዕሽር ብመባእ ናይ ሓድሽ ኪዳን እዩ ኣይከነን ኢሉ ክካትዑ ከለዉ ማለት ይገርመኒ እዩ፣ ይሓዝን ከኣ። ምክንያቱ ርእሶም ዝወፈዩ ሰባት ስለ ትርኢ ማለት እዩ። ንስኻ ግን ዕሽር ናይ ሓድሽ ኪዳን ድያ ኣይኮነን ኢልካስ እንታይ እየን ኮይነን ኣሃተን ዕሽር እንደ በዚሐን እንድየን ዝረኣያኻ ኣይፈልጥን። ርእሶም ወፍዮም ንሰማዕትነት ነዚ ትሪኦ ዘለኻ ሕጂ ዘመን ዘብጽሑ እቶም ርእሶም ዝሰውኡ ሰባት እዮም። እቶም ንርእሶም ንሓዳሮም ጠንጢኖም እንታይ ዝኾኑ ሰባት እዮም? ንኣምላኽ ርእሶም ዝወፈዩ። በዓል ጳውሎስ ንመርዓዊ እንታይ ኣይደለዮን? ኣይደለዮን። ወለዶ እዩ መሪጹ። ህዝበይ ክድሕን፣ ዓለም ኣህዛብ እንታይ ክትከውን? ክትድሕን ኢሉ ርእሱ ወፍዩ ማለት እዩ። ንረብሓ ርእሱሲ ሓንቲ ደቂቕ ኣይሓሰበን። ንረብሓ ርእስኻ ስጋዕ ትሓስብ ዘለኻ መስዋእቲ ይብልካን። ገንዘብ ተዘይኮይኑ ኣብዚ ኣይከውንን እየ። ከምዚ ትብል ተወሊኻ ረብሓ ጥራይ ዝሕዘካ ዘሎ ናይ ርእስኻ መስዋእቲ የብልካን። ነጣኹም ካብ ሲኦል ዘውጻካ ጎይታ በልዎ። ካብ ጥፍኣት ዘውጻካ ጎይታ በልዎ። ካብ ሞት ዘውጻካ ጎይታ በልዎ። ተመሊስካ ረብሓ ክትሓቶ በልዎ። ዘሕፍር እዩ በልዎ። ኣየሕዝነኩምን? ነቲ ካብ ሞት ዘውጻካ ጎይታስ ተመሊስካ እንታይ ትሓቶ? ገንዘብ ትሓቶ። That's why ናይ ርእስና መስዋእቲ የለን ኣብ ቤተ ኣምላኽ። ናይ ርእስና መስዋእቲ የለን። ነዚ እንተዘይሃልዩ that's why ንምንታይ እሳት ክብርትዕ? በዓል ጳውሎስ ዘየቋርጽ፣ በዓል ሃዋርያት፣ ስጋብ ሕጂ እውን ናይ ኣምላኽ ሰባት ብዙሓት ክህልው ይኽእሉ እዮም። ዘየቋርጽ እሳት ዝፈሶም ስለምንታይ እዩ? ናይ ርእሶም መስዋእቲ እዩ። ንሶም ብዓቢኦም ከም መባእ ኣይኮነን መስዋእቲ ኢሎም ዘቕርቦ፣ ርእሶም እዩ ዘቕርብ ከም መስዋእቲ። ንወለዶ ክስውኡስ ይቐርቡ ማለት እዩ። ንዓለማት ንምድሓን ይስውኡ ማለት እዩ። ንኸተማታት ንምድሓን ይስውኡ ማለት እዩ። መስዋእቲ ኮይኖም ይቐርቡ፣ ግዜኦም፣ ናብሮም፣ ህይወቶም፣ ኩሉ ነገር ይህቡ ማለት እዩ። እግዚኣብሔር ይባረኽ። እስኪ መስዋዕቲ ቅርብ በልዎ። መስዋዕቲ ቅርብ በልዎ። ስለዚ ሕልፍ ዝበለ ዘመን ስለ ዝኣተና፣ እቲ ሓምሻይ ዘመን፣ ሓምሻይ ነጥቢ ኸዓ መንፈስ ሓድነት ኣብ ግብሪ ሃዋርያት ምዕራፍ 4 ካብ 32። እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ። ብኹሉ ብርኪ ነበሩ እምበር፣ ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን ይብል። ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ኣብ ኩሎም ከኣ ዓብዪ ጸጋ ነበረ። ኩላቶም መሬት ወይስ ኣባይቲ ዘለዎም ዘበለ ሸይጦም ንዋጋ እቲ ተሸጠ የምጽእዎ ነበሩ እሞ፣ ኣብ ጥቓ እግሪ ሃዋርያት የንብርዎ፣ ንነፍሲ ወከፍ ከኣ ከከም ዘድልዮም ይመቕልዎ ነበሩ። ስለዚ ሓደ እኳ ሽጉር ኣይነበሮምን። ዮሴፍ ከኣ ብሃዋርያት ባርናባስ ዝተባህለ ወዲ ምጽንናዕ ትርጉሞም ሌዋዊ ቆጵሮስ ዝዓሌቱ፣ ነቲ ዘለዎ ግራት ሸይጡ ነቲ ገንዘብ ኣምጺኡ ኣብ ጥቓ እግሪ ሃዋርያት ኣንበሮ ይብል። ካብ 32 እንተንቢብኩሞ ውህደት ናይ ሓድነቶም ብስራሕ ዝገለጹ ሰባት እዮም። ኣኼባ ብምግባር ንተኣከብ ገለ ኢሎም ኣይኮኑን። ግብሪ ሃዋርያት እንታይ ገይሮም? ብስራሕ እንታይ ዝገበሩ እዮም? ውህደት ዘምጽኦም፣ መንፈስ ሓድነት ኣምጽኦም። ሓደ ሓሳብን ሓደ ልብን ነይሮም ማለት እዩ። ሓደ ምዃን በልዎ ነጣኹም ዘሎ ስራሕ እዩ በልዎ። ሓደ ምዃን በልዎ ግብሪ እዩ በልዎ። ሓደ ምዃን እንታይ? ግብሪ እዩ። እዚ መሬቱ ሸይጡ መጺኡ ኣሎ፣ ንስኻ ኸዓ ካምቻኻ ክሸይጥ ዘይትኽእል ግብሪ ተፈላለየ እዩ። ስለዚ ኣብቲ ናይ ሃዋርያት ዝነበረ ህይወት እንታይ ነይሩ? ብግብሪ እዮም ሓደ ነይሮም፣ ብኣፍ ኣይኮኑን። ትኽክል እዮም ዝተባህልዎ ኣብ ምእዛዝ ነይሮም ማለት እዩ። ዛትስ ዋይ መንፈስ ሓድነት ነይርዎም። ናይ ግብሪ ክርስትና ዝኣተዉ ሰባት እዮም። እምነቶም ብግብሪ ትግለጽ ዝነበሩ ኣመንቲ እዮም። እምነቶም ብግብሪ ተገሊጻ ንብዙሓት ኣብቲ ሽዑ ዝነበረት ዓለም ዘግዝእ ሓይሊ ዘርኣዩ እዮም ማለት እዩ። ስለዚ ንስኻ መንግስቲ ኣምላኽ ክትገዝእ፣ መንግስቲ ኣምላኽ ኣብ ኩሉ ስፍራ ተገሊጻ ንብዙሓት ንምድሓን ክትከውን፣ እቶም ነቲ መንግስቲ ኣምላኽ ኣፍ ክኾኑ፣ ኣገልገልቲ ክኾኑ፣ ውሉዳት ዘለዉ ደቂ ኣምላኽ እንታይ ክኾኑ ኣለዎም ማለት እዩ? ብሓድነት መንፈስ ማለት ብግብሮምን ብሓሳቦምን ክግለጽ ኣለዎም። ገሊኡ ኣብ ረብሕኡ ጥራይ ዝመጽእ፣ ገሊኡ ዓለም ግዜ ይብለይን ይብል፣ ገሊኡ ብናይ ጸሎት ካልኦት ጥራይ ዝነብር፣ ገሊኡ ብናይ ኣገልግሎት ካልኦት ጥራይ ዝነብር እንድሕር ኮይኑ፣ ኣብቲ ናይ ሓድሽ ኪዳን ግዝኣት ኣይኣተኹምን። እንታይ ዝብለና ሓድሽ ኪዳን? ንሕና ኣገልገልቲ ሓድሽ ኪዳን ኢና፣ ካህናትን ነገስታትን ኢና። ኩላህና መስዋእቲ ከነቕርብ ተሓቲትና ኢና ማለት እዩ። ኣብቲ ኣብ ውሽጥኻ ዘሎ ሓይሊ እንታይ ክትገብሮ ኣለካ ማለት እዩ? ከተተንስኦ ኣለካ ማለት እዩ። ካህን ኢኻ፣ ነገስታት ኢኻ። ነፍሲ ወከፍ ክትንስእ ዘለዎ ግዜ ማለት እዩ። እግዚኣብሔር ይባረኽ። ስለዚ ነቲ መጽሓፍ ቅዱስ ዝሃበካ መንፈስ ሓድነት ብኣኼባ ብኮንፈረንስ ኣይኮነን። እንታይ ደኣ? ብግብሪ ይበልዎ። ነጣኹም ዘሎ ብግብሪ ይበልዎ። ነጣኹም ዘሎ ኣብ ሓድነት መንፈስ ክትኣቱ እንታይ ዓይነት ተበግሶ ኣለካ በልዎ። ኣብ መንግስቲ ኣምላኽ በልዎ፣ ሓድነት በልዎ፣ ብልቢ፣ ብሓሳብ፣ ብግብሪ በልዎ። ስለዚ ጊደኻ ክትጻወት እዩ ዝጽውዕ መንፈስ ኣምላኽ። እግዚኣብሔር ይባረኽ። እቲ ሻድሻይ ነጥብኻ ንትእዛዝን ጠለብን ወቕቲ ምምላስ። ንኣብነት ኣብ ሉቃስ 24:49 እንታይ ኢልዎም ቃል ኣምላኽ? ሓይሊ መንፈስ ቅዱስ ክትቅበሉ ኢኹም፣ ካብ የሩሳሌም ኣይትውፁ ኢልዎም። የሱስ ክርስቶስ እዩ ዝእዞም ዘሎ። ሎማዓንቲ ካብዚኣ ኣይትውፁ እንተተባሂልኩም፣ ኮፍ በሉ እንተተባሂልኩም፣ እግዚኣብሔር እንታይ ይገብረልኩም ኣሎ? የዳልወኩም ኣሎ ማለት እዩ። የዳልወኩም ስለ ዘሎ፣ ወቕቲ ንዓኻ ኢሉ ክመጽእ ከሎ፣ ኣብ ተባሃልካዮ ቦታ እንተዘይጸኒሕካ፣ እንታይ ኢኻ ትኾን ማለት እዩ? ትመሓላለፍ ማለት እዩ። የሩሳሌም ጽንሑ ተባሂሎም፣ ኣብ ገሊላ እንተዝጸንሑ ነይሮም፣ ተመሓላሊፎም ኣለዉ። ትእዛዝ እንታይ ኣይገበሩን? ኣይፈጸሙን። ንነፍሲ ወከፍና ማለት እዩ። መንፈስ ቅዱስ ክመርሓና እዩ። ሕጂ ምስ ጸለና፣ ነዚ 2025 ኣብ ልብና ዘቐመጦ ናይ እግዚኣብሔር ምርሒት ክንእዘዞ እንድሕር ዘይክኢልና፣ ምስ እግዚኣብሔር ዝጠለቦ ዘሎ ትእዛዝ ስለ ዘይንኸይድ ዘለና ንመሓላለፍ ኢና። ብዙሕ ሰብ ምስ ቅብኣቱ ተመሓላሊፉ እዩ። ምስ ወቕቱ ተመሓላሊፉ እዩ። ስለምንታይ እዩ? ስለ ዘይእዘዝ እዩ። ናይ መናፍስቲ ስራሕ ግደፍዎ፣ ናይ ጠንኮልቲ ስራሕ ግደፍዎ። ብትኽክል ኣብ መንፈስ ቅዱስ ዘይምእዛዝ ዘምጽኦ ሳዕቤን እውን ብዙሕ እዩ። ኣብቲ ኮፍ ዝበልካሉ ኮፍ ኣይትብልን። ናይ ኣምላኽ ሰብ ኣብ ዝተዋህበካ ናይ ኣምላኽ ሰብ ኮፍ ኣይትብልን። ኣብ ዝተዋህበካ ናይ ኣገልጋሊ ብምርሒት ኣብ ዝተዋህበካ ማለት እየ። ኣብ ህፃን ከለኻ ህፃን እዩ። ኣብ ምስትውዓል ምስ መጻኻ እየ ዝብል ዘለኹ። ዳግም ምስ ተወለድካ እሞ ኣብቲ ተወለድካሉ ክትዓቢ። ምስትውዓል ምስ ኣምጻኻ ግን ምርሒት ኣሎ። መንፈስ ቅዱስ ናበይ ክመርሓካ እዩ? ናብቲ እተባህለካ ሓቀኛ ምርሒት። ንኣብነት ናይ ናብራኻ ክትሓድጎ ዘለካ ኣገልጋሊ ኢኻ ምስ በለካ፣ ሕደጎ ምስ ተባህልካ ትሓድግ ኣለካ። 10 ዓመት ዝለመኖም ጎይታ ኣሎ። ጳውሎስ ግን እንታይ ኢሉ? ነቲ ሰማያዊ ራእይ ኣይኣበኽዎን። ዝኣቢ ኣሎ ማለት እኮ እዩ። ማእለያ ዘይብሉ ሰብ እዩ ዝኣቢ። እዚ ሕጂ ነቲ ጠለብ ናይ መንግስቲ ኣምላኽ ዘይምእዛዝ ዘምጽኦ ሳዕቤን እውን እንታይ? ዝኾነ ይኹን ናይ እግዚኣብሔር እሳት ምሳኻ ኣይከይድን እዩ። ዋይ፣ ኣብ ምእዛዝ ስለ ዘየለኻ ትወጽእ። ውሉድነትካ ኣይኮነን ዝወጽእ። ኣብ ስራሕ፣ ኣብ ኣገልግሎት፣ ኣብ ተጸዋዕካዮ ቦታ ግን ኣይትርከብን ኢኻ። ተታሊልካ ኣለኻ ማለት እዩ። ኣብ ካሊእ ኢኻ ትሰርሕ። ኣብዚ ተላኢኽካ ኣበይ ትሰርሕ? ኣብቲ ትርከብ። ሃዋርያ ተጸዊዕኻ ኣበይ ትኸይድ? ከምቲ መንእሰይ ማለት እዩ። ከምቲ ሃብታም መንእሰይ ሃዋርያ፣ ጎይታ ሃዋርያ ክኸውን ጸዊዕዎ። እሱ ግን እንታይ ኮይኑ? ህይወቱ ክጥንጥን ስለ ዘይከኣለ ናበይ ከይዱ? ናብ ስርሑ ከይዱ። ክንደይ ናይ ኣምላኽ ሰብ፣ ክንደይ ቅቡኣት ነቢያት ሃዋርያት እግዚኣብሔር ናብ ምብራቕ ይብሎም፣ ናብ ምዕራብ ይኸዱ። ናብ ደቡብ ይብሎም፣ ናብ ሰሜን ይኸዱ። ምሽኽኻዕ እዩ ዘሎ። ንኤርትራ ይብሎም፣ ንኤሜሪካ ኸዱ። ንኤሜሪካ ይብሎም፣ ንኤርትራ መጹ። ምሽኽኻዕ ማለት እዩ። እግዚኣብሔር ይባረኽ። ዝሓለፈ ናብ ሓሙስ፣ ያ፣ ናብ ሓሙስ ዘውግሕ ብምብራቕ እዩ እቲ ዳይሜንሽን ኮይኑ ዝርዳእኒ። ሊተራል የሱስ ክመጽእ ከሎ የርእዮ። ሊተራል ማለት እዩ። ሊተራል ይመጽእ ኣለኹ ዝብል ማለት እዩ። ንስኻ ግን፣ ባይ ዘ ወይ፣ ክንዳለው እዩ እቲ ሓሳብ። ሕጂ ንምንታይ ጎይታ ናይ ምምጻእ ምልክት ዝኾነ ካብ ቸርችና ርእየ ሰባት፣ ብዙሓት ሰባት፣ ብዙሓት ዘይፈልጦም ወላ ብሕጂ ዝመጹ እዮም መስለኒ፣ ብዙሓት ሰባት ርእየ። ወይ የሱስ ኢና። መጀመርታ ዝረኣየኒ ሓሶት የሱስ ከም ክርስቶስ ኮይኑ መጺስ፣ ግን ከኣ ምስ ቀረብኩስ ልበይ ኣይመስከረለይን፣ እዚ ሓሶት ኢለዮም። ነቶም ናህና ሰራዊት ማለት እዩ። እግዚኣብሔር ግን ድሕሪኡ እንታይ ኢሉኒ ማለት እዩ? ይመጽእ ኣለኹ። እንታይ? ይመጽእ ኣሎ። ስለዚ እሳት ተዘይብልካ ከኣ ክመጽእ ኣይትሪኦ፣ ናብ ገዛኻ ክኣቱ ኣይትርእዮ። እሳት ዘይብሉ ሰራዊት ኣምላኽ ክርኢ ኣይክእልን እዩ። ጌና እዩ ክብል ሽዑ ወላ ጌና ስራሕና ንስራሕ እዩ ክብለካ። እሳት ተርእኻ፣ ኣብ ጸሎት እሳት ተኣቲኻ ግን ቀጥታ ኢኻ ትሪኦ ንየሱስ ክርስቶስ። ግዝኣት እዩ። ግዝኣት ክትውስኽ ከለኻ የሱስ ዝረአ። ግዝኣት ተዘይትውስኽ ኣሊኻ ግን ዓለም እያ ትረኣየካ። ንድሕሪት እንዲኻ ትኸይድ ዘለኻ። ጣዕሚ እዩ ዝረኣየካ። ዓዲ ምቕያር እዩ ዝረኣየካ። ናብ እሳት ብዝኣተኻ ግን እንታይ እዩ ዝረኣየካ? ምምጻእ የሱስ እዩ ዝቀላጠፍ ናባኻ። ይቀላጠፍ። ትዳለው እንዲኻ ዘለኻ። ትኣቱ እንዲኻ። ግዝኣት ምስ ቀየር የሱስ ቀረባ ኮይኑ ይረኣየካ። ዋይ? እሳት ከምኡ እዩ ዝገብር። ሊፍቲ ገይሩ እዩ ግዝኣት ዘቐይረካ። ኣብ ዓለም ምስ ተሸፈንካ ግን ኣይረኣየካን እዩ። ዋኒንካ ጥራይ ዝረኣየካ። ምኽንያቱ ዓለም ከምኡ እያ። ክዳን ኣለዋ። ፈንጢስካ ተዘይወጺኻ ክዳን ኣለዋ። ኣታሊላ እንታይ ትገብረካ? ተቐምጠካ ማለት እዩ። ስጋዕ የሱስ ኣብ ኣፍካ ዝኣቱ። ድሕሪኡ ኸኣ ከምተን ዓያሹ ደናግል ማዕጾ ይዕጾ። የሱስ ጌታ ነው። እግዚኣብሔር ይባረክ። ስለምንታይ ኢና ነዚ ዘተኩረልኩም ዘለኹ? ኣብዚ ለንቅነ ብፍላይ ሰለስተ መዓልቲ ስጋዕ ሎም መዓልቲ ማለት እዩ። ጎይታ ብዙሕ ሊተራል ዝኾነ ቪዥን የርእየኒ ኣሎ። ሊተራል ማለት ቀጥታ ዘይትጠራጠረሉ ማለት እዩ። ዋይ ናይ ምምፅኡ ምልክታት እርኢ ኣለኹ ማለት እዩ። ኣብ 2025 ከዓ ከቢድ ዝኾኑ ምልክታት የርእየና ኣሎ ማለት እዩ። ከቢድ ዝኾነ ምልክታት። ቅድሚ ሸሞንተ ወርሒ ነይሮም ኣይነበሩን ኣብ ጾምን ጸሎትን ብዙሓት ሰባት ነይሮም። ኢቭን እዚ ናይ ስደት ፕሮሰሳት ኩሉ ከም ዘቋርጾ ጎይታ ተዛሪቡኒ ነይሩ። ምልክታት ከዓ ጀሚሩ ሕጂ። ምልክታት ጀሚሩ። ሓደሽቲ ፕሮሰሳት እንታይ ክኸውን እዩ? ኣፍ ደገ ዓጽዮም ኣለዉ። ብቐስ እንዳበሉ የጥፍእዎ ኣለዉ ማለት እዩ። ዋይ ኢኮኖሚ ክመውት እዩ። ሰብ ሽዑ በቃ ንሕና በቃ ደቂ ዓዲ ጥራይ ክንበልዕ ኣለና ይብሉ ኣለዉ ሕጂ ካናዳ። ብቺፕ ሌበር፣ ቺፕ ሌበር ማለት ሕሱር ዝኾነ ጉልበት ካብ ኣፍሪቃ ኣምጺኹም ነቶም ደቂ ዓዲ እንታይ ትገብርዎም ኣለኹም? ተውጽዎም ኣለኹም። ስለዚ እንታይ እዩ? ውጹ ዝብል ቃል መጺኡ። ብስቱደንት ቪዛ ዝኣተወ፣ ብወርክ ቪዛ፣ ብስራሕ ወይ ብናይ ተማሃራይ ቪዛ ዝኣተወ 5 ሚልዮን ሰብ ክወፅእ ተሓቲቱ ኣሎ ኣብ ካናዳ። ጉዳይኩም ጉዲ ኮይና ኣብዚኣስ ብጣዕሚ ስፅን። ኢየሱስ ጌታ ነው። እግዚኣብሔር ይባረክ። ከፍርሓኩም ኢለ ኣይኮንኩን። ወቕቲ ግን እንታይ ይኸውን ኣሎ ማለት እየ? ይደባለቕ ኣሎ። ኣሜሪካ ኸዓ ሕጂ እያ ደኣ እምበር ትራምፕ ምስ ደየበ ረፊጂ ዝበሃል እንታይ ኣይኮነን፣ ኣብ ትራምፕ መንገዲ ዝበሃል የብሉን። ኣፍሪቃ በልዎ ለጣኹም ዘሎ። ሃገርካ ኣልምዕ በልዎ። በቃ፣ መጨረሽትኡ ትርጉም የብሉን። ሓቆም እዮም። ኣብቲ ናቶም ጸጋ ክትበልዕ፣ ክትበልዕ ምስ ወሓዶም ከዓ ኪድ ይብሉኻ። ተረፍ ተልዮም ዳ ብላዕ ዝብሉኻ እምበር፣ ምስ ወሓደ እንታይ እዮም ዝብሉኻ? ውጻእ እዮም ዝብሉኻ። ከማይ ኣብ ዝኾነ ይኹን፣ ኣብ ገዛ ጋሻ ነዊሕ እንተገይሩ፣ ክውሕደካ እንተጀሚሩ እንታይ ትብል? ኣይከደለይን ድዩ ኢኻ ትብል። ወላ ኣብታ ገዛኹም ዝቐለብና ንወርሒ ዝሓሰብናዮ እምበር ኣንቆልቂልዎ ኢኻ ትብል። ከማይ ኣብ ገዛኻ ኸም ኣንተ ነዊሕ ግዜ ገይሩ ንዓበል፣ ዋ፣ ሎም እኮ ብዙሕ ሕሱር እዩ ዘሎ ትራንስፖርት ክትብሎ ትጀምር ማለት እዩ። ሕሱር እዩ ዘሎ ትራንስፖርት። ከምኡ ክብልኹም እዮም። ሕሱር እዩ ዘሎ ነፋሪት ክብልዎም ክጅምሩ እዮም። ኪዱ ንዓድኹም ማለት እዩ። ካብ ዝዛረበና ነዊሕ ኮይኑ እዩ ጎይታ። ሕጂ ብኸፊል ገለ ትቕበልዎ ትኾኑ እቲ ትንቢታት ማለት እዩ። እግዚኣብሔር ይባረክ። ምኽንያቱ እግዚኣብሔር ግዲ ኣለዎ ናይ ዓዲ። ግዲ ኣለዎ ማለተይሲ ነቲ ኣብኦም ዝፀዓሩ፣ ኣብኡ ወፍሪ ዝገበሩ ሰባት ድላዮም ክገብሩኻ መሰል ኣለዎም። ሰጊጎምኻ ይሰገጉኻ ዝበሃል የለን። በቃ ካብ እናብን ክንቀሳቐስ ከሎ ሰብ እንታይ እዩ መጨረሽትኡ? ብሕጊ ይሕዙኻ፣ ብሕጊ ካውፅኻ። ንስኻ ኢኻ ከምዚ ኒውትራል ክትገብሮ ትፍትን ዘለኻ እምበር፣ ክፉእ ተመጺኡስ ብኻልሺ እዮም ዝቐልዑኻ። ብሓባር ንብላዕ እያ እታ ዘላ ዝብል ወላ ሓደ የለን። ኣይትተሃመሉ፣ ክሰርሖ ዘለና ንስራሕ። መዋእሎም ፓላሶታት ናይ ጸዓዱ ክሰርሑ፣ ሕጂ ገዝኦም ፈሪሱ፣ ወላ ሓንቲ የለን። ቀደም ብባሮት ናይ ኣፍሪቃ ተባሂሎም ተሰቒሮም ይኸዱ ነይሮም። ሕጂ ኸዓ ብበርገር ሒዝካ ኣብ ቦርሳ ክትመለስ ኢኻ ማለት እዩ። እቲ ዘጋጠመና ሽግር ኣይኮንኩን ዘነኣእሶ ዘለኹ። መፍትሒኡ ግን እንታይ እዩ? ምስ ኣምላኽ ምዝራብ እዩ። እሳት መሓዝ እዩ። ወላ ሕጂ ንዝኾነ ምእታውን ምውፃእን ዘይከብዶ ንመን እዩ? እሳት ዘለዎ ሰብ ጥራይ እዩ። ምትእምማኑ ኣብ መን ስለ ዝኾነ? ኣብ ጎይታ ስለ ዝኾነ። ሕጂ ናበይ ከእትወኩም ስለ ደለኹ እየ። ኣይትወከሉ። ኣብ ዓለም ኣይትወከሉ። ኣብ ቀዳማይ ዓለም ኣይትወከሉ። ኣብ ሃብቲ ኣይትወከሉ። ኣብ ዝኾነ ናይ ምድሪ ኣይትወከሉ። ናበይ ናይ ዳይሬክሽን ይኸይድ ኣይትፈልጦን ኢኻ። ኣብ ኣምላኽ ጥራይ እንታይ ግበሩ ማለት እዩ? ሃብታማት ኩኑ። ኣምላኽ ዘለዎ ሃብታም እዩ። እሳት ዘለዎ ሃብታም እዩ። እግዚኣብሔር ዘለዎ ሃብታም እዩ። ጎይታ ዘለዎ ሃብታም እዩ። ኢየሱስ ዘለዎ ሃብታም እዩ። ኣብ ዝኾነ ምድሪ ክገዝእ ይኽእል እዩ። ኣብ ዝኾነ ቦታ ክነብር ይኽእል እዩ። ኣብ ዝኾነ ቦታ ክሰርሕ ይኽእል እዩ። ኢየሱስ ዘለዎ ሃብታም እዩ። ኣምላኽ ዘለዎ ሃብታም እዩ። እግዚኣብሔር ይባረክ። ስለዚ ኢየሱስ ዘለካ ሃብታም ኢኻ። በረኸት ኣምላኽ ከንብረካ እዩ። ጥበብ ኣምላኽ ከንብረካ እዩ። ሓይሊ ኣምላኽ ከንብረካ እዩ። ምኽሪ ኣምላኽ ከንብረካ እዩ። ቅብኣት ናይ ኣምላኽ ከንብረካ እዩ። ናይ እግዚኣብሔር መንፈስ ከንብረካ እዩ። ዝኣመነ ኣሜን ይበል። ክድህለኩም ኢለ ኣይኮንኩን፣ ኣብ ትኽክል ቦታ ከምጻኩም ስለ ደለኹ እዩ። ኣብ ዝኾነ ሃገር ፕሮሰስ ክህልወኩም ይኽእል እዩ። እግዚኣብሔር ከስልጠልኩም ጸሎተይ፣ ሽግር የብሉን፣ ፍቓድ ኣምላኽ ተኾይኑ። ግን ኣብ ጥበብን ምርዳእን ግን ክንሽወድ የብልናን። እግዚኣብሔር እዩ ኣብ ኩሉ ዘንብረና። ሃብትና ኣምላኽ እዩ። ሃብትና ኢየሱስ እዩ። ሃብትና ናይ እግዚኣብሔር መንግስቲ እዩ። ዝኣመነ ኣሜን ይበል እስኪ። ዝኣመነ ኣሜን ይበል። ዝኣመነ ኣሜን ይበል። እግዚኣብሔር ይባረክ። እስኪ ሎቲ ሎማዓንቲ እሳት ከቀጻጽል እየ በሉ እስኪ። እሳት ከቀጻጽል እየ በሉ። ኣብ ዝኾነ ዓለም በሉ። ከንብረኒ ዝኽእል በሉ። ናይ እግዚኣብሔር ክብሪ በሉ። ናይ እግዚኣብሔር እሳት ይበሉ። ናይ እግዚኣብሔር ክብሪ በሉ። ዝውከሎ ሁሉ በሉ። ካብ ኣምላኽ ወጻኢ በሉ። ይፍረስ፣ ይፍረስ፣ ይፍረስ በሉ። ሎሚ ዝውከሎ ዘበለ በሉ እስኪ። እግዚኣብሔር ዘይከብረሉ ብስም የሱስ ይፍረስ በሉ። ብስም የሱስ ይፍረስ በሉ። ብስም የሱስ ይፍረስ በሉ። ኣነ በሉ እስኪ ሰራዊት ኣምላኽ እየ፣ ካህን ኣምላኽ እየ፣ ነገስታት ኣምላኽ ኢና፣ ኣይንተሓዝን ኢና። ብናይ እግዚኣብሔር መንግስቲ ብኽብሪ ክንነብር ኢና በሉ። ብናይ እግዚኣብሔር ሓይሊ ክንግለጽ ኢና በሉ። ላካታ ሳካታ ላባ ኣቶ ጂሰስ። ኢየሱስ ጌታ ነው። ንኣብነት ኣብ ዝመጽእ ሰንበት ሓሙሽተ ካብ ሕብረትና ክኸዱ እዮም ኣለዉ። ኣብዚ ኣጆኹም ክትከዱ ኢኹም። እግዚኣብሔር ምሳኹም እዩ። ሎማዓንቲ ወረቐቶም ከይቀዱ ማለት እዩ። እግዚኣብሔር ይባረክ። ኢየሱስ ጌታ ነው። እዚ ኮነ እቲ ሓሳበይ። ኣብ መንግስቲ ኣምላኽ ግን እንታይ ክትኮኑ ኣለኩም? ብርቱዓት ክትኮኑ ኣለኩም። እቲ ንኣምላኽ ዝፈልጥ ህዝቢ እንታይ ክኸውን እዩ? ክብርትዕን ክገብርን እዩ። ንስኻ ክትገብር ኢኻ፣ ክትነብር ኢኻ፣ ክትብርትዕ ኢኻ። እግዚኣብሔር ዘለዎ ህዝቢ ክብርትዕ እዩ። እግዚኣብሔር ዘለዎ ህዝቢ ክብርትዕ እዩ። እግዚኣብሔር ዝፈልጥ ህዝቢ ክብርትዕ እዩ። ኣብዚ መወዳእታ ዘበን ክንብርትዕ ኢና። ሃብቲ ናባና ክመጽእ እዩ። በረኸት ናባና ክልቀቕ እዩ። ናይ እግዚኣብሔር በረኸት ናብ ቤትና ክኣቱ እዩ። ናይ እግዚኣብሔር ሓይሊ ክኣቱ እዩ። ኣህዛብ ናባና ክመጽእ እዩ። ናብ ከረን ኣምላኽ ክመጽእ እዩ። ናብ ማሕበር ኣምላኽ ክመጽእ እዩ። ናብ እግዚኣብሔር ክመጽእ እዩ። ናብ ቤት ኣምላኽ ክመጽእ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ላካቱ ማሃታ ዚላ ባሃታ ዚላ ባንዳ። ሎሚ ናይ እግዚኣብሔር እሳት ክቀጻጸል እዩ። ናይ እግዚኣብሔር እሳት ክቀጻጸል እዩ። ናይ እግዚኣብሔር እሳት ክቀጻጸል እዩ ሎሚ። ሃሌሉያ። ክብሪ እግዚኣብሔር ክቀጻጸል እዩ። ሃሌሉያ። ክብሪ ኣምላኽ ክትቅበል ኢኻ። እሳት ክትቅበል ኢኻ። ሓይሊ ክትቅበል ኢኻ። ሓይሊ ክትቅበል ኢኻ። እሳት ክትቅበል ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ምሕዳስ ክኸውን እዩ። ምሕዳስ ክኸውን እዩ። ምሕዳስ ክኸውን እዩ። ሎሚ እግዚኣብሔር ኣብ ለይቲ ሓደ ነገር ኢሉ ነይሩ ጎይታ። እሳት እዩ። መሰዊእኹም ክሕደስ እዩ። ሎሚ በረኸትካ ናብ ቤትካ ክኣቱ እዩ። በረኸት እግዚኣብሔር ክኣቱ እዩ። ናይ እግዚኣብሔር በረኸት ክኣቱ እዩ። ሎሚ ክትሰፍሕ ኢኻ። ሎሚ ክትውስኽ ኢኻ። ሎሚ ክትውስኽ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ሎማዓንቲ ሓድሽ ነገር ክገብር እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓካታሲካ ኣላባኣቶ ጂዳ ባንዳ፣ ሊካታሳካታ ላባኣቶ ጂዳ ባንዳ፣ ሪካታሲካታ ላባኣቶ ጂዳ ባንዳ። ሃሌሉያ የሱስ። ሎሚ ሸውዓተ ነጥቢ፣ ናይ መጨረሻ ነጥቢ፣ ዘለዋውያን 6:12 እንታይ ይብል? ኣጆኹም ደው ኢልኩም ከለኹም፣ ላካቱዛ ኣላባኣቶ ጂዳ ባንዳ፣ ሪካታሴካታ ላባኣቶ ሳካታ ላባንዳ። ዘለዋዊ 6:12፣ እቲ ኣብ መሰውኢ ዘሎ ሓዊ ኣብኡ ይንደድ ኢሎ፣ ኣይጥፋእ ኸኣ ኢልዎ። እቲ ካህን ከኣ ኣብ ጸጽባሕ ኣብ ልዕሊ ዕንጨይቲ የንድድ፣ ኣብ ልዕሊ ድማ እቲ ዝሓርር መስዋዕቲ ይግበር፣ ኣብ ልዕሊኡ ኸኣ ስብሒ መስዋዕቲ ምስጋና ይሕረር ኢልዎ። ስለዚ ሓውኻ ከይጠፍእ መንፈሳዊ ሓላፍነት ኣለካ። እዚ ኸኣ እንታይ? መንፈሳዊ ሓላፍነትካ ቃል ኣምላኽ ምእታው ማለት እዩ። ጸሎት ምእታው ማለት እዩ። ሎሚ ሓዊ እሳት ክነድድ እዩ። መሰዊእኻ ክነድድ እዩ። እሳት ክነድድ እዩ። እሳት ክነድድ እዩ። እሳት ክነድድ እዩ። መሰዊእኻ ክሕደስ እዩ። መሰዊእኻ ክሕደስ እዩ። ናይ እግዚኣብሔር እሳት ክሕደስ እዩ። ዝኣመነ ኣሜን ይበል። ላፓንታሲካ ኣላባኣቶ ጂሰስ። ሎሚ እግዚኣብሔር ናብ ዘዳለወልና ክንኣቱ ኢና። እግዚኣብሔር ናብ ዘዳለወልና ክንኣቱ ኢና። እስኪ ነጣኹም ዘሎ ሕዝ ኣብልዎ። ሃሌሉ፣ ካብ ዘለኹም ሓፍ ክትብሉ ኢኹም። ሃሌሉያ። ራባንታ ሲካ ኣላባ ኣታ ሳካታ ላባንዳ። ራፓንታ ሳካታ ላባ ኣቶ ሳካታ ላባዳ። ሪካታ ሳካታ። ጸሊ፣ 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 ጸሊ። ሃሌሉያ። ሎሚ መሰዊእኻ ክሕደስ እዩ። ሃሌሉያ። እሳት እግዚኣብሔር ክትቅበል ኢኻ። ዝሪኦ ዘለኹ እሳት ክትቅበል እዩ። እሳት ክትቅበል እዩ። ብእምነት ተዳለው፣ ብእምነት ተዳለው፣ ብእምነት ተዳለው፣ ተዳለው፣ ተዳለው። ናይ እግዚኣብሔር እሳት ክወርድ እዩ። ሃሌሉያ። ሪካታፓንታ ሲካታፓ ላባንታ ሲካታፓሃታ ሊፓፓፓፓፓፓፓ ሪፓፓፓፓፓፓ ሊፓፓፓፓፓፓ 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 ሊፓፓፓፓፓ። ኣኽናፍ ዝገጥሙ ሰባት ኣለዉ። ኣኽናፎም ዝግጠም ሰባት፣ ነቢያታዊ ቅብኣት ዝወርዶ፣ ነቢያታዊ ቅብኣት ዝወርዶ፣ እሳት ዝወርዶ፣ ፋየር ዝወርዶ፣ ፋየር፣ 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 ፋየር። ሪፓካታ ፓካታ፣ ሊፓካታ ፓካታ፣ ሪካታ ፓካታ ዚላ ባንዳ፣ ኤላ ፓታ ሲካታ ላ ባንዳ፣ ሪፓ ፓ ፓ ፓ፣ ሪፓ ፓ ፓ ፓ፣ ሪፓ ፓ ፓ ፓ ፓ፣ ኤላ ባንታ ሲካ ኣላ ባንዶ፣ ሊካታ ባጋታ ዚላ ባንዳ፣ ኤላ ባንታ፣ ኤላ ባንታ፣ ኤላ ባንታ፣ ኤላ ባንታ፣ ኤላ ባንታ፣ ኤላ ባንታ፣ ሪፓ ካታ ፓካታ፣ ሊፓ ካታ ፓካታ፣ ሊፓ ካታ ፓካታ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ግዝኣት ክትቅይር ኢኹም ሎማዓንቲ፣ ግዝኣት ክትቅይር ኢኻ። ግዝኣት ናይ እሳት ክትኣቱ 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 ኢኻ። መላእኽቲ እሳት ዘለዎ፣ መላእኽቲ እሳት ዘለዎ ይለዎ፣ ይለዎ፣ ይለዎ። ሃሌሉያ። ናይ እሳት ኣጀንዳ ሪካታፓካ ኣብ ውሽጥኻ ዘሎ እሳት፣ እሳት ክቀጻጸል እዩ። ሃሌሉያ። ጸልዩ፣ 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 ጸልዩ። ሪፓፓፓፓፓ፣ ሪፓፓፓፓፓ፣ ኤላባታ። ጸልዩ፣ ጸልዩ፣ ጸልዩ። ሃሌሉያ። የእዳውኩም ሓፍ ኣብሉ። ሃሌሉያ። እግዚኣብሔር ሓደ ድምፂ ህበኒ ኣሎ። ሃሌሉያ። ኣብዚ ቦታ ነዊሕ ዝተቐመጥኩም ይኣኽለኩም ዝብል ቃል ኣሎ። ሎሚ ዘንቀሳቕስ መልኣኽ ክመጻኩም እዩ። ኣብ ጉዳይኩም ዘንቀሳቕስ መልኣኽ፣ ኣብ ሕቶኹም ዘንቀሳቕስ መልኣኽ፣ ኣብ ቤትኩም ዘንቀሳቕስ መልኣኽ። ናይ እግዚኣብሔር ኢድ፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ራባ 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 ሪካታ ፓካታ ኤላባንታ ሲካታ ሊፓ ባባ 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 ላባ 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 ላባ። ሊካታ ባሃታ ዚላ ባንዳ ኤላባንታ ሲካታባ ሊፓታፓ። ጸልዩ፣ ጸልዩ፣ ጸልዩ። ሎሚ ኣዋጅ ናይ ጸላኢ ክግምጠል እዩ። ናይ ጸላኢ ኣዋጅ ክግምጠል እዩ። ናትካ በረኸት ክልቀቕ እዩ። በረኸት ክልቀቕ እዩ። ቅብኣትካ ክልቀቕ እዩ። ኣገልግሎትካ ክልቀቕ እዩ። ቤትካ ክልቀቕ እዩ። ዝኣመነ ኣሜን ይበል። ጸልዩ ብልሳን፣ ጸልዩ ብልሳን። ጌና ግዝኣት ኢና ንቕይር ዘለና፣ ግዝኣት ንቕይር ኣለና። ላፓፓፓፓፓፓፓፓፓ ሪፓፓፓፓፓፓፓፓ። ጸልዩ ብልሳን፣ ጸልዩ ብልሳን፣ ጸልዩ ብልሳን። ሪፓፓፓፓፓፓ ሪፓፓፓፓፓ ሊፓፓፓፓፓ። ዘይተሓስባ ነይርካ ንነፍሰይ ኣይምተረፈን ነይሩ ፍጹም ኣሰረይ። ዘይተሓስባ ነይርካ ንነፍሰይ ኣይምተረኽበን ነይሩ። ጸልዩ፣ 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 ጸልዩ። ሪፓንታሲ ካታፓ ኤላፓንታሲ ካታፓ ራፑንታሲ ካታላፓ ኣታዚላ ፓንዳ ሪፓፓፓፓፓፓ ሪፓፓፓፓፓ ሪፓፓፓፓፓ ኤላባንታሲ ካታላፓንዳ። የእዳውኩም ሓፍ ኣብሉ፣ የእዳውኩም ሓፍ ኣብሉ። ሊፓካታፓንታሲካታፓ ኤላፓንታሲካ። የእዳውኩም ፍልይ ኣብልዎ። ሃሌሉያ። ቅብኣት እንዳመጸ እዩ። ሃሌሉያ። ወራታሲካ ኣላቡና ኣታዚላ ባንዳ ኤላባንታሲካ ኣላባ ኣቶጂላ ባንዳ። ሎሚ ንኣገልግሎት፣ ሃሌሉያ፣ ንበረኸትካ ዝዓጸወ፣ ንኣገልግሎትካ ዝዓጸወ፣ ሎሚ ቅብኣት ሓይሊ ክፈስስ እዩ። ሓይሊ፣ ሃሌሉያ፣ ክፈስስ እዩ። ሓይሊ ክፈስስ እዩ። ሓይሊ ክፈስስ እዩ። ቅብኣት ይፍሰስ። ናይ ነቢያት ቅብኣት። ቅብኣት ይፍሰስ። ናይ ነቢያት ቅብኣት ይፍሰስ። ናይ ዘመርቲ ቅብኣት ይፍሰስ። ናይ ኣገልገልቲ ቅብኣት ይፍሰስ። ይፍሰስ፣ ይፍሰስ፣ ይፍሰስ። ኣብ ሸውዓተ ደቂ ኣንስትዮ ሕጂ፣ ሃሌሉያ፣ ናይ ቅብኣት ነቢያት ይርኢ ኣለኹ፣ ሃሌሉያ። ኣኽናፍ ዝግጠመለ፣ ኣኽናፍ ዝግጠመለ፣ ኣኽናፍ ዝግጠመለ። ይገጠም፣ ይገጠም። መንፈሳዊ ዓለም ዝኣትዋ፣ መንፈሳዊ ዓለም ዝኣትዋ። ረባ፣ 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 ረባ። ሪፓ፣ ረፓ፣ ኣውፅወን፣ ኣውፅወን፣ ኣውፅወን። ሪካታባካታ፣ ኤለባንታሲካ፣ ሊካታባጋሳ፣ ለባባባባባባባ። ላባባባባባባ፣ ሊባ፣ ላባ፣ ላባ፣ ሊፓ፣ ባባባባባ፣ ሊፓ፣ ባባባባ፣ ሊፓ፣ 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 ሊፓ። ሻካታ፣ ፓካታ፣ ፓካታ፣ ሊፓ፣ ባባባባባባ። እሳት መንፈስ ቅዱስ ይቀቦ፣ ይቀቦ። ለውጢ ይኹን ኣብዛ ዓመት፣ ለውጢ ይኹን፣ ለውጢ ይኹን። ኣውፅኦም ንቕድሚት። ለውጢ ይኹን፣ ለውጢ ይኹን። ፓወር፣ ፓወር ይቀበሉ፣ ፓወር ይቀበሉ፣ ፓወር ይቀበሉ። ሪካታ ባባባባባ። ለውጢ ይኹን፣ ለውጢ ይኹን፣ ለውጢ ይኹን፣ ለውጢ ይኹን። ናብ ክብሪ ምውሳኽ ይኹን፣ ናብ ክብሪ ምውሳኽ ይኹን፣ ናብ ክብሪ ምውሳኽ ይኹን፣ ናብ ክብሪ ምውሳኽ ይኹን። ረባ፣ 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 ረባ። ለውጢ ይኹን። ንቕድሚት ኣውፅኦም፣ ንቕድሚት ኣውፅኦም። ሸባ፣ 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 ሸባ። ለውጢ ይኹን፣ ሓይሊ ይኹን። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ለውጢ ይኹን፣ ሓይሊ ይኹን፣ ሓይሊ ይኹን። ረባባባባባባባ፣ ሪፓባባባባባ። ለውጢ ይኹን፣ ለውጢ ይኹን። ናብ ሓድሽ ክብሪ ይእተው፣ ናብ ሓድሽ ክብሪ ይእተው። ኣውፅኦ። ሪፓባባባባ፣ ሊፓባባባ። ለውጢ ይኹን፣ ናብ ሓድሽ ክብሪ፣ ናብ ሓድሽ ክብሪ። ሪካታካታ፣ ንቕድሚት፣ ንቕድሚት። ሪካታባጋቶ ጂዘ። ለውጢ ይኹን፣ ናብ ሓድሽ ክብሪ፣ ናብ ሓድሽ ክብሪ፣ ናብ ሓድሽ ክብሪ፣ ናብ ሓድሽ ክብሪ፣ ናብ ሓድሽ ክብሪ። ሪካታባጋታ ሲካታላባንዳ። ሊፓባባባባ፣ ሊፓባባባ፣ ሊፓባባባ፣ ሊባሃታ፣ ኤላባንታ ሲካታላባኣቶ ጂዘ። ንቕድሚት ኣውፅኦም፣ ንቕድሚት ኣውፅኦም። ሻካታካታ፣ ሊካታባጋታ ዚላባንዳ፣ ሊካታባሃታ ዚላባንዳ። ጸልዩ፣ ጸልዩ፣ ጸልዩ። ሎሚ ቅብኣት ኣብ ልዕለኻ ክመጽእ እዩ። ናይ እግዚኣብሔር እሳት ክወርድ እዩ። ናይ እግዚኣብሔር እሳት ይሕለፍ፣ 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 ይሕለፍ። ሕለፍ እሳት መንፈስ ቅዱስ። ሕለፍ፣ ሕለፍ ናይ እግዚኣብሔር እሳት። ሪካ ኣታባኣቶ ጂዘ፣ ሪካ ታባኣቶ ጂዘ። ለባ፣ ለባ፣ ለባ። ሪካፓ፣ ረባ፣ ረባ፣ ረባ። ኤላ ፖንታ፣ ኤላ ባንታ፣ ሊፓ፣ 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 ኤላ ፓንታ፣ ኤካቱባሃ፣ ሊካቱማ፣ ሊፓ ባባ፣ ኤላ ቡማ፣ ሊፓ፣ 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 ሸባ ባባ፣ ሊፓ ባባ ባባ፣ ሊፓ ባባ ባባ፣ ሊፓ፣ ሊፓ ባባ። ይመልኡ፣ ሓይሊ ይመልኡ፣ ሓይሊ ይመልኡ፣ ሓይሊ ይመልኡ፣ ሓይሊ ይመልኡ። ሸከታከታከታ፣ ሊከታከታከታ፣ ሊከታከታ። ምውሳኽ ክኸውን እዩ። እሳት ክቀጻጸል እዩ። እሳት ይቀጻጸል፣ እሳት ይቀጻጸል። ሓዎም ይንከስ፣ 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 ይንከስ። እሳት ይንከስ፣ እሳት ይንከስ፣ እሳት ይንከስ፣ እሳት ይንከስ። ሪፓ፣ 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 ሪፓ። እሳት ይንከስ፣ እሳት ይንከስ። ሓዊ እሳት ይንከስ። ረፓፓፓፓፓፓ፣ ሊፓፓፓፓፓ፣ ረፓፓፓፓ። እሳት መንፈስ ቅዱስ ይናኸስ፣ ይናኸስ፣ ይናኸስ። ሊካታፓ፣ ሊካታፓ፣ ሊፓፓፓፓ። ኣውፅኦም፣ ኣውፅኦም፣ ኣውፅኦም። ሊካታካ። እሳት ይናኻኸስ፣ እሳት ይናኻኸስ፣ እሳት ይናኻኸስ፣ እሳት ይናኻኸስ። እሳት፣ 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 እሳት። ሪፓፓፓ፣ ኤላባንታ፣ ሊካታካታካታ። እሳት መንፈስ ቅዱስ፣ እሳት መንፈስ ቅዱስ። ይናኸስ እሳት፣ ይናኸስ እሳት፣ እሳት ይናኸስ። ሪፓፓፓፓፓ፣ ሻፓፓፓ፣ ሪፓፓፓፓፓ። ፋየር፣ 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 ፋየር። ንቕድሚት ኣውፅዋ። ሻካታካታካታ። እሳት መንፈስ ቅዱስ ንቕድሚት ይውፅኡ። ንቕድሚት እሳት ምንቅስቃስ ክኸውን እዩ። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ፋየር፣ ፋየር፣ ፋየር። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር፣ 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 ፋየር። እሳት መንፈስ ቅዱስ፣ እሳት መንፈስ ቅዱስ። ምንቅስቃስ ይኹን። እሳት መንፈስ ቅዱስ። ሪፓፓፓፓፓ፣ ሊባባባባባ። ፋየር፣ ፋየር፣ ፋየር። ንቕድሚት ኣውፅኦም፣ ንቕድሚት ኣውፅኦም። እሳት መንፈስ ቅዱስ፣ እሳት ንቕድሚት ኣውፅኦም። ሊካ ኣላባኣቶ ጂደ፣ ራባባባባባባ፣ ሊባባባባባ፣ ሻባባባባ፣ ሊፓፓ፣ ሊፓ፣ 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 ሊፓ። ሎሚ ዝነድድ፣ ሃሌሉያ፣ እሳት ኣሎ፣ እሳት ኣሎ። እሳት፣ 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 እሳት። ላፓንታ ሲካ ኣላባ ኣቶ ዲላ ፓንዳ። ሪፓ ፓ ፓ ፓ። ሪፓ ፓ ፓ ፓ። ሪፓ ፓ ፓ ፓ። ሻባንታ ሲካታ። ኤላባንታ ሲካታ ላፓንዳ። ላፓንታ ሲካ ኣላባ ኣቶ። እስኪ ነጣኦም ዘሎ እሳትካ ኣቀጻጽል በለዎ። እሳትካ ኣቀጻጽል በለዎ። ኣቀጻጽል በለዎ። ኣቀጻጽል በለዎ። ኣቀጻጽል በለዎ። ሻባ ቻፓ ሪፓ ፓ ፓ ፓ ፓ ሊካታካታ። ሎሚ ክትፈጥን ኢኻ፣ ክትፈጥን ኢኻ፣ ክትፈጥን ኢኻ፣ ክትፈጥን ኢኻ። ፋየር፣ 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 ፋየር። ሎሚ ግዝኣት ዝቕይሩ ሰባት ኣለዉ። ግዝኣት ዝቕይሩ ሰባት ኣለዉ። ግዝኣት ዝቕይሩ ሰባት ኣለዉ። ግዝኣት ዝቕይሩ ሰባት ኣለዉ። ናይ እሳት ሓይሊ፣ ናይ እሳት ሓይሊ፣ ናይ እሳት ሓይሊ። ሻባ ባ ባ ባ ባ። ፋየር፣ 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 ፋየር። ፋየር፣ ፋየር፣ ፋየር። ፋየር፣ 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 ፋየር። እሳት፣ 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 እሳት። እሳት፣ እሳት፣ እሳት። ምቅጽጻል ኢኹ። ምቅጽጻል ኢኹ። ምቅጽጻል ኢኹ። ንስኺ ኣገልጋሊት ኢኺ። ተጠንቀቒ ማለት እዩ። እግዚኣብሔር ጸዊዑኪ ስለ ዘለዎ፣ ድሕሪ ሕጂ ቤት ኣምላኽ ክትከሊ ኢኺ። ዓባይ ኣገልጋሊት ክትኮኒ ኢኺ። ዓባይ ኣገልጋሊት ክትኮኒ ኢኺ። እሳት ናይ እግዚኣብሔር፣ ሃሌሉያ። ሪካታ ሳካታ ላባ ኣቶ ጂሰስ። እሳት ትምላእ። እሳት ትምላእ፣ እሳት ትምላእ፣ እሳት ትምላእ። ፋየር፣ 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 ፋየር in the name of Jesus። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር፣ ፋየር in the name of Jesus። እሳት፣ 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 እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር in the name of Jesus። እሳት መንፈስ ቅዱስ፣ እሳት መንፈስ ቅዱስ። እሳት ይምልኦ፣ እሳት ይምልኦ፣ እሳት ይምልኦ። እስኪ በኢየሱስ ስም በሎ። እሳት በሎ፣ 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 እሳት በሎ። ፋየር፣ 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 ፋየር። እስኪ ሰራዊት ኣምላኽ ፋየር በል፣ ፋየር በል፣ ፋየር፣ ፋየር፣ ፋየር። ራባንታ ሲካታ ባሃታ ዚላ ባንዳ። ሪፓ ፓ ፓ ፓ። ሪፓ ፓ ፓ ፓ። የማን ኢድኩም ሓፍ ኣብላ፣ ሃሌሉያ። እሳት በሎ፣ እሳት በሎ፣ እሳት በሎ፣ እሳት በሎ፣ እሳት በሎ። ፋየር፣ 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 ፋየር በሎ። ካብዚ ወርሒ እዚ በሎ፣ ክቕጽል ዘይብሉ በሎ፣ ናይ ጸላኢ ስራሕ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ። ካብዚ ወርሒ እዚ በሎ፣ ናይ እግዚኣብሔር ኣጀንዳ ብምልኣት በሎ፣ ናብ ቤተይ በሎ፣ ናብ ህይወተይ በሎ፣ ናብ ስርሐይ በሎ፣ ብምልኣት ይፍጠ፣ ብምልኣት ይፍጠ፣ ብምልኣት ይፍጠ። ሻካታፓታ ሊፓንታሲ ካታፓ ኤላባንታሲ ካታ ሊፓንካታፓ ኤላባንታሲ ሊፓታፓ ላባ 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 ላባ። ሊካታፓሃታ። የእዳኩም ሓፍ ኣብሎ፣ ሓፍ ኣብሎ፣ ሓፍ ኣብሎ። ሰው ያረገ ጸጋ ነው ታሪክ ለውጦ ከሞት አስመልጦ ጌታ ሆይ ተመስገን። ሎሚ ኣጀንዳኹም ዝልወጥ ሰባት ኣለዉ። ናይ እግዚኣብሔር መላእኽቲ መደብ ናይ 2025 ክህበኩም እዩ። እግዚኣብሔር ዘፍጥኑ መላእኽቲ ክልእኸልኩም እዩ። ኣብዚ ወርሒ እዚ ክፈጥን ዘለዎ ክፈጥን እዩ። ኣብዚ ወርሒ ክፍጸም ዘለዎ ክፍጸም እዩ። ካብ ኢድካ ዝወፀ ክኣቱ እዩ። ካብ ኢድኪ ዝወፀ ክኣቱ እዩ። ካብ ኢድካ ዝወፀ ክኣቱ እዩ። በረኸት ክኣቱ እዩ። ሰላም ክኣቱ እዩ። ዕረፍቲ ክኣቱ እዩ። ናይ እግዚኣብሔር ስራሕ ክኣቱ እዩ። ናብ ቤትካ ክኣቱ እዩ። ናብ ቤትካ ክኣቱ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓንታሲ ካታፓካታ። ጎይታ ከምኡ ይብለኒ ኣሎ። የእዳኩም ሓፍ ኣብሎ። ነዚ ቃል ውሰድዎ። ሎሚ ኣብዚ 24 ክሳብ ሕጂ ጎይታ ተዛሪቡኩም፣ ኣብዛ ዓመት እዚ ክፍጸም ዘለዎ ዝምድና ክኸውን ይኽእል፣ በረኸት ክኸውን ይኽእል፣ ሓዳር ክኸውን ይኽእል፣ ጥዕና ክኸውን ይኽእል። ሎማዓንቲ ብስም የሱስ ይፈጸም። ሎሚ ብስም የሱስ ይፈጸም። ሎሚ ብስም የሱስ ይፈጸም። ሎሚ ብስም የሱስ ይፈጸም። ሎሚ ብስም የሱስ ይፈጸም። ናብ ቤትካ ይእቶ፣ ናብ ህይወትካ ይእቶ፣ ናብ ቤትካ ይእቶ፣ ናብ ህይወትካ ይእቶ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ላካታፓ ታካታፓ ኤላ ፓንታሲ ካታፓ ሊፓ ካታፓታ ሊፓ ካታፓ ኤላ ፓንታሲ ካታ። እግዚኣብሔር ከምዚ ይብል ኣሎ፣ ሎሚ ኣብዚ ወርሒ እዚ ብዙሓት ተኣምራት ክኸውን እዩ። ብተኣምራት ክትኣትዉ ኢኹም። ብተኣምራት ክትኣትዉ ኢኹም። ብተኣምራት ክትኣትዉ ኢኹም። ብሚራክል ክትኣትዉ ኢኹም። በረኸት ክኣቱ እዩ። ናይ እግዚኣብሔር ስራሕ ክኣቱ እዩ። መለኮታዊ ኢድ ክኣቱ እዩ። መለኮታዊ ኢድ ክኣቱ እዩ። መለኮታዊ ኢድ ክኣቱ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ተስፋ ዝቖረጽካ እግዚኣብሔር መጺኡ ኣሎ። እግዚኣብሔር መጺኡ ኣሎ። ክበጽሐካ መጺኡ ኣሎ። ናይ ጎይታ ኢድ መጺኣ ኣላ። ናይ እግዚኣብሔር ኢድ መጺኣ ኣላ። ከተፍጥነካ እያ። ከተፍጥነካ እያ። ከተፍጥነካ እያ። ከተፍጥነካ እያ። ከተፍጥነካ እያ። ናይ ምፍጣን ሓይሊ በኢየሱስ ስም ይፈጸም። ዝኣመነ ኣሜን ይበል። ኣሜን። ዝኣመነ ኣሜን ይበል። ኣሜን። እሳት መንፈስ ቅዱስ ኣብ ህይወቱ ምፍጣን ይኹን፣ ኣብ ህይወቱ ምፍጣን ይኹን። ማእሰርቲ ዘበለ ይፍረስ። ሎሚ ናብ ሓድሽ እሳት እቶ፣ ናብ ሓድሽ እሳት እቶ፣ ናብ ሓድሽ ክብሪ እቶ። ራፓፓፓፓፓ። ናብ ሓድሽ ክብሪ እቶ፣ ናብ ሓድሽ ክብሪ እቶ፣ ናብ ሓድሽ ክብሪ እቶ፣ ናብ ሓድሽ እሳት እቶ፣ ናብ ሓድሽ እሳት እቶ፣ ናብ ሓድሽ እሳት፣ ሓድሽ ምልቕቓቕ ይኹን፣ ምቅጽጻል ይኹን፣ ምቅጽጻል ይኹን። ፋየር፣ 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 ፋየር በኢየሱስ ስም። ሻካታካታ፣ ሊካታካታ፣ ሊፓካታካ፣ ሪፓፓፓፓፓ፣ ሪፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሪካታፓካታ፣ ኤላቫንታ ሲካታ ላፋኣቶ ጂደ። ናይ መንፈስ ቅዱስ እሳት ክትንክፈኩም እዩ። እሳት ተመጺኡ ምፍጣን ኣሎ በልዎ፣ ነጣኹም ዘሎ። እሳት ተመጺኡ በልዎ። ምፍጣን ኣሎ በልዎ። ምፍጣን ኣሎ። ምእታው ኣሎ። ምውራስ ኣሎ። ምውራስ ኣሎ። ምውራስ ኣሎ። ምውራስ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝደንጎየ ኩሉ ሎማዓንቲ ክፈጥን እዩ። ናይ ምድንጓይ መንፈስ ዝተሃርመ ይኹን። ሎሚ ካብ ሩት ተሃርመ ይኹን። ሎሚ ናይ እግዚኣብሔር፣ ሃሌሉያ፣ ፌቨር ናብኣ ይኹን። ናይ እግዚኣብሔር ፌቨር፣ ናይ እግዚኣብሔር ሞገስ፣ ናይ እግዚኣብሔር ሞገስ ኣብ ህይወታ፣ ኣብ ቤታ ይእቶ። ናይ እግዚኣብሔር ሞገስ ይእቶ። እሳት መንፈስ ቅዱስ፣ ሞገስ ኣምላኽ ኣብ ህይወታ። ሎሚ ብሞገስ ክትኣትው ኢኻ። ሎሚ ዝኣመነ ኣሜን ይበል። ኣሜን። ዝኣመነ ኣሜን ይበል። ኣሜን። እሳት ኣብ ህይወታ፣ ሞገስ ኣምላኽ፣ ሞገስ ኣምላኽ፣ ሞገስ ኣምላኽ። ሻካታካታካታካታ። ናይ እግዚኣብሔር ሞገስ ኣብ ልዕለኺ። እሳት መንፈስ ቅዱስ፣ ናይ እግዚኣብሔር ሞገስ ኣብ ህይወታ። ሻባባባባባ፣ ሊፓባባባባ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። እሳት ምቅጽጻል ይኹን፣ እሳት ምቅጽጻል ይኹን፣ እሳት ምቅጽጻል ይኹን፣ እሳት ምቅጽጻል ይኹን፣ እሳት ምቅጽጻል ይኹን። ፋየር፣ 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 ፋየር። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ናበይ ኣምጽዋ? እሳት፣ እሳት፣ ላው። ህይወታ ብምሉእ ናብ ሓድሽ ክብሪ። Power in the name of Jesus. Power in the name of Jesus. ሪካታካታካታካታካታ። ሊካታካታካታካታካታ። ሊካታካታካታካታካታ። ባባባባባባባባባ። የዳኩም ሓፍ ኣብሉ። እሳት በሉ። እሳት በሉ። እሳት በሉ። እሳት በሉ። እሳት በሉ። ሞገስ ናብ ህይወታ። ሞገስ ናብ ህይወታ። ናይ እግዚኣብሔር ሞገስ ኣብ ህይወታ። ናይ እግዚኣብሔር ሞገስ ኣብ ህይወታ። መንፈስ ቅዱስ ኣብ ህይወታ። ናይ እግዚኣብሔር መንፈስ ኣብ ህይወታ። ሞገስ ኣምላኽ ኣብ ህይወታ። ሻካታካታካታ ላባንዳ። ሊካታካታካታካታ። ሪካታካታካታካታ። ሊካታካታካታ። ሪፓፓፓፓፓ። እሳት በሎ። እሳት በሎ። እሳት በሎ። እሳት በሎ። ሞገስ ኣምላኽ ኣብ ህይወትካ። ሞገስ ኣምላኽ ኣብ ስራሕካ። ሞገስ ኣምላኽ ኣብ ቤትካ። እስኪ ዝኣመነ ኣሜን። ኣሜን ይበል። ዘመን ኣሜን ይበል። ዘመን ኣሜን ይበል። እሳት በሉ፣ እሳት በሉ፣ እሳት በሉ፣ እሳት በሉ፣ እሳት በሉ። ጎይታ እዛ ዓመት እዚ ብሞጎስ ከፍጥነኩም እዩ። ካብ ሓይልኻ ኣይኮነን፣ ካብ ክእለትካ ኣይኮነን፣ ካብ መንፈስ ኣምላኽ ግን ክትፈጥን ኢኻ። ካብ መንፈስ ኣምላኽ ክትኣቲ ኢኻ። ካብ መንፈስ ኣምላኽ ክትኣቲ ኢኻ። እስኪ ዘመን ኣሜን ይበል። ዘመን ኣሜን ይበል። ዘመን ኣሜን ይበል። ዘመን ኣሜን ይበል። እሳት መንፈስ ቅዱስ፣ እሳት መንፈስ ቅዱስ። ህይወታ ብሓድሽ ክብሪ ይእቶ፣ ናብ ሓድሽ እሳት ይእቶ፣ ናብ ሓድሽ እሳት ይእቶ፣ ናብ ሓድሽ እሳት ይእቶ። ሪካታፓ ካታ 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 ላፓፓፓፓፓፓፓ። ፋየር፣ ፋየር፣ ፋየር። እሳት፣ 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 እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ደፋ። እየማርከኝ፣ እየማርከኝ። ሊካቱ ሳካቱታ። ደፋ፣ ደፋ። ሻካታ ካታ ካታ። ናይ እግዚኣብሔር እሳት ኣብ ህይወታ። ናይ እግዚኣብሔር እሳት ኣብ ህይወታ። ናይ እግዚኣብሔር እሳት ኣብ ህይወታ። እስከ መን ኢልኩም ሓፍ ኣብሎ። እዛ ዓመት እዚ በሎ። ኣብዛ ወርሒ እዚኣ በሎ። እግዚኣብሔር ዝኣቀዶ፣ እግዚኣብሔር ዝመደቦ፣ ኣብዚ 2024 ክሓልፍ ዘይብሎ ናብ ኢደይ ኣትዩ ይበሎ። ናብ ኢደይ ኣትዩ ይበሎ። ናብ ቤተይ ኣትዩ ይበሎ። ኣይሓልፍን ይበሎ። ኣብዚ ዓመት ክውዳእ ዘለዎ ሎሚ ክውዳእ ይበሎ። ኣብዚ ወርሒ እዚ በሎ ክፍጸም ይበሎ። ክፍጸም ይበሎ። ኣይሓልፋን እየ እዚ ዓመት በሎ። 2025 በሎ። ብሓድሽ መደብ እየ ዝኣቶ። ብሓድሽ መድረኽ እየ ዝኣቶ። ብሓድሽ ምዕራፍ እየ ዝኣቶ። ናይ ለቕሶ ቤት ይኣክል በሎ። ናይ መከራ ዘመን ይኣክል በሎ። ናይ ምፍልላይ ዘመን ይኣክል በሎ። በኢየሱስ፣ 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 በኢየሱስ። ሎሚ በሎ። ናይ ዓወት ዘመን ይበሎ። ንዓይ በሎ። ናይ ሞጎስ ዘመን ይበሎ። ናይ ሞጎስ ዘመን ይበሎ። ዘመነ ዕልልታ ንእግዚኣብሔር። ሃሌሉያ። ላካታፓንታሲ ካታፓ ራፓፓፓፓፓፓ ሺካታላባንዶ። ነጣ ሕዛ ብሎ፣ ሕዛ ብሎ። ሃሌሉያ። ሎሚ ዶባትካ ክሰፍሕ ይበልዎ። ዶባትካ ክሰፍሕ ይበልዎ። ዶባትካ ክሰፍሕ እዩ። ናይ ህይወትካ ዶባት ክሰፍሕ ይበልዎ። ናይ ስራሕካ ዶባት ክሰፍሕ እዩ። ናይ ቤተሰብካ ዶባት ክሰፍሕ እዩ። ናይ ማሕበርካ ዶባት ክሰፍሕ እዩ። ክትውስኽ ኢኻ በልዎ። ምንካይ ዝበሃል የለን በልዎ። ክትውስኽ ኢኻ በልዎ። ክትሰፍሕ ኢኻ በልዎ። ክትውስኽ ኢኻ። ኣብ ህይወትካ፣ ኣብ ኣገልግሎትካ፣ ኣብ ቤትካ ክትውስኽ ኢኻ። ክትውስኽ ኢኻ። ዘመን ኣሜን ይበል። ዘመን ኣሜን ይበል። ዘመን ኣሜን ይበል። እስኪ ዘመን ሓፍ ኢሉ ኣሜን ይበል። ዘመን ሓፍ ኢሉ ኣሜን ይበል። ሳልሳይ ግዜ ኣሜን ይበል። ከሞናስ ኣሜን ይበል። ራብዓይ ግዜ ኣሜን በል። ሓምሻይ ግዜ ኣሜን በል። ሻድሻይ ግዜ ኣሜን በል። ሻብዓይ ግዜ ኣሜን በል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሳካታ ላባንዳ። ሎሚ ብዓቢ በረኸት ክትኣቲ ኢኻ። ብዓቢ በረኸት ክትኣቲ ኢኻ። ብዓቢ በረኸት ክትኣቲ ኢኻ። ብዓቢ በረኸት ክትኣቲ ኢኻ። ናብ ቤትካ መለኮታዊ ፌቨር ክኣቲ እዩ። መለኮታዊ ፌቨር ክኣቲ እዩ። ኣብ ባንክኻ ይኹን፣ ኣብ ገዛኻ ይኹን፣ እግዚኣብሔር ብዝሃቦ ጥበብ ሎሚ በረኸት ክኣቲ እዩ። በረኸት ክኣቲ እዩ። በረኸት ክኣቲ እዩ። ናብ ኢድካ በረኸት ክኣቲ እዩ። ሰላም ናብ ቤትካ፣ ዕረፍቲ ናብ ቤትካ፣ ምውሳኽ ናብ ቤትካ፣ ሓይሊ ናብ ቤትካ። ዘመን ኣሜን ይበል። ዘመን ኣሜን ይበል። ዘመን ኣሜን ይበል። ላፓንታሲካ ታፓ ኤላ ፓንታሲካ ታፓ ካታ። ሎሚ ኣነ ዝሪኦ ዘሎ ኣብ ነፍሲ ወከፍ ቤት ሓድሽ ነገር ክኣቱ ከሎ፣ ሓድሽ ነገር ክኣቱ ከሎ፣ ሓድሽ ነገር ክኣቱ ከሎ፣ ናይ እግዚኣብሔር ጣልቃ፣ መለኮታዊ ኢድ ናይ እግዚኣብሔር። ጌና ኣብዚ ከለኻ ቤትካ ተሰሪሑ፣ ኣብዚ ከለኻ ነገርካ ተሰሪሑ፣ ኣብዚ ከሎ ቤትካ ተሰሪሑ፣ ስራሕካ ተሰሪሑ፣ ጉዳይካ ተሰሪሑ። ዘመን ኣሜን ይበል። ዘመን ኣሜን ይበል። ዘመን ኣሜን ይበል። ላፓ ኣፓፓ ሳካታ ላፓንዳ ሪካታፓ ኣታዚ ላፓንዳ። ሃሌሉያ። ነጣኹም ዘሎ ቁሊሕ በልዎ። እስኻ ሞጎስ ዝበዝሓልካ ሰብ ኢኻ። እግዚኣብሔር ምሳኻ እዩ። ኣምላኽ ምሳኻ እዩ። ናይ እሳት ግዝኣትካ በልዎ። ሓድሶን ሓልዎን በልዎ። ኩሉ ግዜ ብናይ እሳት ግዝኣት ተመላለስ በልዎ። እሳት ዘለዎ በልዎ። ኩሉ ግዜ በልዎ። ኣብ ለውጢ ዝነብር፣ ኣብ ለውጢ ዝመላለስ በልዎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ናይ ለውጢ ዓመት ዝበለ ኣሜን ይበል። ናይ ለውጢ ወርሒ ዝበለ ኣሜን ይበል። ናይ ለውጢ ወርሒ እያ ዝበለ ኣሜን ይበል። እዛ ወርሒ ናይ ለውጢ ወርሒ እያ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሻካታ ባካታ ኤላባንታ ሲካታ ኤላባንታ ሲካታ። የዳኩም ሓፍ ኣብሎ። ሊካታፓ ኣታዚላ ባንዳ። ሎሚ ኣብ ቤትካ ኣብዚ ወርሒ እዚ ተኣምራት ክፍጸም እዩ። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። ሎሚ ተኣምራት ክኸውን እዩ። ናይ በረኸት ተኣምራት፣ ናይ ፋይላ ተኣምራት፣ ኣሜን። ናይ ስራሕ ተኣምራት፣ ኣሜን። ናይ እግዚኣብሔር ተኣምራት። ዝኣመነ ኣሜን ይበል። ዝኣመነ ኣሜን ይበል። ቤትካ እንዳበርትዐት ክትከይድ እያ። ቤትካ እንዳበርትዐ ክኸይድ እዩ። ስራሕካ እንዳበርትዐ ክኸይድ እዩ። ኣገልግሎትካ እንዳበርትዐ፣ ህይወትካ እንዳበርትዐ፣ ስራሕካ እንዳበርትዐ፣ ቤትካ እንዳበርትዐ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላካታ ፓካታ ሊካታ ፓካታፓ። እግዚኣብሔር ሎማዓንቲ ምሳኻ እዩ። ሎሚ ክትከይድ ከለኻ ቤትካ ተሰሪዑ ክጸንሓካ እዩ። ከም በሎ እንታይ ከም ዘሎ ተሰሪዑ ክጸንሓካ እዩ። ገለ ነገር ተሰሪዑ ክጸንሓካ እዩ። ፋይናንስ ተሰሪዑ ክጸንሓካ እዩ። ስራሕ ተሰሪዑ ክጸንሓካ እዩ። ሸካታ ካታ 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 ሊካታፓ ኤላባንታ ሊካታፓ ኤላባንታ ሲካታፓ ራቡንታ ኣላባ ኣቶ ጂዘ። እግዚኣብሔር ይባረኽ። ሎሚ የማናይ ኢድኩም ሓፍ ኣብሉ። ጎይታ ሓደ ነገር ዝተዛረበኒ ኣሎ። ሎማዓንቲ ኣብ ነፍሲ ወከፍኩም ናይ እግዚኣብሔር መልኣኽ ስራሕኩም ክሰርሕ ይለኣኽ ኣሎ። ናይ እግዚኣብሔር መልኣኽ ስራሕኩም ክሰርሕ ይለኣኽ ኣሎ። ሎሚ ኣብ ቤትካ ክልእኽ ክሰርሕ ተለኣኢኹ ኣሎ። ጎይታ የሱስ ክሰርሕ ልኢኽዎ ኣሎ። ጉዳይካ ከሳልጥ ልኢኽዎ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ኣብ ቤትካ ክከናወን እዩ። ናይ በረኸት መላእኽቲ ይልቀቑ ኣለዉ። ስራሕ ዘሳልጡ ይለኣኹ ኣለዉ። ስራሕካ ዘፋጥኑ ይለኣኹ ኣለዉ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዝኣመነ ኣሜን ይበል። ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ሻካታ ካታ። መንግስቲ ኣምላኽ፣ መንግስቲ ኣምላኽ እምነት ተሊኩም ቀሊል እዩ። እንታይ ማለት እየ? ጥዑም እዩ። ንስኻ ኣይኮንካን ትሰርሖ። እግዚኣብሔር ስለኻ መላእኽቲ ይልእኽ፣ ስለኻ ቃሉ ይልእኽ፣ ስለኻ ሰብ ይልእኽ፣ ስለኻ ናይ እግዚኣብሔር ሞገስ ይመጽእ። ኢየሱስ ባዕሉ ይመጽእ። ኢየሱስ ባዕሉ መጺኡ የሳልጥ። እስኪ ዝኣመነ ኣሜን ይበል። ኣሜን። ዝኣመነ ኣሜን ይበል። ኣሜን። ዝኣመነ ኣሜን ይበል። ኣሜን። ጉዳይካ ሎሚ ክሰልጥ እዩ። ኣሜን። ቤትካ በረኸት ክኣቱ እዩ። ኣሜን። ናይ እግዚኣብሔር ኢድ ክኣቱ እዩ። ኣሜን። ዝኣመነ ኣሜን ይበል። ሃሌሉያ። ጣቕዒት፣ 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 ዕልልታ። ሻካታ ካታ ካታ ካታ። እግዚኣብሔር ሓይለይ እስኪ በሉ። እግዚኣብሔር ሓይለይ በሉ። እግዚኣብሔር ሓይለይ፣ እግዚኣብሔር ሓይለይ። ኣይፈርሕን እየ በሎ። ኣይንደልህፅን እየ በሎ። ኣምላኽ ቀቅድመይ በሎ። ከም ዝበላዕ ሓወይ በሎ። ቀቅድመይ ዝመርሓኒ በሎ። ደገ ጸላእተይ የውርሰኒ በሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዕልልታ፣ ዕልልታ፣ ዕልልታ ንእግዚኣብሔር። ሻካታፓ ኤላባንታ ሲካታ ሪካታ ባጋታ ኤላባንታ ሲካታ ላባንዳ። እግዚኣብሔር ይባረክ። ሎማዓንቲ ብዙሓት ኣኽናፍ ተገጢሙትዎም ኣሎ። የዳኩም ሓፍ ኣብሉ። ጎይታ ክወፅእ ደለኹ፣ ጎይታ ከዓ መልሰኒ ኣሎ። ሎሚ ብዙሓት ኣኽናፍ ተገጢሙልኩም ሰማይ ሰማይ ክትከዱ ኢኹም። መንፈስኩም ናብ ግዝኣት ክኣቱ እዩ። ካብ እግዚኣብሔር መጽሓፍ ክቕበል እዩ። ካብ እግዚኣብሔር መልእኽቲ ክቕበል እዩ። ካብ እግዚኣብሔር በረኸት ክቕበል እዩ። ካብ እግዚኣብሔር ሓይሊ ክትቅበል ኢኻ። ወደ ላይ ክትወፅእ ኢኻ። ወደ ላይ ክትወፅእ ኢኻ። ክትበርር ኢኻ። ክትበርር ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ተዘይተሓስባ ኔርካ ንነብሰይ። የማናይ ኢድኩም ሓፍ ኣብሉ። ኣይምተረኽበን ፍጹም ኣሰረይ። ተዘይተሓስባ ኔርካ ንነብሰይ፣ ኣይምተረኽበን ነይሩ። ፍጹም ኣሰረይ። ተዘይተሓስባ ኔርካ ንነብሰይ፣ ኣይምተረኽበን ነይሩ ፍጹም ኣሰረይ። ካባኻዩ ኮይኑ ምድሓነይ፣ ኢየሱስ ክርስቶስ ሰላመይ። ካባኻዩ ኮይኑ ምድሓነይ፣ ኢየሱስ ክርስቶስ ሰላመይ። ካባኻዩ ኮይኑ ምድሓነይ፣ ኢየሱስ ክርስቶስ ሰላመይ። ብዋጋዩ ዝዓደገኒ፣ ብደሙዩ ተበጅውኒ፣ ሓራ ኣውፂኡኒ ኮይኑ ጠበቓይ። ምስጢር ስዩ ናይ ምዝማረ፣ ሓራ ኣውፂኡኒ ኮይኑ ጠበቓይ። ምስጢር ስዩ ናይ ምዝማረ፣ ካባኻዩ ኮይኑ መድሓነይ፣ ኢየሱስ ክርስቶስ ሰላመይ። ካባኻዩ ኮይኑ መድሓነይ፣ ኢየሱስ ክርስቶስ ሰላመይ። ሃሌሉያ! ኢየሱስ ጌታ ነው። እስኪ በኢየሱስ ስም በሉ። ካብዚ ሰዓት ጀሚረ በሉ። እዚ ወርሒ እዚ በሉ። ናይ ምስላጥ ወርሒ በሉ። ኣብዚ 24 ዝፍጸም በሉ። ካብዛ ሰዓት ጀሚሩ በሉ። ተፈጺሙ ይበሉ እስኪ። ተፈጺሙ ይበሉ። ተፈጸመ በልዎ። ነጣኹም ዘለኹ ተፈጸመ በልዎ። ናብ ዓብዪ ክብሪ በልዎ። ክትኣቲ ኢኻ በልዎ። ካብ ክብሪ ናብ ክብሪ በልዎ። ካብ ሓይሊ ናብ ሓይሊ በልዎ። ክትኣቲ ኢኻ በልዎ። ክትኣቲ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጎይታ ይባረኽ። ኣብ መወዳእታ ድራር ጎይታ ክንወስድ ኢና። ከም ዘለኹም ከለኹም፣ ሃሌሉያ። ሻካታላ ዋካታሲ ካታላ ባኣቶ ጂዳ ባንዳ ራካታ ሳካታላ ባኣቶ ጂደስ ፒኮሶቶሮ ባንዳ ራቱ ሳካታ ሪካታ ሳካታላ ባኣቶ ጂዳ ባንዳ። እግዚኣብሔር ሎማዓንቲ ብኹሉ ንዝወስዶ ፈውሲ ይኹ። እግዚኣብሔር ኣብ ድራር ጎይታ ኩሉ ሓይሊ ይኹ። ራቱና ማሃታሳ ብስም የሱስ እባርኾ ኣለኹ። ብስም የሱስ እባርኾ ኣለኹ። ራካታ ሳካታ ላባኣቶ ጂደስ በጌታ በኢየሱስ ስም እባርኾ ኣለኹ። ብስም የሱስ ተባረኸ ይኹን። ንኹሉ እግዚኣብሔር ዝወስዶ ብሓይሊ ብመንፈስ ምብርታዕ ይኹን። እሳት ምቅጽጻል ይኹን። ፈውሲ ይኹን። ብስም ኢየሱስ ክርስቶስ ባሪኸ ኣለኹ። ጎይታ ድራር ጎይታ ንሓይሊ ይኹን፣ ንተኣምራት ይኹን፣ ንነፍሲ ወከፍ ዝሓመመ ድማ ንፈውሲ ይኹን። ብጌታ ስም ተባረኸ ይኹን። በኢየሱስ ስም ኣሜን። ኩላህና ክንወስድ ንኽእል ኢና። ራካታ ሲካታላ ባኣቶ ጂደስ ራቱና ማሃታ ሳካታላ ባኣቶ ጂደስ። ያላንተ፣ ያላንተ ፈራለው፣ ሁሉ ዝግትግት ያለ ነው። መኖር አልችልም ያላንተ፣ ያላንተ ፈራለው፣ ሁሉ ዝግትግት ያለ ነው። የኔ ጌታ፣ የኔ ውበት፣ የኔ ፍቅር፣ የኔ ናፍቆት፣ መኖር አልችልም ያላንተ፣ ያላንተ ፈራለው፣ ሁሉ ዝግትግት ያለ ነው። መኖር አልችልም ያላንተ፣ ያላንተ ፈራለው፣ ሁሉ ዝግትግት ያለ ነው። ኣነስ ኣይጸግበካ፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን እየ፣ ኣነስ ኣይጸግበካን እየ፣ ኣነስ ኣይጸግበካን እየ፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ምልኣኒ ብመንፈስካ፣ ምልኣኒ ብመንፈስካ፣ ምልኣኒ ብመንፈስካ፣ ምልኣኒ ብመንፈስካ፣ ምልኣኒ መመሊስካ፣ ምልኣኒ ደጋጊምካ። ንድኹም ሓይሊ ንስኑፍ ብርታዐ ሓገዙ ኢኻ ንዝቓዕተወ። ንድኹም ሓይሊ ንስኑፍ ብርታዐ ሓገዙ ኢኻ ንዝሕለ። ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣነስ ኣይጸግበካን እየ፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ምልኣኒ ብመንፈስካ፣ ምልኣኒ ብመንፈስካ። ሃሌሉያ። ቃል ኣምላኽ ከነንብብ ኢና፣ ድራር ጎይታ ድማ ክንወስድ ኢና። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ "እዚ ስጋ እዩ፣ ውሰዱ ብልዑ" በሎም። ብስም የሱስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሕ ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ፣ ካብዚ ኩልኹም ስተዩ።" ብስም የሱስ ክርስቶስ ክንሰቲ ንኽእል ኢና። ኢየሱስ፣ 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 ኢየሱስ። እግዚኣብሔር ብኹሉ ስሙ ጻድቕ እዩ፣ ብኹሉ መንገዱ ንሱ ሕያው እዩ። ተራእዩ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ይርከበሎም እዩ። ተራእዩ ኣብ ኩሉ ተግባር ኣእዳዉ እዩ። ነቶም ዝደልይዎ ይርከበሎም እዩ። ዝፈትዎ ስም፣ ዘፍቅሮ ስም፣ ዘይመንዎ ስም፣ ዝደልዮ ስም፣ ዝፈትዎ ስም፣ ዘፍቅሮ ስም፣ ዘይመንዎ ስም፣ ዝደልዮ ስም። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። እስከ ብሓደ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ ዝምስጥ ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዝግጥም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ፣ ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ መድሕነይ። ኣብ ጥቕም ዘሎ ግምቢ፣ ኣብ ጥቕመይ ዘሎ ግምቢ፣ ካብ ውሽጠይ ዘሎ ይዓቢ፣ ካብ ቅድመይ ዘሎ ጸላኢ፣ ካብ ቅድመይ ዘሎ ጸላኢ፣ ካብ ቅድመይ ዘሎ ጸላኢ፣ ናይ ውሽጠይ ዘሎ ይዓቢ። ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ። ናይ መወዳእታ እስኪ ሽብሸባ። ካብቲ ቅድመይ ዘሎ ግምቢ፣ ካብቲ ቅድመይ ዘሎ ግምቢ፣ ካብቲ ቅድመይ ዘሎ ግምቢ፣ ኣብ ውሽጠይ ዘሎ ይዓቢ። ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ናይ ውሽጠይ ሓዊ እየ ዝንዲ። ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ መድሕነይ። ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ፣ ኣብ ውሽጠይ ዘሎ ይዓቢ። ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ካብቲ ቅድመይ ዘሎ ጸላኢ፣ ናይ ውሽጠይ ሓዊ ዝኽእል ንእስነተይ ኣብ ኩስናይ፣ ኣብ እርጋነይ ብዘሎ ጸገመይ፣ ንሱ ዝኾንኩ ዝውንዓይ፣ ወናኒ ስጋይ ነፍሰይ መንፈሰይ፣ ዝዓደገኒ ብደም ረሃጹ፣ ዝገበረን ካህን መንግስቱ፣ እነብረሉ ንዕኡ ንበይኑ፣ ይኸውን ክብሪ ውዳሴኡ። ዝዓደገኒ ብደም ረሃጹ፣ ዝገበረን ካህን መንግስቱ፣ እነብረሉ ንዕኡ ንበይኑ፣ ይኸውን ክብሪ ውዳሴኡ። ኣብ ንእስነተይ ኣብ እርግናይ፣ ኣብ እርጋነይ ብዘሎ ዘመን፣ ንሱ ዝኾንኩ ስውንዓይ፣ ወናኒ ስጋይ ነፍሰይ መንፈሰይ፣ ዝዓደገኒ ብደም ረሃጹ፣ ዝገበረን ካህን መንግስቱ፣ እነብረሉ ንዕኡ ንበይኑ፣ እቐውም ንኽብሪ ውዳሴኡ። ዝዓደገኒ ብደም ረሃጹ፣ ዝገበረን ካህን መንግስቱ፣ ይነብረሉ ንዕኡ ንበይኑ፣ እቐውም ንኽብሪ ውዳሴኡ። ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ መድሕነይ። ካብቲ ቅድመይ ዘሎ ግንቢ፣ ካብቲ ቅድመይ ዘሎ ግንቢ። እስከ ዕልልታ፣ ዕልልታ፣ ዕልልታ ንእግዚኣብሔር። ሃሌሉያ። ጣቂዒት ንጎይታ፣ ኢየሱስ ጌታ ነው። ነጣኹም ዘሎ ናይ እሳት ግዝኣት ኣቲኻ ኣለኻ በልዎ። ናይ እሳት ግዝኣት በልዎ። ኣብዚ መወዳእታ ዘበን ሰራዊት ኣምላኽ በልዎ። ብእሳት እዮም ክግለጹ። ብእሳት እዮም ክግለጹ በልዎ። እስኪ ዝኣመነ ኣሜን ይበል። ናይ እሳት ወለዶ ተልዩ ኣሜን ይበል። እስኪ ንስኻ ናይ እሳት ወለዶ ኢኻ። ብእሳት ትግለጽ ወለዶ ኢኻ። ብእሳት እትግለጽ ወለዶ ኢኻ። ነጣኹም ዘሎ መሰዊኢኻ ወርትግ ይንደድ በልዎ። ቁሊሕ በልዎ። ጽቡቕ ጌርኩም ሒዝኩም። ብዘይ እሳት በልዎ። ብዘይ ናይ እግዚኣብሔር ቃል፣ ብዘይ ናይ እግዚኣብሔር ጸሎት፣ ብዘይ ስቡር ልቢ በልዎ። እሳት የለን በልዎ። እሳት ዘይብሉ ኸዓ በልዎ። ለውጢ የለን በልዎ። ናይ ለውጢ በልዎ። ኮምፓስ በልዎ። እሳት እዩ በልዎ። ብዘይ እሳት በልዎ። ምቕጻል የለን። ምድያብ የለን። ምልዋጥ የለን። ናይ እሳት ወለዶ በሎ፣ ተንስኡ በሎ፣ ናይ እሳት ሰራዊት በሎ፣ ተንስኡ በሎ። እስኪ ዝኣመነ ዕልልታ ንእግዚኣብሔር። ሃሌሉያ። ራካታ ካታካ። ናይ መወዳእታ ሓንቲ ናይ ሽብሸባ መዝሙር ክንሽብሽብ ኢና። ሃሌሉያ። ናይ መወዳእታ ሓንቲ ሽብሸባ። ሎማዓንቲ በልዎ ነጣኹም ዘሎ። ሎማዓንቲ በልዎ። ተዋሂቡካ ዘሎ በልዎ። መልእኽቲ በልዎ። መልእኽትኹም ተረዲእኩም ኣሎ? ሓዊ ናይ ርእስኹም ኣቀጻጽሉ እዩ። ሓውኻ ኣበይ ኣሎ በልዎ እስኪ። እስኪ ነቲ ኢድካ ሕዝ ኣብልዎ፣ ኢድካ ሕዝ ኣብልዎ። እሳት ድዩ ዝስምዓኩም ዘሎ? እንታይ ይስምዓኩም ኣሎ? ራካታ ሳካታካ። እስኪ ብልሳናት ሓንቲ ደቂቕ። ራካታካ። እሳት ዘለዎ ፍሉጥ እዩ በልዎ። ራፓንታ ሲካታ ፓካታ። ሪካታ ፓካታ ፓካታ። ናይ ምልክት ናይ እሳት ጠጠው ኣይብልን እዩ። ብልሳናት እዩ ዝድፋእ፣ ብእሳት እዩ ዝድፋእ፣ ብፍቕሪ እዩ ዝድፋእ፣ ብሓይሊ እዩ ዝድፋእ። እሳትካ ኣይተጥፍእ በልዎ። ወርትግ ይንደድ በልዎ። ወርትግ ይንደድ በልዎ። ዕልልታ ንእግዚኣብሔር ይኹን። ዕልልታ፣ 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 ዕልልታ። ሽብሸባ፣ ሽብሸባ ናይ መወዳእታ። እግራ፣ ሃሌሉያ። ሕቖኻ ድንን በል፣ ድንን በል። ሸባ፣ ሸባ። ሕቖኹም ሸብሽቦ። ሻካታካታካታካታ ለባንዳ። ሪፓፓፓፓፓፓፓፓፓ። ኤይ! ሸብሽብ ናይ መወዳእታ። ኣታ ወዲ ድንን በል፣ ድንን በል፣ ድንን በል፣ ሸብሽብ። ሸካታላባንዳ። እዩ ካብ ልዕለይ እቲ ዓብ ምረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ እቲ ዓብ ምረት ንሰላም። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ እቲ ዓብ ምረት ንሰላም፣ ንሰላም፣ ንሰላም ኮነለይ፣ ንሰላም፣ ንሰላም፣ ንሰላም። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ እቲ ዓብ ምረት ንሰላም ኮነ። እቲ እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ብሰላም፣ ብሰላም፣ ብሰላም ኮነለይ። ብሰላም፣ ብሰላም ኮነለይ። ብሰላም ኮነለይ። ደጊም ሓዘን የለን፣ ዕልልታ እዩ ቤተይ፣ ዕልልታ እዩ ቤተይ። ደጊም ብኽያት የለን፣ መዝሙር እዩ ቤተይ፣ መዝሙር። ደጊም ሓዘን፣ ደጊም ሓዘን የለን፣ ዕልልታ እዩ ቤተይ፣ ዕልልታ እዩ ቤተይ። ደጊም ብኽያት የለን፣ መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ። ደጊም፣ ደጊም ሓዘን የለን፣ ዕልልታ እዩ ቤተይ፣ ዕልልታ እዩ ቤተይ። ደጊም ብኽያት የለን፣ መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ። ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ የሱስ እዩ። የሱስ ኣምበር ፍሉይ ኢኻ፣ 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 የሱስ ኣምበር ፍሉይ ኢኻ። ስራሕካ፣ ስራሕካ ርእየ ተገሪመ እንዴ፣ ኣታ ክንደይ፣ እወ ክንደይ ዓቢ ኢኻ። እናተገረምኩ ኣምልኸካ ኣለኹ ኣብ መቕደስካ። ክብሪ፣ ክብሪ ህብ ኣለኹ፣ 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 ክብሪ ህብ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ፣ ፍሉይ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ፣ ኣረ ፍሉይ፣ ኣንታ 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 ፍሉይ። የሱስ ኣምበር ፍሉይ ኢኻ። ፍሉይ ኢኻ። የሱስ ኣምበር ፍሉይ ኢኻ። የሱስ ፍሉይ ኢኻ። የሱስ ኣምበር ፍሉይ ኢኻ። የሱስ ፍሉይ ኢኻ። የሱስ ኣምበር ፍሉይ ኢኻ። የሱስ ፍሉይ፣ ፍሉይ፣ ፍሉይ። ሽብሸባ። ፍሉይ፣ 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 ፍሉይ። ኣረ ፍሉይ፣ ፍሉይ። ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ፍሉይ፣ ፍሉይ። ፍሉይ፣ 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 ፍሉይ። ክቡር፣ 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 ክቡር። ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ክቡር፣ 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 ክቡር ኢኻ። ዓቢ፣ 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 ዓቢ ኢኻ። ኣምላኸይ የለን ከማኻ፣ የለን። ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኽ። ኧረ ፍሉይ፣ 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 ክቡር ኢኻ። ዓቢ፣ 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 ዓቢ ኢኻ። ኧረ ብሓንሳብ። ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን። እስከ ናይ መወዳእታ። ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ንገስ፣ ንገስ ኢለ እንዴ ዘይጸገብኩኻ፣ ደጋጊመ እንዴ ንገስ ዝብለካ፣ ንገስ፣ ንገስ። ተሰመርኩ ክበረለይ፣ ክበር፣ ክበር፣ ተዓለኩ ክበረለይ፣ ክበር፣ ክበር። ተመሳሳሊ ስኢነ፣ ተወዳዳሪ፣ ተወዳዳሪ ስኢነ፣ ተመሳሳሊ፣ ተመሳሳሊ። እስከ ብሓንሳብ። ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል። እስከ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ፣ ተወዳዳሪ፣ ተወዳዳሪ ስኢነልካ። እስከ ብሓንሳብ። ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል። ሃሌሉያ። ስም እግዚኣብሔር ይባረኽ። ኣሜን። ኣምላኽና ሰናይ። እስኪ ደጊምኩም ዕልልታ ጣቕዒት ንኣምላኽ። ሃሌሉያ። ሽም ኣምላኽና ብሩኽ ይኹን። ፕሮግራም ኣብዚ ክንውድእ ኢና። ጽባሕ ሰሉስ ወደ መዝሙር ትመሃሩ፣ ሰዓት 10 ኣሎ። ምናልባት እቶም ዘይጥዕመኩም ግን ኣብ ቀዳም ከኣ ሰዓት 10 ስለ ዘሎ ካብ ክልቲኤን ግድነት ምጹ። እቶም ዝጥዕመኩም ሰሉስ፣ እቶም ዘይጥዕመኩም ከኣ ቀዳም ሰዓት 10 ማለት እዩ። ካልእ ንተማሃሮ ኮሌጅ ጥራይ፣ ንኹሉ ዘይኮነ፣ ንተማሃሮ ኮሌጅ ጥራይ ካብ ጽባሕ ሰሉስ፣ ረቡዕ፣ ሓሙስ ናይ ጾምን ጸሎትን መደብ ኣሎ። ሕጂ ሓሙስ ንኹሉ ህዝቢ ኣምላኽ እዩ። ኩላትና ንምጻእ ማለት እዩ። ናይ ምንጋፍ፣ ናይ ሓይሊ ፕሮግራም ኣሎ፣ ናይ ፈውሲ። እተን ሰሉስን ረቡዕን ግን ብጀካ ኣብ ኮሌጅ ተማሃሮ ካልእ ኣይንምጻእ ማለት እዩ። ንዕኦም ኢሉ ዝተዳለወ መደብ ስለ ዝኾነ፣ ስለዚ ተማሃሮ ኮሌጅ ሰዓት 10 እዩ ዝጅምር። ሰሉስ ምብኳር ኣይፍቀድን እዩ ማለት እዩ። ካልኦት ግን ኣብ ገዛና ብጸሎት ንውዓል። ክብሪ ንኣምላኽ ይኹን። ሓሙስ ግን ንኹሉ ህዝቢ ኣምላኽ እቲ ማዕጾ ክፉት እዩ ማለት እዩ። ክብሪ ንእግዚኣብሔር ይኹን። ካልእ ዓርቢ እቲ ትምህርቲ ናይ ኮሌጅ ኣብ ቦትኡ እዩ ዘሎ። ሰዓት 1 ይጅምር። ኩላትና ኣብ ሰዓትና ንምጻእ። ክብሪ ንኣምላኽ ይኹን። እስኪ ናይ መወዳእታ ንኣምላኽ ጣቕዒት ጌርኩም ኣኽብርዎ። ሃሌሉያ። የማናይ ኢድና ሓፍ ኣቢልና ንጎይታ ክንባርኾ ኢና። ዘላለማዊ እግዚኣብሔር ይኹን። ብስም የሱስ ክርስቶስ ስለ ቃልካ፣ ሓይልኻ፣ ጥበብካ ንባርኸካ ኣለና። ብስም ተፍቅሮ ወድኻ የሱስ፣ ኣሜን። ንሓድሕድኩም ሰላም ተባሃሉ። ብሩኻት ኢኹም።